بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. بعد ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ሸር በሉለይ እሞ፣ ሸር በሉለይ ኢኹም እስከ በጃኹም። ኩሉ ግዜ ኣሳይትለይ እሞ ከመይ ከም ዘሎ ድምፂ ክነረጋግፅ። بسم الله الرحمن الرحيم. الحمد لله رب العالمين. والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. بعد ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ሻል ድዩ ዘሎ? ኦኬ። ሸር በሉለይ እሞ። ሸር በሉለይ ኢኹም እስከ በጃኹም። ኩሉ ግዜ ኣሳይትለይ እሞ። ሰላም፣ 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 ሰላም እስከ። بسم الله الرحمن الرحيم. الحمد لله رب العالمين. والصلاة والسلام على أشرف المرسلين نبينا محمد وعلى آله። ጽቡቕ ዘሎ ሕጂ? ኦኬ። ያ፣ ኣርእስተይ ርኢኹም ኣለኹም። ግብረ መልሲ ንደቂ ኣንስትዮ ዘተናእሱ ሓደ ካብኣቶም ከዓ፣ ኣነ ባርያ ናይ ሰልጠነ ኢለዮ ኣለኹ። ምኽንያቱ ሕጂ እቲ ቃልሲ ማለት 2 ዓመት ቀሪብና፣ ብዙሕ ዝኸፈልናሉ ቃልሲ ናይ ህዝባዊ ቃልሲ ስለ ዝኾነ፣ ስቕ ኢሉ ብሸተኽ መተኽ ወይ ብዘይኮነ ቦታ መንገዲ ክኸይድ እናረኣና ይስማዕ ኣሎ። ኦኬ፣ ሱቕ ክንብል ኣይኮናን። ምኽንያቱ እዚ ናይ ህዝባዊ ቃልሲ እዩ። እንታይ ከም ዝግበር ዘሎ ከዓ ትሰምዑ ኣለኹም ኢኹም። ኣብ መቐለ ዕግርግር ኣሎ ተባሂሉ ሎማዓንቲ፣ ኣብቲ ሓፋሽ ማለት እዩ። ገዛ ገዛ እንዳኸዱ ሽጉጥ ሒዞም ዘፈራርሕዎም ሰባት ንሰምዕ ኣለና። ሓንቲ ክንዲዚኣ ትኣክል ኢንፎርሜሽን ካብ ትግራይ ሰሚዕና ሱቕ ንብለሉ ምኽንያት የብልና። ዝመፀ ይምፃእ፣ ካብ ዝዓቢ ዝመፅእ ነገር የለን ማለት እዩ። ፀላእቲ መፂኡና ብናህና እውን እንድሕር ሕማቕ ክመፀና ኮይኑ ህዝብና ሱቕ ኢልና ኣሕሊፍና ኣይንህቦን ኢና። ስጋብ መጠረሽታ ክንዛረበሉ ኢና። ድሕሪኡ ህዝብና ምስ ሓለፈሉ ምስ ሰማዕና ክንገድፈኩም ኢና ኣንቱም ሽግር ትፈጥሩ ማለት እዩ። ዝቐነየ ዋዕዋዕ ትፈልጡ ኢኹም፣ ከመይ ኢሉ ከም ዝቐነየ፣ እንታይ ከም ዝነበረ። ስቲል ሕጂ እውን ኣነ ብርግፅ ብናቶም ኣጀንዳ ኣይኮንኩን ዝኸይድ፣ ግን ካብ መጀመርታ ጋና ክጅመር ከሎ ኩሉ ቪድዮታተይ ኣስተውዒሉ፣ ኡስታዝ ኣስተውዒሉ፣ ኣስተውዒሉ ዲኻ ትብለኒ ዘለኻ? እወ፣ ኖ፣ ኖ፣ ኣስተውዒለ እየ ዝዛረብ። ኖ፣ ኖ፣ ኣጸቢቐ ፈሊጠ እንታይ ከም ዝዛረብ። ኣይትጨነቑ። ድሓር ከዓ ኣነ ዝዛረቦ ኣነ እየ ሓላፍነት ዝወስደሉ። ንዓኻትኩም ሓላፍነት፣ ኣነ ናይ ባዕለይ ዘረባ ኣነ ባዕለይ ሓላፍነት ይወስደሉ። ስለዚ ኣጆኹም ክብለኩም ደልየ። ወዲ ሰብ ብዘይ መዓልቱ ሓንቲ ሰከንድ ቀልጢፉ ካብዛ ዓለም ፈጣሪ ኣይወስዶን እዩ። እታ መዓልቱ ምስ ኣኸለት ግን ብተፈላለየ መንገዲ ደኣ እምበር እታ ሞት ሓንቲ እያ። ብሕማም ሞት እዩ፣ ብምቕታል ሞት እዩ፣ ብምርሻን ሞት እዩ፣ ኩሉ ሞት እዩ። ሞት ሞት እዩ። ብሓሪድካ ሞት እዩ፣ ኣቃጺልካ ሞት እዩ። መጨረሻ እቲ ኣቃታትላ ወይ ኣመዋውታ ዳ እዩ ዝፋ፣ ኣብ ዓራት ኮይኑ ዝመውት ኣሎ፣ መንገዲ ዳ ተዓንቂፉ ዝመውት ኣሎ። ግን ኩላህና እታ ሞት ክንጥዕማ ኢና። ረብል ዓለሚን ንኩላህና እታ ሞት ምጥዓም ሓንቲ እያ ገይሩና። ስለዚ ምንም ዝፍራሕ የብሉን። ኣነ ቅድሚ መዓልተይ ዝኸደሉ ካብዛ ዓለም ምኽንያት የለን። በቃ ብጣዕሚ ብኡ ስለ ዝተኣማመን ናተይ ህይወት ሒዝዋ ዘሎ ፈጣሪ እዩ። እሱ እታ መዓልቲ እቲኣ ኣኺላ መዓልትኺ ወዲእኺ ኮንትራክትኺ ኣብዚ ናይ ዓለም እሞ ክትመጺ እንድሕር ኢሉ ወሲኑለይ፣ በበይ ዓይነት መልክዕ መንገዲ ፈጣሪ ከዓ ንዓይ በየን ከም ዝመውት ተወሲኑ እዩ ኦልሬዲ። ሓድሽ ዝመጽእ ኣይኮነን። ኣነ ኣብ ከብዲ ኣደይ ከለኹ ሲ ተወሲኑ እዩ። ክንደይ ክነብር፣ እንታይ ዓይነት ሃብቲ ክህልወኒ፣ ርዝቂ ክህልወኒ፣ ኣበይ ክመውት፣ መዓስ ክመውት፣ ከመይ ክመውት፣ ኣበይ ክቕበር፣ ቀብሪ ቦታ ናይ ከይተረፈሲ ኣብ ስዊድን ድየ ክቕበር ወላ ኣብ ትግራይ ክቕበር ወላ ኣብ ካልእ ዓዲ ክቕበር ዝፈልጥ የለን። ግን ተጻሒፉ እዩ። ስለዚ ኣነ እምነት ከምኡ ስለ ዝኣምን፣ ንስኻትኩም እውን ከምኡ ኢልኩም ትኣምኑ ኢለ ስለ ዝፈልጥ፣ ይፈላለ ደኣ እምበር ልክዕ ሓደ እያዊ ማለት እዩ። መሰረቱ ሲ ሓደ እዩ። መሰረቱ ሓደ እዩ ነይሩ። ሕጂ እውን ብዛዕባኡ እየ ክዛረብ ደልየ ዘለኹ። ብሕልፊ ከዓ እዞም ወፂኦም ደቂ ኣንስትዮ ዘናእሱ ማለት ኣብዚ ሎሚ ቅነሲ ኩልኻትኩም ብናይ ክርስትና ክተኽብሩ ከለኹም ሲ ንዒሳ ብዝኾነ መልክዕ ኣቐምጥዎ፣ ንሕና ከም ነቢ ኢና ነቐምጦ። ረሱል ሰለላሁ ዐለይሂ ወሰለም ልክዕ ከምቲ ነቢ ንሪኦ፣ ዒሳ ከዓ ካብቶም ሓሙሽተ ኣገደስቲ ኣንብያታት ሓላፍነት ዓቢ ዝነበሮ ሓደ ካብኣቶም ዒሳ እዩ፣ የሱስ ማለት እዩ። የሱስ ክዝከር ከሎ ከዓ ኣቦ የሱስ ኣይኮነን ዝዝከር፣ ኣቦ ዒሳ ኣይኮነን ዝዝከር፣ ኣዶ ዒሳ እያ ትዝከር። መርየም፣ ማርያ፣ ማርያም ብኩሉ ዓለም ኪዱ ሽማ ሓደ ዓይነት እዩ። ዝገርመኩም ከዓ ሽማ ሓደ ዓይነት እዩ። ንማርያም ሲ ካልእ ሽም ዘውፀላ ኣይትሰምዑን ኢኹም። ልክዕ ከምዚ ናይ ኢቫ እኳ፣ ኤቫ ይብሉ ንሳቶም፣ ብዓረብኛ ሓዋ ይበሃል፣ ብኣና ሂዋን ይበሃል፣ ግን ተመሳሳሊ እዩ። ማርያም ዘይተለዓለትሉ ሲ ዒሳ ዝለዓለሉ ቦታ የለን። ስለዚ ሲ እቶም ደቂ ተባዕትዮ ንደቂ ኣንስትዮ ብሕልፊ ክርስትያን ኮይኖም ማርያም ማርያም ክብሉ ዝውዕሉ፣ ኣስላማይ ኮይኑ ድማ ረቢ ዘውረደሉ እንታይ ከም ዝፈልጥ እንዳሃለወ ብደቂ ኣንስትዮ ክትንዕቑ ትውዕሉ ሲ ኣበይ ዓለም ኢኹም ትነብሩ ዘለኹም? ቀዳማይ ነገር ክብሎም ይደሊ። ናይ ደቂ ኣንስትዮ መሰል ሲ ኣብ ዓለም ሲ እንታይ ምዃኑ እምበርከ ትፈልጡ ዲኹም? ተን ካልኦት ደቂ ኣንስትዮስ ኣብ ዓለም ሲ ኣበይ ከም ዝበፅሓስ እምበርከ ኣለኩም ዲ ኢንፎርሜሽን? በዓል ከምዚ ሓንጎል ዘለኩም መራሕቲ፣ በዓል ከምዚ ሓንጎል ዘለኩም ካድረታት፣ ኣብ ደቂ ኣንስትዮ ዘለኩም ትዕቢትን ንዕቐትን ንስኻትኩም ሃገር ክትመርሑ ትኽእሉ? ኖ ወይ። ዘይሮ ኢኹም ንስኻትኩም ንባዕልኹም። ጋና ኣብዚ ዓይነት ኣረኣእያ እኳ ዘይተቐየረ ርእይቶኹም፣ ነዴኻ ዘይተኽብር፣ ንሓፍትኻ ዘይተኽብር፣ ንጓልካ ዘይተኽብር፣ ንጓል ኣንስተይቲ ብሕብረተሰብ ዘይተኽብር፣ ትንዕቕ፣ ከም በዓል ሰልጠነን ባራዩ ናይ በዓል ሰልጠነን ክንዛረበሉ ኢና። ወዲ ማርያም ዝበሃል፣ ወዲ ማርያም ኣኽሱም፣ እሱ እዩ ዘኪሩኒ ከማን። ወዲ ማርያም ኣኽሱም ስዋ፣ ወዲ ማርያም ኣኽሱም ከዓ ይብል ኣይሓፍርን። ወዲ ማርያም ድማ ይብል ኣይሓፍርን ኢለ ገሪምኒ። ዘይቕይሮ ከትሽሙ ደቂ ኣንስትዮ መፂኡ ከናእስ ማለት እዩ። ክንሰምዖ ኢና። ስለዚ ሲ ኣነ ብናይ ደቂ ኣንስትዮ መሰል ዝመፀ ድማ፣ ንሕና ኣብ እስልምና ብጣዕሚ እዩ ተኸቢሩልና። እንኳን ዶ ምስ እዚኣቶም ክፃረፉ ዝውዕሉ ሲ እቶም ብዛዕባ ደቂ ኣንስትዮ ብክብረት ዝዛረቡ ከማነይ ዘይኮነ ነገር ኣብ ቁርኣን ዘይበሎ ኣብ ሱና ዘይበሎ ተተዛሪቦም ከማነይ ኣነ ሱቕ ኣይብሎምን። ምክንያቱ እስልምና ብጣዕሚ እዩ ኣኽቢሩ ጓል ኣንስተይቲ። ኩሉ ሃይማኖት ኦሪጂናል ድማ ኣኽቢርዋ እዩ። ካብ መጀመርታ ክመፅእ እንከሎ፣ ደቂ ኣንስትዮ ዘይከበራሉ ረብል ዓለሚን ዝለኣኹ ሃይማኖት የለን። ዳሕራይ ታሕሪፍ ምስ መፀ ኣብ ኩሉ ሃይማኖት ተበላሽዩ። ኣብ እስልምና ግን ኦሪጂናል ኣብ ቁርኣንን ኣብ ሱናን ስለ ዘሎ ክሕርፎ እውን ኣይክእሉን እዮም፣ ኣይተሓረፈን ድማ። ስለዚ ግን ኣለውና ዶ ደቂ ተባዕትዮ ኣስላም ደቂ ኣንስትዮ ዘናዕቆ መሊኦም ከም ሓመድ ኣለውና። ሰላም ሰላም። ሃሎ። ያ ሃሎ። ከመይ ውዒልኪ? ከመይ ውዒልካ? ደሓን ዶ? ደሓና ዶ? ፅቡቅ ኣለና፣ ደሓን። ኣምላኽ ይመስገን። እሺ። ረመዳን ከሪም። የቐንየለይ፣ የቐንየለይ። ላይቭ ዘይኮንክን ምሽ? ኣብ ላይቭ እየ ዘለኹ። ደሓር ክትድውለለይ ኣብ ላይቭ ዝደወልካ መሲሉኒ። ኦኬ፣ ኦኬ፣ ኦኬ። ፀገም የለን፣ ፀገም የለን። ተኾንካ ሕራይ። ኣጋጣሚ ኣነ እኳ ላይቭ ከም ዘለኺ ይረኣኹ ነይረ። ኖ፣ ኖ፣ ኣብ ላይቭ እየ። ኖ፣ ኣርእስተይ እታ ቪድዮ ርእየ እንደ፣ ያ፣ ያ፣ እታ ቪድዮ ርእየ ደዊለልኪ ነይረ። ፀገም የብሉ። እሺ፣ ተዛረብ። እቲ ወዲ ሲ ገሪምኒ፣ ኣነ እኳ ፐርሰናሊ ስለ ዝፈልጦ ብዙሕ እንታይ ይበሃል የብልኩ። ማለት እታ ቪድዮ ርእያ ሲ ንባዕለይ ቅድሚ ክልተ መዓልቲ ብዙሕ እንዳበልኩ ነይረ። እሱ ኣብቲ ናይ ቁርፂ ሰዓት ነብሱ ፈትዩ ካብ ትግራይ ወፂኡ። ተረዲኽኒ? ኣየኑ ወዲ ኢኻ? ክልተ ወዳት ስለ ዘውረድኩ ኣየንኦም ማለትካ ኢኻ? ብዛዕባ መን ማለትካ ኢኻ? እቲ ወዲ ማርያም ኣኽሱም? እወ፣ እወ፣ እወ። እወ፣ ሽሙ ኦሪጂናል ኣይፈልጦን እየ። ወዲ ማርያም ኣኽሱም እዩ ዝፍለጥ ኣብ ፌስቡኩ። እወ። እወ፣ ኦኬ። ሕጂ እሱ ሲ ኣብቲ ቁርፂ እዋን፣ ሻዕብያ ኣብ ኣኽሱም እቶም መናእሰይ ክጭፍጭፎም ከለዉ ኣብኡ ነይሩ እሱ ንባዕሉ ማለት እዩ። እወ። ተረዲኽኒ? እወ፣ ይዝክር። ብዓይኑ ርእዩ እዩ ማለት እዩ፣ እንታይ ዓይነት ሰባት ከም ዝኾኑ። እወ፣ ይዝክር እየ፣ መፂኡ ከምኡ ኢሉ ተዛሪቡ። እወ፣ ቀፅል። እወ። ሕጂ ነብሱ ፈትዩ ወፂኡ መሰል እዩ። ኩሉ ሰብ ትግራይ ኩሉ ባዕሉ ዝመውት ሰብ ኣለዋ። ናይ ግድን ኣይኮነ ንስኡ እንትን ክብል፣ ግን ነብሱ ፈትዩ ወፂኡ ከብቅዕ ነቶም ንኣዲስ ኣበባ ዝሃድሙ ሃደምቲ ባንዳታት ገለመለ ንዓኻትክን ከዓ ነቶም ንበዓል ሰልጠነ ወይ ከዓ ነቶም ካልኦት ሻዕብያ ትቃወማ ሰባት ከዓ ክፃረፍ ርእዮስ ገሪምኒ እየ ደዊለልኪ ነይረ። ኤኒወይ፣ ነብሱ ንባዕሉ ነብሱ ዘይፈለጠ ማለት ነብሱ ከድሕን ኢሉ ወፂኡ ከብቅዕ ንዓዱ ከማን ከምቶም ካልኦት ክመውት ኢሉ ኣይተረፈን። ብዙሓት ኣለዉ ወፃእተኛታት ኣብኡ ከለዉ እቲ ኩነታት ምስ ተፈጠረ ናብ ገድሊ ዝኣተዉ ማለት እዩ። እወ፣ ትኽክል። ወላ ካብ ወፃኢ ዝመፁ እውን ዝኣተዉ እውን ኣለዉ እዮም። ያ። እወ፣ ኖ፣ ናይቶም ካብ ወፃእ ዝኸዱ እኮ ግደፍ እዩ። ናቶም ተባዕነት፣ ቆራፅነት ይሓትት። ግን ኣብ ውሽጢ ዓዲ እናሃለኻ ክፍጠር ከሎ ግን ካብ ዓድኻን ካብ ህዝብኻን ዝበልፀካ ነገር የለን። ንሱ ግን ነብሱ ፈትዩ ወፂኡ ከብቅዕ እንተኾነ ክስተር ይግብኦ ነይሩ። ኣብ ዘለዎ ቦታ ኮፍ ኢሉ ከምታ ነብሱ ሓልዩ ዝወፃ ከብል እንተዘይኮኑ ግን ነቲ ዝቃለስ ሰብ ዕንቅፋት ክኸውን ኣይግብኦን። ብጣዕሚ ዘሕፍር እዩ ንከምዚኦም ሰባት ቦታ ዘይምሃብ። ኣይ፣ ቦታ ዘይምሃብ እንታይ ይመስለካ? ኖ፣ ኖ፣ እዞም ከምዚኦም እዚኦም ቀዳማይ ነገር ብታሪክ እውን ኣይክንርስዖምን ኢና፣ ክቕመጡ ኣለዎም። እሱ ንዓኣቶም ኣገደስቲ ዘይኮነ ግን እቲ ደድሕሪኦም ተኸቲሉ ዝመፅእ ሰብ ስለ ዘሎ ናይ ግድን ሃይላይት ትገብረሎም እሞ ድሕሪኡ ይቕመጥ። እንታይ ከም ዝበሉ ፅባሕ ንጎሆ ከይዱ እኮ ኣብ ትግራይ ከይዱ ኣነ እኮ ከምዚ ነይረ ኢሉ እኮ ክጀሃር እዩ ክነግረካ። ብዙሕ ነገር ክብል ይኽእል እዩ። ግን እዚ ታሪክ እዚ ግን ክስነድ ኣለዎ ኢልና ኢና። ክስነድ ኣለዎ፣ ምክንያቱ ዓበይቲ ነገራት ስለ ዝኾነ። ያ፣ እንታይ ድዩ ሕጂ እኮ ገለ በዓል ጣፍስ በዓል ኣፍ ዝበሃል ኮይኑ ዘሎ ሕጂ እኮ ኣብ ሰዓት እዚ ገለገሊኡ ሰብ ሲ ንህዝቢ ትግራይ ኣይኮነን ዝቃለስ፣ ገለገሊኡ ከዓ ነቲ ዝቃለስ ሰብ ዕንቅፋት ዝኸውን ሰብ ኣሎ። ሕጂ ሱስ ብዓይኑ ሪኡ ከብቅዕ ኣነ ብጣዕሚ ገሪምኒ ማለት ከም ሰብ ማለት እዩ። ተረዲእኪ ኣሎ? ኣነ ትግራዋይ ምዃኑ ይፈልጥ እንድየ፣ ግን ዋላ እቶም ኣብቲ ኩነታት እሱ እንታይ እናበልኩ ይሓስብ ነይረ መሲልክስ፣ ኣብቲ ኩነታት እሱ ዝወፁ ሰባት፣ ኣብቲ መውፅኢ ስኢኑ ህዝቢ ትግራይ ዝተዓፀወሉ ሰባት ዝወፁ ሰባት ንባዕሉ ሲ ይጠራጠሮም እየ ኣነ ከም ሰብ ማለት እዩ። ተረዲእኪ ኣለኺ? በበይ ወፂኦም፣ ከመይ ኢሎም ወፂኦም ኢልካ እውን ትሓስብ ኢኻ። ምውፅኦም ይሕጉሰካ እንድዩ፣ ግን ወፂኡ ስኽ ዝብል፣ ወፂኡ ምስቲ ውፁዕ ህዝቡ ዝቃለስ ፅቡቕ እዩ። በዓል እዚ ግን ንሰልጠነ ደጊፉ ንተጋሩ ክትፀርፍስ ብምንታይ መለክዒ? ብምንታይ መዐቀኒ? ሰልጠነ ሲ ብምንታይ እዩ ካብ ኣይኮነን ዶ ንስኺ፣ ንስኺ ግደፍዮ፣ ዓባይ ሰብ ኢኺ፣ ብዙሕ እጃም ተወፊልኺ ነዚ ቃልሲ፣ ኣነ በቲ ዝኣምነሉ ማለት እዩ። ዋላ ኣክቲቭ ንዘይኮነ ሰብ ማለት እዩ። ከመይ ጌርካ ትወቕሶ? በዓል ሰልጠነ እኮ ንፈልጦም ኢና፣ ሕጂ ዝፈልጦም ይፈልጦም፣ ተረዲእኪ ኣሎ? ኣይኮነን ዶ ሰልጠነ፣ ህዝቢ ኤርትራ ወይ ከዓ ሻዕብያ ተዘይጭፍጭፈና ነይሩ እውን ሲ ንትግራዋይ ኣብ እንታይ ይበሃል ከየብለፅካስ ንካሊእ ጎባና ከተብልፅ ብምንታይ መዐቀኒ? ካልኣይ ከዓ ፀርፊ፣ ንበዓልስኻ ከይፈለጥካ ካሊእ ሰብ ክትፀርፍ ብጣዕሚ ዘሕፍር እዩ። እሱ ክስተር እዩ ዝግብኦ ነይሩ፣ ግን ደፋር ስለ ዝኾነ ወፂኡ ተዛሪቡ ኣሎ። ክዋረድ ደልዩ ይኸውን። ያ፣ መዓልቲ ኣኺሉ እዩ። ኣነ ምሳይ እኳ ኣለዎ ታሪክ ከቕርቦ እየ። እንታይ እንታይ ምሳይ ከም ዝገብር ከም ዝብለኒ ዝነበረ ብውሽጢ ከቕርቦ እየ። እና ስቕ ኢልካ ዝሕለፍ ኣይኮነን እዩ ክብል እየ ደልየ። እወ፣ እወ፣ ሎቆማጣት እዮም እዚኦም። ዋላ ተኸፊሎም እውን ይኾኑ ኣይፍለጥን። ንሪኦ እሞ ስማዕ እንዶ፣ ንሕና ሲ፣ ኣነ ሲ ሎሚ ቅነ ሲ ኣበይ ኣለዉ እቶም ተጋሩ ኣክቲቪስት ሲ ኣበይ ኣለዉ? እንታይ እዮም ገለ ነገር ዘይዛረቡ ክብል ቀንየ ሲ እንተወፀለይ ሲ እዚ ወፂለይ ዝገርመካ። በዓል ባሻ ኣበይ ኣለዉ? በዓል ሚኪ ራያ ኣበይ ኣለዉ? በዓል ገለ ኣበይ ኣለዉ? እዚኦም ሲ እንታይ ይገብሩ ኣለዉ? እንታይ ይብሉ ኣለዉ? ኢለ ሲ ይሓስብ ነይረ። ደሓር ወፂኡ ተተባህለስ እዚ ወፂኡ ድማ፣ እዚ ድማ ክፃረፍ። ትማሊ ብኣክቲቪስት ትግራወይቲ እየ ኢላ ትሰርሕ ዝነበረት፣ ባዕላ ንባዕላ ተዋረደት፣ በዚ ሓድሽ ሽማ ሕጂ ዝፈለጥናዮ፣ ሜሪ ስላስ ወላ ሜሪ ዜና ብለስ፣ ዜና፣ ሜሪ ስላስ፣ ኤኒወይ፣ ካብቲ ሽሞም እዩ ዝጅምር እቲ ምድንጋር፣ ኣይርድኣንን። ዝኾነ ኮይኑ ክተዋርድ፣ ምስኦም ክትልጠፍ ተለጢፋ ቀንያ፣ ክትከላኸለሎም ቀንያ፣ መሳርሒ ኣብ ናይ ሰልጠነ ከይዳ ተናኢዳ፣ መሳርሒ ስለ ዝጠቐማ፣ ስለ ዝገበራ፣ እንደገና ኣብቲ ንሱ ሰዓት ኣብ ኣስመራ ዓብዮም ተጋሩ ዘበሉ ኢላ ከካፍእ እንከሎ፣ ንሳ ወፂኣ ምስኡ ናሃቱ ኣጀንዳ ኣሳሊጣትሉ። ዝገርመካ፣ ኣነ እኮ ኤርትራዊት እየ፣ ኣነ እኮ ኣስመራ እየ፣ ኣነ እኮ ባፅዕ እየ፣ ኣነ እኮ መቐለ ኣይኮንኩን፣ ዓድዋ ኣይኮንኩን ኢላሲ፣ ነቲ ናይ ሰልጠነስ ርኢኹም ዶ? እዚኣ እኮ ኣብ ኤርትራ ዝዓበየት እንታይ ትብለላ? ረእይዎም ከምዚኦም ንኽብል ሰልጠነ ንኽጥቀመሉ፣ ንኽምሰለሉ ከምኡ ጌራ ሰሪሓ። ድሕሪኡ ናይ ተጋሩ ዝገርመካ ድማ ገዛኣ ከይዶምሲ እምበይተይ እምበይተይ ክብልዋ ኣብ ቲክቶክ ድማ ምስዮም ተጋሩ። ኣነ ካብቲ ዝገርመኒ እቲ ናይ ትግራዋይሲ ከመይ ዓይነት መንነት እዩ ዘለዎ ዘይርደአኒ፣ ንዓይ ኣነ ኣይርደአንን እዩ ክነግረካ፣ ብጣዕሚ እየ ዝሓትት። ኣነ ትማሊ ፀሪፋትኒ ዝኩሉ ኣዋሪዳቶም ተጋሩ ኤርትራውያን እኮ ከምኡ ኢሎም ተፀረፉና ለሚድናዮ ኢና። ሓንቲ ትግራወይቲ እያ ዝበለት መፂኣ ነዚ ኩሉ ትግራዋይ ኣዋሪዳ። እንደገና ከይደ ኣነ ኣብ ገዛኣ እምበይተይ እምበይተይ ክብላ ኣለኒ? ከምኡ ኢሎማ። እንታይ ድዩ ሕጂ ኣብዚ ሰዓት እዚ ሰዓዳ ፀገም ኮይኑ ዘሎ ሲ፣ ገለ ገለ ተጋሩ መሲሎም ከም ተጋሩ ኮይኖም ዝቐርቡ እውን ኣለዉ እንዲዮም። ግን ሓደ ሓደ ከዓ ኣለዉ ብፍላጥ ድዩ ዋላ ብግርህነት ድዩ ከምቲ ቅድሚ ሕጂ ህዝብና ተገሪሁ ኣሕዋትና ከም ዝብሎም ነበሩ ካብ ሕጂ ከምኡ ዝሓስቡ ሰባት ኣለዉ ድዮም ኣይርዳእክን እዩ እምበር፣ ኣብ ሰዓት እዚስ ካብ ሻዕብያ እዞም ሰባት እዚኦም ንበዓልሶም 30 ዓመት ሙሉእ፣ በዓል ሰልጠነ ሲ ቃልሲ ዝቕይሩ ተዝኾኑ ዝቐደመ ንህዝቦም ምኾኑ ነይሮም። ግደፍዮ ህዝቢ ትግራይ። ህዝቢ ትግራይ ኣብዛ ሰዓት እዚኣ ብ10 ፀላእ ተኸቢቡ ካብ ህዝቢ ኤርትራ ዝሓሸ ነፃነት ኣለዎ ብዘይ ምግናን ማለት እዩ። ተረዲእኒ? ቢያንስ ኣብ ዓዱ ኮይኑ፣ ንፀላኢኡ እንዳኸርተመ ይከላኸል ኣሎ። እቲኦም ግን፣ ህዝቦም ኣየድሓኑን። እዚኦም ንህዝቢ ትግራይ ሲ ብምንታይ ይከላኸልዮም ዘሎ? በዓል ሰልጠነ ኣነ በቲ ንዓይ ዝርድአ እንተኮይኑ ህዝቦም ዝገበሮ፣ ግፍዒ ኣብ ልዕሊ ህዝቢ ትግራይ እቲ ሻዕብያ ዝገበሮ እቲ፣ ህዝቢ ኤርትራ መፂኡ ምስ ወታደር ኣትዩ ዘብፅሖ ግፍዒ ንምክልኻል በቲ 5,000 ዶ 1,000 ዶላር ኣዋፂና እናበሉ ናይ ህዝቢ ትግራይ ግፍዒ ብከምዚ ክከሓስ ይኽእል። ግን ብጣዕሚ ዝሕዝ እንታይ እዩ? ዋላ እቶም ናይ TMH ጋዜጠኛ እውን ከምኡ ዓይነት ዘይረብሕ ኣጀንዳ እናምፁ ተጋሩ ከጥርፉ ይውዕሉ ኣለዉ ማለት እዩ። ያ፣ እሞ ብጣዕሚ ዝሕዝን ብናይ ህዝቢ ትግራይ ዝቆመ ሚድያ ክንሱ መዕንደሪ ናይ በዓል ሰልጠነ ገይሮሞ ማለት እዩ። ብጣዕሚ ዝሕዝን። ኤኒወይ፣ ኣነ ዋና መደወልየይ ነገር ናይቲ፣ ሃዲሙ ከብቅዕ ሲ ሰብ ዝፃረፍ ዘሎ ዘይሓፍር ሰብ ንዑ ብዛዕባኡ ክዛረበኪ እየ ደዊለ ነይረ። ያ፣ የቐንየለይ። ከይሕዘኪ። ሓረ፣ የቐንየለይ። ብጣዕሚ እየ ዘመስግን። እሺ፣ የቐንየለይ። የቐንየለይ። እሺ፣ ሓንሳብ ሞተን ኢንፎርሜሽን ከርእየኩም ድሕሪኡ ክእትወኩም እየ። ኣርኪበሉ። ያ፣ ሕጂ እንታይ እዩ? ቀዳማይ ነገር፣ እቲ ኣርእስቲ ትብሉ ዘለኹም ኣብዚ እንታይ ተሓሒዝክዮ፣ ወዲ ማርያም ገለ ትብሉ ዘለኹም፣ እሱ ወዲ ማርያም እዩ ሽሙ ፌስቡክ ኣርእየኩም። ግብረ መልሲ ንደቂ ኣንስትዮ ተናእሱ ሓደ ካብኣቶም ኣንብብዎ። ሓደ ካብ ብዙሓት ድማ፣ ባርያ ሰልጠነ ኢለዮ ኣነ። ነቲ ወዲ ማርያም ባርያ ሰልጠነ፣ ኣነ ከምኡ እየ ዝብሎ ሕጂ። ባርያ ሰልጠነ። ሰልጠነ ተኸላኺሉ ወፂኡ፣ ደቂ ኣንስትዮ ተጋሩ ስለ ዘዋርድ ዘሎ ባርያ ናይ ሰልጠነ። እሱ ከይዱ እንተደልዩ ሕቑኡ የንፅፈሉ እሞ፣ ሰልጠነ ኣብኡ ብእግሩ ይርገፆ ተደልዩ። ንሕና ግን ኣይንርገፅን። ንሕና ግን ኣይንብርከኸን። ሰልጠነ ክሕጉስ ኢሉ ንዓና ክፀርፈና፣ ንሕና ተጋሩ፣ ንሱ ትግራዋይ ተኮይኑ ኪዱ። ኣለዉ መዓት ለሓሓስቲ ናይ ነብሲ ምትሕሓዝ ዘለዎም ተጋሩ፣ እዚኦም ክፀርዩ እዩ ዘለዎም። እዚኦም መንነቶም ንባዕሉ እንታይ እዩ ዝስምዖም ኣይፈልጥን እየ። ያ ፍርቆም ደቃሉ እዮም፣ ያ ንስቶም፣ ኤርትራውያን እዮም፣ ያ ገለ፣ ያ ገለ ስለ ዝኾኑ እዚኦም ምሳኹም ክንፃረ ኢና፣ ክንፃረ ኢና ስጋብ መጨረሻ። ንህዝቢ ትግራይ ዘይተሓልዩ፣ ንኻልእ ህዝብን ንኻልእ ሰብን ተሓልዩ፣ ንስኻትኩም ኪዱ፣ ፀርግፍ ኢልኩም ኪዱ ኤርትራ። ተተቐቢሎምኹም። ክጉሕፉኹም እምበር ኣይቅበሉኹም እዮም ንሳቶም ከማን። ብጣዕሚ እዮም ዝንዕቑኹም። ከምኡ ዓይነት ተጋሩ ንኤርትራውያን ትለሓሓስዎም፣ እመኑ ይትእመኑ፣ ወላሂ ብጣዕሚ ዝንዕቑኹም። ንዓይ እዮም ዘኽብሩ ኤርትራውያን። ንኸምዚ ከማይ እዮም ዘኽብሩ ኤርትራውያን፣ ትፈልጡ? ምክንያቱ ኣነ ብመንነቶም የኽብረሎም እየ፣ እሳቶም ብመንነተይ የኽብሩኒ። ኣብ ኣይዲዮሎጂ ተሓሳስባ ክንፈላለ ንኽእል ኢና። ብሓፈሽኡ ፅልኢ ዘለና ሕጂ እዎ፣ ክንፋቶ መዓልቲ ግና ንሕና ናህና እዩ ቤስቲ ክኸውን ክነግረኩም። ንስኻትኩም ኣንቱም ለቕለቕቲ ሓሰውቲ ኣብ ማእኸል ኮንኩም ትልቕልቑ ግን ንስኻትኩም ቦታ ኣይክህልወኩምን እዩ ሽዑ ከማን። ኣብ መንጎ ፅሉኣት ከማን ኣቲኻ ዘይኮነ ክትገብር ከለኻ ረብሓ ኣይትረክብን ኢኻ። ሕጂ ሲ ንሰልጠነ ክንዲ ርብዒ ሰልጠነ፣ ክሰምዕዎ ኢኹም። ቦርሳ ቀዳዳ ክተብላ ንዓኻ ክንዓንግለካ ንኽእል ኢና፣ ንዓኻ ክንጥውረካ ንኽእል ኢና ንሕና። እንድዒታ ሰበይትኻ ከመይ ከም ምዃና ኣይፈልጥን። ንሕና ግን ንዓኻ እውን ክንዕንግለካ ንኽእል ኢና፣ ንዓኻ ክንጥውረካ ንኽእል ኢና፣ ምሽ ዶ ንኻልእ። እም? ንዑየ ወዲ ማርያም ኣኽሱም ኢለ ዘውፀኽዎ እቲ ኣርእስቲ ናሃቱ፣ እቲ ፌስቡክ ናሃቱ ሽሙ ክትርእይዎ ኢለ እየ። ስኢኩም ኣይትጠማዝዝዎ፣ ኣርእስቲ ገለመለ ኣይትጠማዝዝዎ፣ ብግልፂ የዛረበኩም። ኣነ ዝሓብኦ ዝሽፍኖ ነገር የብለይን። እዚ ወዲ እዚ ታሪክ ምስኡ ስለ ዘሎ ድማ እንታይ ከመይ ገይሩ ንዓይ ዳውን ክገብረኒ ከም ዝፈተነ ካብ መጀመርታ ቃልሲ ጀሚሩ ክነግረኩም። ዳውን ክገብረኒ ብዙሕ ይፈቲኑ ውሽጢ ውሽጢ ግን፣ መዓልቱ ከም ዝመፅእ ከዓ ይፈልጥ ነይረ። መዓልቱ መፂኣ። ንስኻ ትወፅእ ኣብዚ እንታይ ኣለካ ኣብዚ ትኣቱ? እዚ ከምፀልኩም ካብ መጀመርታ ኣጋኣዚ ክኸውን ይኽእል እዩ። ናይ ኣጋኣዝያን ደጋፊ ስለ ዝኾነ መጀመርታ ከውርደልኩም እየ ስእሊ እዚ። እዚኣ ብሎክ ዘግበሩኒ በዚኣ ምኽንያት ብሎክ ኣግቢሮምኒ፣ ሓደ ወርሕን ገለን ብሎክ ገይረ እየ። እዚኣ ከዓ ትዝክሩ እንድሕር ኮንኩም፣ እዚ ናይ ጩራ ባንዲ እንታይ ገይሩ ውፅኡ መስለኩም? ተቆኒኑ ሲ ናይ ሃፀይ ዮሃንስ ኢሉ ኣውፅኡ ማለት እዩ። ምስ ሃፀይ ዮሃንስ ተመሳሲሉ ታሪክ፣ በቃ ታሪክና እዮም ዝብልዎ ዘለዉ ሕጂ እቶም ኣጋእዝያን፣ እቶም ኤርትራውያን፣ ታሪክና፣ በቃ ታሪክ ተጋሩስ ታሪክና ኢሎም ከዓ ሕጂ ካብ ብሓድሽ ትግራዋይ ኣጥፊኦም። ሕጂ ኣነ እንታይ ለውሪደ ማለት እዩ፣ እዚ፣ ኤርትራውያን እንታይ ከም ትሓስቡ ፈሊጥናኩም ኢና ኢለ ውፅአ። ናይ ባዕልኹም ታሪክ ድለዩ። መንነትና ሰሪቅኩም፣ መንነትና ክትሰርቁ ተጋሩ ኢና እንዳበልኩም ንመታለሊ እንዳተጠቐምኩም ብምንታይ ኢኹም እሞ ዘይኣተኹምና? እዚ ከዓ ኣርኪብኩም በዓል ሰለይቲ ሻዕብያ ኣጀንዳ ክትፈጥሩ ትውዕሉ። ኣሕዋትኩም ትግራዋይ ክእሰሩን ክጸንቱን ይውዕሉ ኣለዉ። ብዛዕባ ናይ ባዕልኹም ስርሑ፣ መሓሩና ኢለ ጽሒፈ። ይኣኽለና። ናትኩም ክፍኣት ዓቕሚ የብሉን፣ ታሽም የብሉን፣ ያዕኒ ዓቐም የብሉን ዝብል ማለት እዩ። እዚ ከዓ መዓስ ነይሩ መስለኩም? እዚ ታሪክ መዓስ እዩ ዝነበረ? ኣዕፅዮምኒ። ሕጂ ምንታይ ኣነ ኤክስ ገይረ ስለ ዘውረድክዎ ንሃቱ ኣዕፅዮምኒ በዚ። እሳቶም ከዓ ኣብ ፕሮፋይሎም ገይሮም ንሃቱ ትብሉ፣ በቃ ሓድሽ ሃፀይ ዮሃንስ መፂና። ከምኡ እንዲዮም ዝደልዩ ዘለዉ። በዓል ኣምፁለይ ተስፎም፣ በዓል ኣዳም፣ በዓል እዚኦም ከምኡ ይሰርሑ ኣለዉ እዮም ድማ። ስምዑ፣ ኣስላማይ እውን ክትስእ ክኽእል ኣለዎ፣ ክነቅሕ ክኽእል ኣለዎ። ኩሉ እስላማይ ክፈልጥ ኣለዎ። ይሰርሑ ኣለዉ እዮም ከምኡ። ናይ ሃፀይ ዮሃንስ ግዜ ክመልሱ፣ ናይ ሃፀይ ሃይለ ስላሴ ክመልሱ፣ ናይ ገለ ኩሎም ተታሪኾም ኣለዎ። ግን ናይ ከምኡ ዓይነት ሕሰብዎ እሞ ናይ ቀደም ናይ በዓል ሃፀይ ሃይለ ስላሴ መሊሶም ታሪክ ከም በዓል ዳንኤል ክብረት ሲ እንደገና ነስላማይ ከንበርክኹ፣ ነስላማይ ክቐትሉ፣ ነስላማይ ከፅንቱ፣ ከጥፍኡ ይሰርሑ ኣለዉ እዮም። ነዊሕ ገይሮም ጀሚሮሞ እዮም። ሓድሽ ኣይኮነን። ኩልኩም ትፈልጥዎ ኢኹም። ካብ በዓል ተስፋፅዮን እኳ ናይ ሻዕብያ ስለያ እንዲ ገይርዎ፣ ግን ከምኡ ሓሳብ እውን ኣለዎም እዮም። እቶም ከምኡ ዝሰርሑ ዘለዉ እዚኣቶም ሓደ ካብኣቶም እንዲዮም። ንዕኦም ተቃዊሞ እዮም። እንታይ ኢሉ መስሊኩም ፅሒፉለይ ንሱ? ፀሓፈለይ ኣንብብዎ፣ ራእይዎ። ብግልብጥ እንድዒ ይረኣይ ይኸውን እዩ ዳሓራይ። እንታይ ኢሉ? "If you don't mind" ኢሉኒ። "Could you please stay out of it?" መን ኢኻ እስኻ ወዲ ማርያም? መን ወናና ይኮንካ? እስኻ ሕልፊ ትግራዋይ ኮንካ ንዓይ ክተውፃኒ? ንዕኦም ተኸላኺሉ። ርኢኹሞ ሕጂ ሓድሽ ኣይኮነን። ከማይ ኢሉ እዩ ዝከላኸል? ሓደ በሉለይ። ማለት ኢለ ፅሒፈሉ። ማለት፣ እንታይ ማለት ከ ኢኻ ኢለ ፅሒፈሉ። ኣይመለሰለይን። እሺ፣ ገዲፈዮ። ድሕሪኡ እንታይ ሰዲደሉ? እዚኣ ሰዲደሉ። እዚኣ ድማ ናይ ባዕሉ ቪድዮ እያ። እዚ እዩ ወዲ ማርያም፣ እዚ እዩ። እዚ ሃዳሚ ዝበሎ ሓውና ኣብ መበል 16 ነጥቢ ኣሎ። ትኽክለኛ ፌስቡክ ኣካውንቶም ናይ ጥቕሞም ዝገብሩ እዚኦም ደንቆሮታት ሰልፊሻት እዮም ክነብሩ። ሰልፊሻት፣ ጸቢብ፣ ቺኪን ሄድ፣ ርእሲ ዶሮ ኣተሓሳስቦም ማለት። ንትግራዋይ ከመይ ገይሩ እዩ ዳውን ዝገብር እምበር ድኸ ትግራዋይ ኢኻ ትብል። እቶም ሲያጥን ጸረ ናይ ትግራይ ናብ ኩናት ዘእተውዋ ባይቶና፣ እቶም ቀዳማይ ባይቶና ናይ ዓረና፣ ዓረና ማለት ባይቶና ሓደ እዮም። ምንም ለውጢ የብሎም። ሽም ቀይሮም ስለ ዝመፁ እዮም ክነግረኩም። ዓረና እዮም ንትግራይ ኣብ ኩናት እትዮም ምስቅልቅላ ዘእተውዋ ዓረና እዮም ክነግረኩም። ዓረና ዝኩለይ ኣሕዋትና ክድፈራ ዓዲ ትግራይ ክትበርስ ብጠቅላላ ዝገበርዋ ዓረና እዮም። ዓረና ማለት ባይቶና ሓደ ሴፍ ሽት እዮም። ሽም ናይ ዝቀየሩ ኣብ ክልተ ጉሩብ ተፈላለዮም ዝገበርዎ እዩ ክነግረኩም። ሕጂ ኣርኪቦም ንሳቶም ናይ ስልጣን ህርፋን ስለ ዘለዎም እዩ። ናይ ህዝቢ ዝተወደ ይወደ ኣይግድሾምን እዩ ክነግረኩም። ህዝቢ ተወዲኡ ዝግድሾም መሲልኩም? ኖ። ኪዳነ ኣማን ዩኒፎርም ገይሩ ኣብ ሚሊተሪ ፈሊጡ ኣብ በረኻ ወፂኡ ተላዒሉ ፎቶ ዝገብሮ ዘሎ ንዳእሽም ንፕሮፓጋንዳ ክጥቀመሉ ደልዩ። ሰሚዕኹምዎ ኢኹም። ሓደ እንታይ ኢሉ? ሓደ ናይ TDF ዝነበረ ተወቂዑ ተሓኪሙ ተመሊሱ ናብ ግንባር ክኸታ ኢሉ። ናይ ባይቶና ወታደር ተጋዳላይ፣ ናይ ባይቶና ተጋዳላይ ተሓኪሙ ናብ ግንባር ተመሊሱ ኣሎ። ናይ ባይቶና ዝበሃል ወታደር ኣሎ? ናይ ባይቶና ዝበሃል TDF ኣሎ? እስከ ንገሩኒ። እዞም ሰባት እዚኦም ሲ ናይ ጥቕሞም ዝገብሩ እዚኦም ደንቆሮታት ሰልፊሻት እዮም ክነግሩ። ሰልፊሻት፣ ጸቢብ፣ ቺኪን ሄድ፣ ርእሲ ዶሮ ኣተሓሳስቦም ማለት ርእሲ ዶሮ እዩ ክነግረኩም። ስልጣን ጽምኢ እዩ እዚ ክነግረኩም። ናይ ስልጣን ጽምኢ እዩ እምበር ኣብዚ ሕዚ ሰዓት ደኣ ኣብ ጭንቂ ኣቲኻ ብ360 ተኸቢብካ ሲ ብዛዕባ ናይ ስልጣን ትዛረብ ሕጂ ረኪብካ። መንግስቲ ትግራይ ዝመረፆ ህዝቢ ኣለዎ እዩ። ትግራይ እዩ። ወይለከም ወይለኹም ደኣ ርእስኹም መሕመሚኹም እምበር ዝሰምዐኩም የለን ክነግረኩም። ብጣዕሚ ግን ተሕዝኑ፣ ብጣዕሚ። በተለይ ሓንቲ መደረ ኣለኹም፣ ደቂ ዓድዋ ከምዚ እዮም፣ ደቂ ዓድዋ ከምዚ እዮም፣ ደቂ ዓድዋ ከምዚ እዮም። ከምዚ ኢልኩም እንድሕር ቀፂልኩም እንድዒ መጨረሽኡ ፋሕ ብትን ክንብል ኢና። ምክንያቱ ኢልና ነርና ኢና። ቅድሚ ኩናት ተፈላለና ነርና ኢና ብሰንኩኹም። ኣብ ስፖርት እኮ ትበኣሱ ነርኩም ኢኹም። ወልዋሎ ትብሉ፣ 70 እንደርታ እንዳበልኩም ክልቴኹም እንዳፈላለኹም መን እዩ ዘብል ነበረ እስኪ ክነግረኩም። እማ፣ ኣንተ ሓሳዊ፣ እቶም ኤርትራውያን ዶ ኣይኮኑን ከምኡ ገይሮም ኣብ ትግራይ ዝኩሉ ከምኡ ሽግር እትዮሞ? እቶም ኣብ ትግራይ ኣትዮም ሰለይቲ፣ ንስኻ ትከላኸለሎም ዘለኻ፣ እዚ ኩሉ ሂስትሪ ዝገበሩ እኮ እሳቶም እዮም። ምስቶም ኤርትራውያን ደጊፎም ከም ዝሰርሑ ከዓ ትፈልጥ ኢኻ። ሓደ። ኣኹነኩምን ሓድነት ስለ ብዘይ ምንባርና እኮ እዩ እዚ ወዲ እዚ በፂና ዝኒ ስቃይ ዝኩሉ መከራ ንረክብ ዘለና። ኣብዚ ሕዚ ድማ ኣብ ክንዲ ብሓድነት ኮይና ፅቡቅ እንዳመከትና ፀላእ እንዳሃለና ሰራዊት ትግራይ ለይትን ቀትርን ብፀሓይ ብቁርን ኣብ ምዕራብ እኮ ሕጂ ሓያል ሙቐት እኮ እዩ ዘሎ። ሓያል ሙቐት እኮ እዩ ዘሎ፣ ሓያል ሙቐት። ኣብ እምኒ ተተሪሶም፣ ኣብ ቆፅሊ ተተሪሶም እንዳደቀሱ ለይትን ቀትርን ሽንቲ እንዳሰተዩ፣ ማይ ሓሬት እንዳሰተዩ፣ ማይ ፅሚ ዝበልዕዎ ዘይብሎም፣ ዘቐብሎም ዘይብሎም እንዳተኳሽሑ እንዳወዓሉ። ተነሓናሕቲ ውድባት ሎሚ ስልጣን ኣህሪፍዎም ዝብል እንድዩ እቲ ኣርእስቱ ነይሩ። ኣብቲ ናቱ ኣቲኹም እውን ክትቕፅልዎ ትሰምዕዎ ትኽእሉ ኢኹም። ኣነ ግን፣ ተወቂዖም። እንታይ እየ በዚኣ ሰይደሉ፣ እዚኣ እንታይ ሰይደሉ መስለኩም? ምክንያቱ ኣብቲ ናተይ ርእይቶ ኩሉ ግዜ ኣትዩ ተቃዊሙ ኣፍካ ሓዚ፣ ኣራሓቂ፣ ውፂ፣ ኣይትውክልና ዝብል ሲ ንሱ ንባዕሉ መን ይመሰል ሂብዎ ከምዚ ዓይነት ርእይቶ ወፂኡ ንክዛረብ ኢለ እየ ሰይደሉ ኣነ። ኣብቲ ርእይቶ ናቱ ጉዳይ እዩ። ግን ንስኻ መን ይመሰል ሂቡካ ርእይቶኻ ድላይካ ክትዛረብ ብዛዕባ ውድባት ይኹን ንሕወሓት ካድረ ኮይኑ ተኸላኺሉ ወላ ዝኾነ ይኹን መን ይመሰል ሂብዎ ንዓይ ክኽልክለኒ ንሱ? ሓደ እዚኣ ሰይደሉ ማለት እየ። መታን ክትፈልጡ። ሓንሳብ ክምለሰኪ እየ። ኦኬ። ቢልና ዶ? እዚኣ ኣብዚ ቢልና ማለት እዩ። እወ፣ ኣብዚ እንታይ ኢለ ጽሒፈሉ ሽዑ? እንታይ ደኣ፣ ኦኬ፣ እዚ ናይ ብደሩ ማለት እዩ። ኣብዚ ኸኣ ኣላ ሓንቲ ናይ ደሩ፣ ምስ ኣምጽኣ ብዛዕባ ኤርትራውያን ድማ፣ ንሕና ኤርትራውያን፣ ኣነ ብዛዕባ ኤርትራውያን ክዛረብ ከለኹ ይቃወመኒ። እወ፣ እዚ ግደፍዎ። እዚ ጽቡቕ ተዛሪብካ ኢለ ዝሰደድክዎ። ድሕሪኡ እዚኣ ድማ፣ እዛ ቪድዮ ኸኣ ኣብ ቲክቶክ ድማ እዚኣ ሸር ተባሂላ ነይራ። ስምዑ ኢኹም በጃ። ኣነ ማንም ኢለ ቅድሚ ሕጂ ማንም ተበለኒ፣ ኣነ ስርሐይ የፍትወኒ፣ ስርሐይ የጽልኣኒ። እና ንምንታይ ኣብዚ ናይ ኤርትራ ጉዳይ ዘይትገብር፣ ናይ ትግራይ፣ ሙሉእ ብሙሉእ ናይ ትግራይ ክተብል መሪጽካ? ብዙሕ እዩ ማለት ሕጂ ጀሚርካ ዝውዳእ ኣይኮነን። ሓደ ግዜ እውን ኣብ ትዊተር ተዘራሪብናሉ ኢና፣ ዝመለስኩዎ መሰለኒ ሽዑ። ኦኬ? ኣነ ከምኡ ኣይተሓተትኩኻን፣ ከምኡ ኣይተሓተትካን። ሽዑ? እወ፣ እንድዒ ኣነ ኣይዝክርን ከምኡ ተሓቲትካ። ንምንታይ ግን ንምንታይ ሲ ናይ ኤርትራ ጉዳይ እንዳሃለወ ሙሉእ ብሙሉእ ሲ ኣነ ከም ትግራዋይ ይስማዓኒ፣ ትግራዋይ ናይ ትግራይ እዩ ዝግድሰኒ ሙሉእ ሙሉእ ማለትካ ሲ ንምንታይ እዩ? እሞ ንኩሉ ገዲፈ ኮፍ እንታይ ኢለ መን ግድለኒ ነይሩ ድዩ? ከመይ? ንኩሉ ነገር ገዲፈስ፣ ናይ ኤርትራ ናይ ትግራይ ጉዳይ ኩሉ ነገር ኣይለን ኢለ ኮፍ እንተዝብል ከ መን ምፈለጠኒ ድዩ? ማለት ጎቲቱ እቶ ናብኡ ዝበለኒ ሰብ የለን። ጎቲቱ እወ፣ ግን እዚ እኮ ናይ ሃገር ጉዳይ፣ ኣነ ባዕለይ ናይ ሃገር ጉዳይ እኮ እዩ። ንኣብነት ሕጂ እንታይ ስለ ዝበልኩ እሞ፣ ብዛዕባ ሃገረ ትግራይ እንታይ ስለ ዝበልኩ እዩ እቲ ጉዳይ? ሕጂ ኣብዚ ኣነ ኣትየ እዚ ባባ ሓድሽ ዝብልዎ፣ ኣነ መጀመርታ ካብቶም ሰለይቲ ኢለ እንደ ዘቕምጦ፣ ስቲል ከምኡ እምነተይ ኣይቀየርክዎን። ኣብ ኩሉ ቦታ እንዳኸደ ካብ ትግራዋይ ንላዕሊ ኮይኑ፣ ኣነ ትግራዋይ ኢሉ ኣብኡ ስርሑ ውሽጢ ውሽጢ ይሰርሕ ማለት እዩ። ሕጂ እዚ ምስ ወረደ እንታይ ይብልኒ? "What's your problem? You don't represent ትግራይ። ንትግራይ ሲ ኣይትውክል እያን ኢኺ" ኢሉ ጽሒፉለይ ኣይቶ፣ ወዲ ማርያም። ሽሙ ኣይፈልጦን እየ። ወዲ ማርያም ኣክሱም ጥራይ እዩ ዘሎ። ሽሙ ኦሪጂናል ትፈልጥዎ ተኾንኩም ጸሓፉለይ። እዚ ጽሒፉለይ ማለት እዩ። እሺ ዶ? ኣነ ንትግራይ ይውክል፣ ምክንያቱ እቲ ናይ ኤርትራውያን ምክልኻል ብኸመይ ከመይ ከም ዝነበረ እየ፣ ከምጻልኩም ደልየ። ድሕሪኡ ደሩ ዝሃረሩ ወፂኡ ይዛረብ ማለት እዩ። እቲ ትግራዋይ ሲ፣ እቲ ናይ ትግራዋይ ሲ በቃ ናይ እንዳማቱ ከም ዘኸብር፣ ፅግዕተኛ ከም ዝኾነ የርእየካ ማለት እዩ። እዚ እንታይ ኢሉ ተዛሪቡ? ነገር አይመጣም። አንድ ነገር አስረግጬ የምነግራችሁ በኢትዮጵያ ፖለቲካ ውስጥ እጃችሁ አይግባ። ይሄ ቅንቅናም የሆነ ሰውዬ፣ ቅንቅናም የሆነ ለእናንተ የረሃብ ተምሳሌት፣ የስደት ተምሳሌት ያደረጋችሁ ሆዳም አረመኔ ሰው ታግላችሁ ጣሉ። እኛ ሰልፋችን ላይ፣ በእኛ ሰልፍ፣ በኢትዮጵያ ሰልፍ ላይ ኢትዮጵያኖች ቢፈልጉ አብይን ይቃወሙ፣ ቢፈልጉ ይደግፉ፣ የሚያገባ እኛ ኤርትራ ሰልፍ ላይ ምን ልናደርግ እንሄዳለን? ምን ልናደርግ? ምን ልናገኝስ? ምን ልናገኝ? ውደዱን ባይ አትሁኑ። እንወደድ ባይ አትበል። በቃ እኛ ልንገራችሁ፣ እውነቱን ልንገራችሁ። ሸር በሉለይ፣ ንዕኦም ክበፅሖሞ ሸር በልዎ። ያልተወራረድነው ነው ሂሳብም አለን፣ ያልተነጋገርነውም ነገር አለ። በግድ ራእይዎም እቶም ጀጋኑ እንታይ ይብሉ ኣለዉ። ቁጭ ብለን መነጋገር አለብን። ጥላቻችሁን ቁጭ ብለን መነጋገር አለብን። ምንድን ነው በኢትዮጵያ ታሪክ ውስጥ ምንድን ነው? አንፈልግም ብለህ ሄዳ ጥርቅ ብላችኋል። በቃ ለምንድን ነው በኢትዮጵያ ፖለቲካ ውስጥ የምትገቡት? የስ። አሁን አብዛኛው ሰልፈኛ እነሱን የሚጠራው ኤርትራውያን ናቸው። ምንድን ነው? እስቲ ለራሳችሁ ማለት ለዳቦ ውጡ፣ ለነጻነት፣ ለመብት ውጡ። በሰው ህይወት ውስጥ፣ በሰው ሀገር ላይ ዛሬስ ወያኔ እስት ያደረገችን ልካልኛለች። ማአት ምርኮኛ ስትያዙ እየየ። እባካችሁ ኤርትራውያኖች ይሄ እነግርሃለሁ በግልጽ ማለት ነው። በእኛ ኬዝ ማለት እናንተ ረሃብ፣ ጥማት ክብር ከመሰላችሁ መብታችሁ ነው። መዋረድ፣ በአምባገነን መደከል፣ መደፈር ማለት ነው መብታችሁ ነው። አያገባንም። ኢሳያስ እድሜ ልኩን ማለት ለምን አፋችሁ ውስጥ አያሸነም? አያገባንም። ግን በእኛ ኬዝ አትግባ። በኢትዮጵያን ኬዝ ላይ አትግቡ። በቃ እዚ መልእኽቲ ናይ ደሩ ነይሩ። እዚ ከዓ እንታይ ኢሉ ዘለቕላቕ፣ እንታይ ኢሉ ፅሒፉ ሪኢኹሞ? ትኽክለኛ መልእክት ለኤርትራውያን ኢሉ ይፅሒፍዎ ሪኢኹም። መልእክት ለኤርትራውያን፣ መልእክት ለኤርትራውያን ይስምዕዎ ኢሉ። ለኤርትራውያን ኢሉ ሻዕብያ ኣይበለ፣ ህግደፍ ኣይበለ። ወኣነ ዳ ፍልይ ዝበለ እንታይ ደለ? ኣነ እንታይ እነህለኩም ኣብ ትግራዋይ፣ ትግራዋይ ኢሉ እዚ ሃዳሚ ዝበሎ ሓውና ረእይዎ እንታይ ኢሉ፣ መልእክቲ ለኤርትራውያን። ከምኡ ይኸውን ዘሎ ኤርትራውያን እዩ ዝበሃል እምበር ህግደፍ ዶ መንደፍ ዶ ገለመለ ኣይኮነን። ኣብዚ ከምኡ ኢሉ ምስ ኣበለ እንታይ ኢለ፣ ኣነ ከዓ ምስ ሕማመይ ዘይሓድር እንደ ዝገርመኩም ኣይርስዕን እየ ኣነ። ኣነ ኣይርስዕን እየ። ይቕረ ክብል ባዕለይ ዝገደፍክዎ እምበር ኣይርስዕን እየ። ከማኻትኩም ኣነ ረሳዒት ኣይርስዕን እየ። እንታይ ደኣ ብደሩ ስለተዘረበ ደስ ኢሉካ ኢለ ፅሒፈሉ ኣነ ካብዚ ውሽጢ። መልሲ ኣይረክብን እየ ግን ዘኪረዮ ሲ ምስ ረኣኽዎ እንታይ ደኣ ብደሩ ደስ ስለ ዝበለካ ደስ ኢሉካ። ኣነ ስውዓድ ስለ ዝበልክዎ ኣስላመይቲ ስለ ዝኾንኩ፣ ምሽ ኣስላመይቲ ስለ ዝኾንኩ እሳ እንዳትሕመኩም። ቻው ደሓን። ንሱ ሲ መን ይበግዕስ ንርኢ ኣለና ኢና። እዚ ኢሉ ኣውፂዎ ማለት እዩ። ድሕሪኡ ኣነ ዝተፈላለየ ቪድዮታት ሰዲደሉ ማለት እዩ። ክሪኦ መታን እንታይ ከም ተባሃለ ነታ ብመንሽሙ በዚኣ እውን ተሓሊቁ ይፀርፈኒ እንዲ ነይሩ። እዚኣ እንዳተባሃለ እዚ ድማ ልኢኸሉ ማለት እዩ። እሺ ፅንሑ እሞ ናብዚ ትእትውና ቲክቶክ። እዚ ልኢኸሉ፣ ኩሉ እዚ ልኢኸሉ፣ መልሲ የለን ግን ኣይረኸብኩን። ስጋብ ሕጂ መልሲ ይረኸብኩን። ምንም እንታይ ሽሙ ይበለንን። እዚ ከዓ ሰይደሉ። እወ ረእዩ። እዛ ክተዋርዶም ከላ ከዓ ከይርሳዕ ዘክርዎ ደኣ ተጋሩ ዘክርዎ። ኣነስ ኣብ ዝወዓልኩ ዘይሓድር ሰብ እየ። ኤርትራውያን መዓረይ ኣብ ዝወዓልኩ ይሓድርኒ ኣነ። ንዓይ ሻዕብያ ፅውዕኒ ሽመይ፣ ሻዕብያ ፅውዕኒ ዶ ንዓይ ከም ፍጥረት ፈልጥኒ ዶ ውኝ ኣነሲ ፃፀ ኣብ ቅድሚ ሻዕብያ ዋ ኣብቲ መዝገብ ናይ ህዝቢ ምናልባት ህሉ ኣብቲ ናይ ገዛና ናይ ኩቦን ግን ከም ፍጥረት ሲ ዝክሩ እንዶ ወይዘሮ ኣድሓነት እማ ሰላም በሉልና እማ ኣድሓነት ኢሎም ዘመስግኑ እኳ እዮም። ሕወሓት ውሕወሓት። ኣድሓነት ኣመስግኑልና፣ ንኣድሓነት ኣመስግኑልና ዝብሉ እኳ እዮም ውሕወሓት። ሪኢኹም ዶ? ውሕወሓት ኢላትኩም ከዓ። ኣመስግኑልና። ዊ ዊ። ውሕወሓት ኢላትኩም ድማ። እዚኣቶም ብውሽጢ እንዳኣተው ንዓይ ዝትኽትኹኒ ዝነበሩ፣ ሓሳዊ ትብሉ እንታይ ኣለኩም ኣብ ዝተኣትዉ ኪዶ። እዚኦም ሪኢኹም ዝከላኸሉ ዝነበሩ ማዕረ ከምዚ ኢላ ኣዋሪዳቶም። ንሕና እኮ ምስኦም ንዋረድ ዘለና እዩ ዘሕዝነና። ኣነ እኮ ከም ትግራዋይ ተባሂለስ ምስ ተዋረደ ክዋረድ ከለኹ ይሕዝነኒ እዩ፣ ደስ ኣይብለንን። እንደገና ድማ መጠረሽትኡ፣ እወ፣ ኣብዚኣ ከዓ ረእይዋ እንታይ ኢሉ ፅሑፍ ኣውሪዱ ይመስለኩም? እዚኣ እውን ሰዲደሉ ርኢኹሞ። እንታይ ኢሉ? ተጋሩ why we should trust him anymore። ርኢኹሞ። ድሕሪ ሕጂ ሲ እንታይ ኢልና ኢና ነመስግኖ? እንግሊዝ ፀሓፎ ማለት እዩ። ነዚኣቶም ሲ እንታይ ኢልና ክንኣምኖም? ራይዎ፣ እዚ ንባዕሉ ሲ ከምኡ ኢሉ ዘውርድ እዩ። እሺ፣ እንታይ ደኣ ሕጂ ናይ ሰልጠነ ሕሚሙካ? እና ከዓ ንሓቶ ንዑ። እንታይ ደኣ ናይ ሰልጠነ ሕሚሙካ? ስለዚ ታሪክ ርኢኹሞ ዶ? ከመይ ኢሉ እንዳተኸላኸለ፣ ብዛዕባ ኤርትራውያን ንዓይ ኣብ ውሽጢ ንዓይ ይድህለኒ፣ ኣፈይ ከትሕዘኒ፣ ስኺ ትግራይ ትውክል እያን፣ ስኺ ረፕረዘንትን ትግራይ ትገብር። Who are you? Who are you? ካብ መጀመርታ ስስኻስ መን ኢኻ? መን ኢኻ ወዲ ማርያም ንባዕልኻ ንዓይ ክትውስነለይ? ስለዚ ብቐዳማይ ኣብ ዝሓለፈ ሕልፍ ክብል ኣልዒለዮ ነይረ ማለት እዩ። ሕጂ ድማ እዚኣ ስምዑልና። ሰልጠነ ኩለኹም በተለይ ደቂ ኣንስትዮ ዋይ ውርደት፣ ዋይ ውርደት። ሕዚ ኣይኮንክን ዝፀናሕን ናታ ቀሚጣሲ እንዳማታ ኢሎሞ። ንስኻ ብውሽጢ ውሽጢ ሰብ ትድህል ዘለኻ፣ ሕጂ ድማ ናሃቱ ተለኣኣኺ ኮንካ፣ ባርያ ሰልጠነ። ኣነሲ እቲ ትግራዋይሲ፣ ሓሞት ዘለዎ ቆራፅ ከምቲ ዲኤፍ እምበር ጀልጋድ ከማኻ፣ ካብቶም ተጋሩ ደቂ ተባዕትዮ ጀላግድ ኣለዉ እዮም። ናይ ግድን ጀላግድ ኣብ ኩሉ ቦታ ኣለዉ። እዚ ከዓ ሓደ ጀልጋድ ካብኣቶም እዩ። ንደቂ ኣንስትዮ ኣሕዋቱ ተጋሩ ክኽሕስር፣ ኣበይ ንፈልጦ ሰልጠነ ንሕና? ፀንሐ ቂም ክህልወና ኣነ ኣይደኑ፣ ኣነ ይፈልጦን እየ ሰልጠነ። ካልኦት ኣበባ እውን ኣይትፈልጦን እያ። ጂጂ ትፈልጦ እንተኮይና፣ ብናይ ባዕላ መልሓስ ኣለዋ ክትምልስ ትኽእል እያ። ኣነን ኣበባን ሰልጠነ ኣይንፈልጦን ኢና፣ ርኢናዮ ኣይንፈልጥን። ኣንስትዮ ወሪድክን ኢኹም ክነግረክን። ሕዚ ኣይኮንክን እዩ ዝፀናሕክን ቂም ዘለክን እዩ። ሰልጠነ ዝበለ ባንዳታት ዝበለ ኩሉ ትግራዋይ ተፈናቐለ ካብ ኤርትራ ባንዳ ኣይኮነን ዝበለ። ባንዳ ዝበለ ናይ ኢትዮጵያ ባንዳ ዘለዉ ሃከይ ናይ ኣብ ኤርትራ ዝነበሩ ባንዳታት ተጋሩ ድማ እኒአው። እንታይ ክትብሉ ደሊኹም ኢኹም? ባንዳታት ዝኾንኩም ተሰሚዕኩም ወፂኹም ኣብ ፌስቡክ ክትዛረቡ ቀኒኹም። ግን ናይ ሰልጠነ ስለሆነ ነጊረኩም እየ ቅድሚ ሕዚ። ሰልጠነ ዋላ ብሙሉእ ውሽጢ መስመር ወፂኹም ሰልጠነ ህግደፍ ኢልኩም ኢኹም። ሰልጠነ ህግደፍ ዋላ ይኹን ዋላ ናይ ኢሳያስ ክስታይ ይኹን ኣይግድሸንን እዩ ክነግረኩም። እስካዕ እታ ፅቡቅ ዝገበረን ሕማቅ እንተገይሩ ደሓን ንረኽቦ ሽዑ። ሰልጠነ እምበኣር ኣብዚ ሕዚ ሰዓት ከም ሰልጠነ ዝገብሮ ዘሎ እንታይ ኢልኩም? ፋይናንሻሉ ገንዘብ ዘዋፅኦ ገንዘብ ይኣክበልና ኢልኩም። ሓንሳእ። ሰብኣይ እኮ ሕዚ ኣይኮነን ጀሚርዎ፣ ፀኒሑ እኮ እቲ ቅርሺ ምውፃእ። ክንዲ ሰብ ዝረደ ማዕረ 140,000 ኣኪቡስ 30% ክትቆርፅ ክብልዎ ተሎም እንታይ ኢኹም ክትብሉ ደሊኹም? ሰሚዕኹም ኢኹም። ናብ ናይ TDF ኮንታክት ገይርዎም ዝሰደደ እስካብ ሕጂ ቪድዮታት ኣይመፀሉ፣ ኢንፎርሜሽናት ኣይመፀሉ። እሺ። እዚ ወዲ እዚ እኮ በታ ተኸኣሎ መጠን ንህዝቢ ይቃለስ እዩ ዘሎ። ዋላ ህግደፍ ይኹን፣ ዋላ ሰይጣን ይኹን፣ ዋላ ገለ ይኹን፣ ዘይገድስ። እዚ ሰብኣይ እዚ ኣነ እስካብ ሕጂ ሓንቲ ሕማቕ ኣይረኣኹሉን እየ ክነግረኩም። ግን እታ ሓንቲ ናይ ዓረብ ልእኽቲ እያ። እታ ሓንቲ ናይ ኤርትራውያን ፅልኢ ዘለዋ እዩ ክነግረኩም። ንሕና ምስ ህዝቢ ኤርትራ ፅልኢት የብልናን እዩ። እሺ። ክነግረኩም። ምስ ህዝቢ ኤርትራ ፅልኢት የብልናን እዩ። ንሕና ዘለና ፅልኢ ምስ ፖለቲካ እዩ። ምስቶም ህግደፍ ደገፍቲ ዝኒአው ምስኦም እዩ ፀላእትና፣ ፅልኢና ዘለና። ግን ሰልጠነ ካብታ ዝረኸባ ኣኪ ማንም እኮ ኣይገደዶ። ከም ሃገር እኮ ስቕ ክብል ይኽእል እዩ። ከምቲ ካልኦት ፖለቲካ ዝድግፉ ዘለዉ ከምኡ ኢሉ እኮ ስቕ ክብል ይኽእል እዩ። እዚ ወዲ እዚ ግን ብገንዘብ ይሕግዝ፣ ብዲፕሎማሲ ይሕግዝ፣ ብኩሉ እዩ ዝቃለስ ዘሎ። እንታይ ግበር ኢኹም ትብልዎ ዘለኹም? እስኪ ንገሩኒ፣ ንገሩኒ እስኪ እንታይ ኢኹም፣ እስኪ ናይ ትግራዋይ፣ ሓደ ትግራዋይ እስኪ ክንዲ ናይ ሰልጠነ ገንዘብ ኣዋፂስ ዝተሓጋገዘ ሰብ ኣሎ ኢልኩም ሓደ ሰብ እስኪ ኣውፅለይ። ወይስ ንሱ ስለ ዝገበረ ንሕና ዘይገበርናዮ ወይ ንዓኹም ስለ ዘይሃበኩም እቲ ገንዘብ፣ ብኣኹም ብናቱ ሽም ስለ ዘይነገርኩም ድዩ? በቃ ንምንታይስ ሓገዘ? ኣቱም ሰብ ዝሕግዘካ ሰብ ትጸልእ፣ ዝሕግዘካ ሰብ ትድግፎ። ትጸልእ ትኾንኩም፣ ሓቀኛታት ተኾንኩም ኣብ ሚድያ እኒአው ንዓና ጸረ ትግራዋይ ዝኾኑ እኒአው ሰባት ምስኦም ተቃለሱ፣ ምስኦም ተባኣሱ። ሰብኡት ተኾንኩም ኣንቲ ነንስቲ እኒአኺ ግን 24 hours ኝኝኝኝኝ ንሰልጠነ ጸርፉ ክንዲ ናይ ሰልጠነ ረዒ እዮም ክነግረክን። ገሊኽን ነዃት ጅባ እዩ ዘለክን፣ ቦርሳኽን እኳ መግዛኢ ትረኽባን ኢኽን ክንድኡ ክነግረክን። ንሰልጠነ 10 ግዜ ንሱ ዘይብል ሰብ ግን ትፈልጣ ዲኽን እንታይ ምዃንክን? ደቂ ኣንስትዮ ስለ ዝኾንክን ንዕኦም ክን ይስቕ ዝብል ክነግረክን። እምበር ኣነ ክነግረክን ንሰልጠነ ብስርሑ የኽብሮ እየ። እንዲኦም ብጣዕሚ ቴንክ ዩ ክበሃል ዝግብኦ ሰብ እዩ ነይሩ። እዞም ሰባት እዚኦም ንሕና ፀላእቲ ክንውስኽ ኣይንደልን ኢና። ንስኻትኩም ግን ነቲ ንትግራይ ዝድግፍ ንትግራዋይ ዝድግፍ ተሪኢኹም ኣይትፈትዋን። በቃ ንምንታይ ዳ ንስኻትኩም ከምዚ ኣይትገብራ እስኪ ክነግረክን። ሓንሳ ቀበለኪ። እንተሪኤክን ንስኻትክን ንኢትዮጵያ ጀልጋት ከማኻ። ሪኢኹሞ ዶ ኒ? ሪኢኹሞ ዶ? ኣብቲ ውሽጢ እንታይ ኢሉ? ኤርትራውያን ክብል ክፅሕፍ ከውርድ ፀኒሑ። እንደገና ድማ ኣነ ዓረባዊት እየ፣ እቲኣ ፅልኢት ናይ ኤርትራ እውን ኣለዋ። እታ ሓንቲ ከ እንታይ እዩ ዝበለ? ንኩላህና ነናትና ሂቡና ማለት እዩ። ኣነ ክንደይ ጀልጋድ ኣሎ እሞ ከምዚ ዓይነት ጀልጋድ ኣተሓሳስባ ሓንጎል ክነግረኩም ኣይክእልን። ምክንያቱ እዚ ሰብ እዚ ሲ ዝብሎ ዶ እምበርከ ዘሎ ይፈልጥ እዩ። በቃ ማዕሮ ከምዚ ኢሉ ንሰልጠነ እንታይ ከም ዝገብር ዘሎ ኢሉ ከብለሉ ሲ ካልኦት ድማ ካብኡ ዝሓሹ ካብኡ ዝበለፁ መናእሰይ እዚኦም ናይ ዝሓለፈ ጀነሬሽን እኮ ክገልሱ እዮም ጥራይ ዘለዎም። ክነግረኩም ድማ እንታይ ኢሉ ከም ዝመለሰሎም ክቅበለኩም እየ። ሓንሳ ኣይትለይ ፅንሑኒ። እዚ መንእሰይ ዝመለሰሎም ኣብ ናይ ቲክቶክ ኣክቲቭ ኮይኑ ድማ ከሪአኩም። መንእሰይ ትግራዋይ ኣብ ኣውሮፓ ባንዳ ናይ ኣምሓራይ ስነ ሓሳብ ዘለዎ ተባሂሉ ሰሚዕና ኢና ማለት እዩ። ሕጂ መትባል ከዓ እንዳሰልጠነ ኣብ ኤርትራ ይኹን ኣብ ደገ ዝተወለደ ትግራዋይ ሲ ብምሉእ ባንዳ እዩ ከዓ ተባሂሉ ሰሚዕና እዩ ማለት እዩ። እቶም ባንዳታት እስኪ ደቂ ኣንስትዮ ስለ ዝኾና ነተን ኣሕዋትና ሓንሳብ ናይ ሓንሳብ እጆኹም ክቕበለኩም። ሓንሳብ ናይ ባፅዕ ጋሕባ ዝነበረት እንዳተባሃላ ክፅረፋ ከለዋ መልሲ ዝህብ የለን። እተን ኣዋልድ እስኪ ደሓን ደቂ ኣንስትዮ መሰለን ስለ ዘይክበር ኣብ ዓድና ካብ እንስሳ ከም ንብረት ስለ ዝረኣያ ኣብ ዓድና ናተን ንግደፎ። ዶክተር ቴድሮስ ኣድሓኖም ኣብ ኣስመራ ተወሊዱ ዓብዩ ባንዳ ድዩ? ሰልጠነ ባንዳ ድዩ? ስታሊን ባንዳ ድዩ? ዶክተር ቴድሮስ ኣድሓኖም ኣብ ኤርትራ እዩ ተወሊዱ ዓብዩ፣ ኣብኡ እዩ ተማሂሩ። ትግራዋይ እዩ ግን። እንታይ ደሓን እዚ ንግደፎ። ሓገዝኩም ኣየድልዩና ዝብሉ ኣለዉ። ሓገዝኩም ኣየድልዩና ዝበለ ትግራዋይ ኣበይ ንስኩም? ንምሓል ኣይትረኽቡን ኢኹም፣ ሓደ የለን። ሓሰት ሓቂ ስለ ዝተዛረብና ጥራሕ እዩ ሕሙምኩም ኣይበልናን። ሓግዙ ኢልና ኢና። ሓጊዝኩም ግን ድሕር በልዎ። ጉዳይ ፖለቲካ ናይ ዓድና እዩ ዝእተዉ። ናይ ትግራዋይ ባዕሉ ትግራዋይ ወናኒ ናይ ትግራይ ንተጋሩ እያ ትኸውን። ንስኻ ኤርትራዊ ኣብ ዓድኻ ፀገም እንተሊካ ንመንግስትኻ ተወዲብካ ከም ኤርትራዊ ሓደ ኮይንካ ባንዴራ ሒዝካ ንማሕበረሰብ ዓለም ኣፍልጥ። ፀገም ከም ዘሎ ኣብ ዓድኻን ኣብ ትግራይ መንግስትኻ ይገብር ከም ዘሎ ኣፍልጥ ኢና ኢሉ ተወደብ ኢና ኢልና። ሳልሳይ ነቶም ዝሓገዝኩሞን ኣዴታትና ብሰንኪ ሰራዊትኩምን ህዝብኹምን ጠሜን ደኽየን እንዳምፃኹም ሸረ ኣይትበልዎን መነገዲ ኣይትግበርዎን። ፅባሕ ንጎ ንትግራዋይ ርእሱ ዘድንን ታሪክ ኣይትግበሩ። ትግራዋይ ንክብሪ ዝቃለስ ዘሎ ኢና ኢልና። ራብዓይ እዞም ሰባት እዚኣቶም ብሃይማኖትን ብኣውራጃን ይፈላልዩና ኣለዉ። ትንሳኤ ዓባይ ትግራይ ትብዓት ዝበሃሉ ራእይና ሚድያ ዝበሃል ኣሎ ናይ በዓል ተስፎም መሓሪ ዝሓዝዎ እንታይ ተባሂሉ? ቶማስ ትግራዋይ ግን ፀማም እዩ ደንቆሮ እዩ ተባሂሉ። ኡስታዝ ሳዕዳ ግን ትግራወይቲ ኣይኮነትን እያ፣ ትግራወይቲ እውን ኣይትመስልን እያ ኢሎም። ግብፃዊት እያ ትመስል እዩ። ኣልነጃሺ እቲ ናይ ትግራይ ናይ ኣቦታትና ታሪክ ኣቦታትና ንዘለኣለም ሓልዮም ዘፅንሕዎ ታሪክ ናይ ትግራዋይ ታሪክ መንዚዖም ኣብ ባፅዕ እዩ ዘሎ እቲ ኦሪጂናል 200 ዓመት ዝገበረ ንሱ ደሓን ኣብኡ ይኹን ኢልዎ። እቲ ናይ ትግራይ ግን ጉሒፍና ናብ ስዑድያ ክነባርሮ ኢና። ኣስላማይ ትግራዋይስ ክነጥፎ ኢና እንዳበልካ መልሲ ዘይሃብካ መን ኢና ክቃለሱ ፅባሕ ነው? ኣጋኣዝያን ዝበሃል ዋጋ ክፊልና እዩ ትማሊ ይመስለኒ። ባይ ዘ ወይ ትግራይ ሚድያ ሃውስ ናይ ኣክሱም ከማን ኣምሓሩ ኢሎም መሓላልፍዎ። ናይ ደገ ሚድያ እዩ ኤርትራ ሰራዊት ከም ዝገብርዎ ተዛሪቡ ማለት እዩ። ንኤርትራውያን ዝግበር ሸፈጥ ሞናሊዛ እቲ ሓቂ ነጊራትና እያ። ሓቂ ኣብ ሕክምና ኮይና ነጊራትና እያ። ክንወርድ እንዲና ጋና ክንከይድ ኢና እኮ። ንስኹም ትኸዱ ኣለኹም ንሕና እውን ክንከይድ ኢና። ክንወርድ ኢና ጋና። ሞናሊዛ መን ስለ ዝኾነ ኢኹም ከምዚ ትፃወቱላ ዘለኹም? ንምንታይ ደሓን ሕጂ ሞ ነዚ ንግዜ ይኸልኩም ሸር ወለለይ ተጋሩ ብፍላይ ደገፍ ናይ متخيل إن في ناس بتعيش مع الفهود ከምዚ ኢሉ መልሲ ቶማስ ሂብኩም ማለት እዩ። ምክንያቱ ትግራይ ሰብ ኣለዋ። ንስኻትኩም ኣንቱም ለሓስቲ ወይ ድማ ኣንቱም ክትዋረዱ ተዋሪድኩም ተዋርዱ እንተሃለኹም ካልእ ትግራዋይ ድማ ብጣዕሚ ብሃገሩ ዝሕበን ብህዝቡ ዝሕበን ንትግራይ ንህዝቢ ትግራይ ጥራይ ዝሓሊ መዓት ኣሎ እዩ። ክቕበለኩም እየ ሕጂ በብሓደ። ኦኬ ኣይተፀበዩኒ ኣይተንውሖ ግን በጃኹም ሕፅር ሕፅር ኣቢልኩም ኩልኹም። እምራዋን ኣይትምልስን ዘለኺ ደውሊ ካልኣይ ኔትወርክ ክሕማቕ ኣሎ ማለት እዩ። ኦኬ ብርሃን ይድውለልካ ኣለኹ። ኣልማዝ ክበኪ። ኣሎ። ኣሎ ኣሎ። ከመይ ውዒልኪ? ከመይ ውዒልኪ? ደሓን ዲኺ? ሰላም ዲኺ? ደሓን። ደሓን ኢና። ፅቡቅ። እዞም ተመልከትቲ ከማን ከመይ ውዒልኪ በልለይ፣ ከመይ ውዒልኩም በልለይ። ይሰምዑ ከለዉ ከመይ ውዒልኪ? ፅቡቅ። ይብለኩም ኣላ እያ። እዋ ኣነ ዋላ ይከታተል እንድየ ቀንየ። ስለዚ ኣብ እዋኑ ስለ ትምልስሎም ዘለኺ እዩ ስልካ ኣሕሪቕዎም። ምክንያቱ እዚ እቶም ክሳብ ሕጂ ንሰልጠነ ዝድግፍዎ ዘለዉ እኮ ከይተረድኦም እዩ። ንሕና መጀመርያ ዋላ ካብ ባዕለይ ጀሚርካ ሲ ፅቡቅ ዝገብር ኮይኑ ዘሎ እዩ ተሰሚዕኒ። ያ። ተረዲእኪ? ምክንያቱ እስኽን ካብ መጀመርያ እስኺ ትነቅሐሎም ነይርኪ። ብኸመይ እዚኣ ከምዚ ትብሎም ንብል ነርና። ኣነ ካብ ባዕለይ ጀሚርካ ማለት እዩ። ያ። ስለዚ ስለ ዘይተረድኦም እዩ እምበር ሕጂ እንዳተረድኦም ምስ ከደ እዮም ክርድእዎ። ስለዚ እስኺ ከዓ ፅቡቅ ሒዝክዮ ኣለኺ። እታ ጓል ዝበለቶ ከዓ ኣብቲ ኣጋጣሚ እቲ ንሱ ዝበሎን እታ ጓል ኣብዚ ሆላንድ ዘላ ዝተዛረበቶን ከዓ ሓቂ እንዲመፅሉ። እዋ። ተጋሩ ከዓ እንታይ ኢና ንኾን ዘለና? ንሓዝን ዲና ንስዕስዕ ዲና? ኣነ ተገሪመ እየ ዘለኹ ኣብቲ ቲክቶክ ከዓ። እዋ። በዚ ኣጋጣሚ ንተጋሩ ከዓ ተጠንቀቃ ተጠንቀቃ ክብል እየ ዝደሊ። ያ። ንሓና መሸቀጢ ገይሮሞ ሸር ክንብሎ ደግባና ተጋሩ እዮም። እንታይ ኣለዎም ኤርትራውያን ሸር እንዳበሉ ሓለይቲ መሲሎም በቶም ኣሕዋቶም እንዳተቐተልና ሲ ሓለይቲ መሲሎም ከዓ ገንዘብ ኣዋፂና ኣለና። ንሱ ይበልፅ። እዚኦም በዓል ባንዳ ይኸውን ካብኡ ሓደ ይኸውን ሕጂ ዝበሎ እቲ ወዲ ንዑ ዘድንቆ ዝነበረ። ያ። እሱ በዓሉ ባንዳ እዩ። ሓፍቱ ገዲፉ ሲ ቀደም ሓፍቶም ኣሕዋቶም ገዲፎም ካሊእ ሽንቅልል ዝበሉ ህወሓት ከይኣክልስ ሕጂ ከዓ ካብኡ ክንምሃር ኣይንክእል እንዲና ካብ ናይ ህወሓት ስራሕ። ያ። ሕጂ ከዓ ሲ ኣሕዋትና ገዲፍና ሲ ኤርትራውያን ንበል ሰልጠነ ሰልጠነ ንበል ይብሉ ኣለዉ። ኣንቱም ሰብ ግደፉ ባለፉ ግበሩ። ስምዒ እንዶ ብሰንኪ ኤርትራውያን ምስ ዝኣቶም ምስ ህወሓት እውን ክንበኣስ ኢና ክነግረኪ። ህወሓት እውን መርገፃ በዚ ጉዳይ እዚ ተዘይፀርዩ ሕጂ እውን ምስ ህወሓት እውን ክንበኣስ እዩ። ያ። እወ ኣነ ከምኡ እየ ዝብል ዘለኹ። ናይ ቅድሚ ሕጂ ሲ ንህወሓት ከይኣክልስ እንታይ ኣምፅኦ ሕጂ እንታይ ኣምፅኦ ሕጂ ምስ ኣስተውዓልና እምበር ቀደም ደኣ እሞ እስኺ ፈሊጥኪ ኢኺ ፀኒሕኪ። ምክንያቱ ምፍላጥ እውን ኣገዳሲ ስለ ዝኾነ ፈሊጥኪ ኢኺ ፀኒሕኪ። ተረዲእኪ? ንሕና ግን ሳክት ኢና ሸር ንብለሎም ነርና ዋላ ሕጂ ከይፈለጥና ማለት እዩ። ድሓር ቀስ ብቀስ ግን ካብ ሰብ እንዲኻ ትምሃር። እቲ ሚድያ ናይ ሰብ ናይ ዝተፈላለየ እንድሕር ርኢኻ ኢኻ ትምሃሮ። ያ። ተረዲእኪ? ስለዚ ሕጂ ከዓ ይኾኖ ንሕና ክንገብሮ ዝግብኣና ህወሓት ክትገብሮ ዝግባእ ክንዲ ምሕናትሲ ሰልጠነ ንምንታይ ጠሊፍኩሞ ደቂ ኣንስትዮ? መራሒ ትግራይ ተገይሮሞ ድማ ይንገሩና የፍልጡና እሞ ኣቦኡ ዘፍለጠ ክንፈልጥ እሞ ድሕሪኡ እንታይ ከም ንብል። ገሪሙኒ ዘሎ ህወሓት ዝሕለፉ ብዛዕባኡ። ያ። ብዛዕባኡ እቶም ደገ ዘለዉ ኣክቲቪስት ዝሕለፉ ብዛዕባኡ ዘይከምኡ ክብሉ እዮም ንዶክተር ኣብይ ካሻዱና ኣይኮነን ሕጂ ይብጥሰና ዘሎ ምስቲ ረሳሕ ኢሳያስ ኮይኑ። ያ። ዋ ስለዚ እንታይ ኣምፅኦ ተጋሩ ንተጋሩ ክኸውን ክኽእል ኣለዎ። ዋ ኣብ እዋኖም ካብ ሕጂ ትም ዝበሃል ነገር የለን። ኣብ እዋን ኣብ እዋን ክምለስ ክኽእል ኣለዎ። ያ። ዘዝረኣናዮ ሸር እንዳተባሃልና ኣብ እዋን ኣብ እዋን ዳይሬክት የለን። ከምቲ ቅድሚ ሕጂ ሰብ ከይባታተን እቲ ትግራዋይ ከየብል ኢልካ ንትግራዋይ ሕጂ እውን ከምዚ ኢሉ ዓይኒ ፍጢጡ ዝመፀ ትግራዋይ ሱቕ ኣይንብለሉን። ቀሊል ስሕተት ዝገበረ ደሓን ክንዕቆ ንኽእል ኢና፣ ክንገድፎ ንኽእል ኢና። እንተዘየለ ግን ኩሉ ትግራዋይ ዝወፅእ ሕጂ ብሰዓት እዚ ዋላ ትኹን ቀሊል ዝበሃል ነገር የለን። ብደም ህዝቢ ትግራይ ዝፃወት ኣይንገድፎን ኢና። ሸለል እኮ እዮም ኣውፂሑ። እቶም ደገ ዘለዉ ሸለል ይብሉ፣ እቶም ውሽጢ ዘለዉ ሸለል ይብሉ እኮ እዮም ሕጂ እዚ ኩሉ ዘኽፍለና ዘሎ። ያ ኣብ መቐለ እንታይ ከም ዝግበር ዘሎ ንሰምዕ ኣለና ኢና። እወ እታ መድህን ኣነ እኮ ርኢኸልኪ መድህን እዚ ኩሎ ፈቆደ ሽረን ፈቆደን ገለን ከይዳ እንዲ ናብ ናይ ትግራይ ሚድያ ሃውስ ይብፃሕ ኢላ ብተዘዋዋሪ ናብ ሰልጠነ ማለት እዩ። እወ። ሕሰብ እዮም። እወ። ስለዚ እዚ ከምዚ እንተኮይኖም እዚ እንታይ ንምንታይ ህዝቢ መቐለ ጥራሕ እዮም ሒዞም ዘለዉ? እቲ ዝተረፈ ከተማታት ሲ ኩሉ ይፀንት ኣሎ። ተፀኒቱ ሲ ህዝቢ ፀኒቱ ህፃውንቲ ትርእዮም ኣለኻ። እንታይ ኢላ ተዛሪባ መድህን ዕዋይ? ኣይሰማዕኽዋን ኣነ። እንታይ ሓድሽ ተዛሪባ? ኣነ ኣይከታተላን እየ ግን እንታይ ኢላ ተዛረበቶ? ተዛሪባ ኣብ ሽረ ከይዳ ኣብ ሽረ ልኢኸልኩ ከማን ነይረ ኣብ ሽረ ከይዳ ኣብ ሆስፒታል ምድረ ገነት ማለት እዩ ኣብቲ ስሑል ናይ ሆስፒታል ዘሎ ከይዳ ሪኣ እዚ ኩለ ዘይና ሓሊፋ ብዕፅዋን ክባን ከምዚ ዓይነት ህፃውንቲ ኣብ ዘይ መዓልቶም ተወሊዶም ሕማቅ ከዓ ስንክልና ያጋጥሞም ኣሎ። በቃ ምግቢ ስኢኖም እንታይ ከም ዝሰትዩ ከም ዝበልዑ ከም ዝሰትዩ ኢላ ኣሕሊፋተን ሓቲታተን ነተን ኣዴታት ከማን መሳኪን እተን ኣዴታት ብጥሜት ተበጢሰን ከይኣኽለን ወላ ሓንቲ ፃባ ከውርዳ ኣይከኣላን እየን። ኣሃ እቲኣ መድህን ናይ ትግራይ ሜድያ እያ ክትብሊ ዘለኺ? እዞም ዕሸላት። ኣብ ዘይመዓልቶም ዝተወለዱ ትሕቲ ክብደት መጠን ኢሉ እውን ተፈጥሮኣዊ ጸገም ሒዞም ዝተወለዱ እዮም። ከም እዞም ዕሸላት ግና እዚ ጥራሕ ኣይኮነን። እዚ ኣነ እውን ዝዛረብ ዘለኹ ናይ ህወሓት ቀደም ከይኣክል ሕጂ ካልኣይ ነጋ ከይፍጸም ሓንቲ ነገር። ጽንሒ እሞ ሓንሳእ ኣይትለይ ጽንሕኒ፣ ሓንሳብ ኣይትለይ ጽንሕኒ። ኮነ ስድሮም ብሰንኪ ዕፅዋን ክባን ኣይትዕፀውዮ። ሰብ ስራሕ ጡበን ሆስፒታል ኮነ ምግቢ ጡበን ጸባ ክነትዕ ዘይከኣለ እቲ ሆስፒታል ኮነ ስድሮም ብሰንኪ ዕፅዋን ክባን መማረፂ ሰብ ስራሕ ጸባ ክረኽቡ እውን ኣይከኣሉን። ነጨ ታረቀ፣ የሺ መኮነን ትዕግስትን ነቶም ልዕል ኢሎም ዝተፀርሑ ጸገማት ካብ ዝተቓልዓ ኣዴታት ትግራይ እተን ውስናት እየን። ካብ 7 ንትወልድ 7 ወርሒ እንታው ከኣታና ሙቐት። ሓኪም ህፃናት ሲስተር ኣቂያ። ራእይወን እዚአን ኩለን ሲ ፍርቂ ዝኾነ ብልዒ ዘይረኺበን እንዳ እንታይ ጥበን እንዳ ክወርደለን ራእይወን። ሰዓት ዓርሶም ስሒቶም ከም ዝወድቁን ንኻልኦት ተደራረብቲ ጸገማትን ከም ዝተሳጥሑ እውን ይሕብር። ኣብ ዝሓለፉ 6 ኣዋርሕ ጥራሕ ኣብቲ ሆስፒታል 47 ህፃናት ከም ዝሞቱ ብምሕባር። ኣብዚ ስራሕ ዝጅምር ናብ 6 ወርሒ ከባቢ ኮይኑ ኣሎ። ሞት ህፃን። ቀጽሊ ክብርቲ ሓፍተይ፣ ንእሽተይ ኣስሚዐያ እሞ ካብታ ዝሰደድክያ። እወ ኣነሲ ይሰምዖ ይከታተሎም እንደ ጸኒሐ፣ ሕጂ ደኣ እሞ ህልኽ እንደ ኣትየ ይከታተሎም እየ ጸኒሐ። ትከታተል ጸኒሐ ነተን ኣዴታት ከም ጥዕያት ከይዳ ከም ትረድእ ትሓተን ጸኒሓ፣ ኣብ ሆስፒታል ከይዳ እቶም ህፃውንቲ ዝተወለዱ ከዓ ግደፍዮ እሞ እንታይ ኣነ እንድዒ እንኳን ንፈታዊኻስ ንጸላኢኻ ከማን ኣይትምነየለን ኢኻ። ሕጂ ሲ እዚ ኩሎ ዜና ኣሕሊፋ ብዕፅዋን ክባን ከምዚ ከም ንብል ዘለና ብፋሽስቲ ዶክተር ኣብይ ኣሕመድ ኢሳያስ ኣይበሃሉን እዩ። ኣይ እዋ ኣብቲ መጠረሻ ኣይብሎን። ኖ ኖ ኖ፣ ኢሳያስ ዳ በቃ መልኣኽ እንዲዮም ገይሮሞ። ኢሳያስ እኮ በቃ መልኣኽ ገይሮሞ። በቃ ምንም ኣይበደለን። ወታደር ኤርትራ ምንም ኣይበደለን። ናብ ትግራይ ክበልዕዋ እያ ዝደለዩ። ኣባ ጉምባሕስ ዛግራስ ኣባ ጉምባሕ ይብልዋ ገለ ዓይነት ዝበሃል ምስል ኣሎ። ከምኡ እዮም ዝገብሩ ዘለዉ። ስለዚ እዚ ሕጂ ዝተዛረበ ከዓ ብዛዕባ ሰልጠና ክንዲ ኣይገበርክንን ሻንጣ ኣይቀየርክንን ዝብል ዘሎ ንሱን መን እዩ ቀይርዎ ባዕልና ንፈልጥ። ንሱ ደኣ እምበር ዘይተረድኦ። ንሕና እኮ ካብኡ ንበልፅ፣ ንሕና እኮ ወሊድና እኮ ኢና ካብ ኤርትራውያን ንሕና ንበልፅ ኢና ካብኡ። ንሕና ይቐርቡና ከማን ኣብ ዓይኒ ሓቂ ማለት እዩ። ስለዚ እንታይ ኣምፅኦ እዚ ኩሎ እዚ ኣይብኢዱ ኣይብእግሩ ከምቲ ዝብልዎ ከዓ ይክፈልሉ። 140,000 ዶላር ዝበሎ ሰልጠነ ንዕኦም መከፋፍልቶም ብውሽጢ መስመር መዘራረብቲ። ካበን ክወሃብ ተባሂሉ ይኸውን ወይ ድማ ፈሪሑ ሰልጠነ ወይ ስቕ ኢሉ እዩ ኣብ ንፋስ እዩ ዝብሎም ዘሎ እምበረይ፣ ካብቲ ናይ ህዝቢ ትግራይ ቃልስን ጠቕምን ዝእትዎ ዘሎ ቢዝነስ ዝገብሮ ዘሎ ይበዝሕ ሰልጠነ። ካብ ዝብእስ ዓፅሚ እዩ እኮ ይብለክ ኣለኹ። ካብ ዝብእስ ዓፅሚ እዩ እኮ ይብለክ ኣለኹ። ንሕና ንምንታይ ለማኒ የውፁና? እቲ ትግራዋይ እንታይ ኮይኑ ዘይነቅሕ? ዋ ትም ኢልካሲ ኣብኡ ሲ እኳ ሽሕ ኣለዉ። ጥሜት ስኢኑ ዝበልዕዎ ስኢኖም። እሞ ዝበልዕዎ እንተስኢኖም ሲ እታ ዝነብሩላ ሲ ንሳቶም ሓሪሶም ድዮም ዝገበሩ ገይሮም ንክነብሩላ ሲ እታ ናፅነት ንሳቶም የምፅዎ ኣለዉ። ሕራይ እቲ ካሊእ እዚ ንምንታይ እዚ ናይ ቅድሚ ሕጂ ጌጋ ዝነበረ ሕጂ እውን ጌጋ እዩ ዘሎ። ምክንያቱ ናይ ኣሰላልፋ ፖለቲካ ኣሎ ሕጂ ከዓ ከም ሓድሽ። እንተኮይኖም እንዳይፈልጥዎ። ወይ እታ ኩናትስ ትቐፅል እዮም ክብሉ። እታ ኩናትስ ከም ዘለታ ትቐፅል እኮ እዩ ዘሎ። ፍርዲ እዩ ዘሎ ማለት። ከምኡ እንተኮይኑ ደኣ እቲ ትግራዋይ ክነቅሕ ዘይግብኦ ዘይነቅሕ ዘሎ ክሳብ ሕጂ። ኦኬ፣ እወ ሰላም ሰላም፣ እትየክ ኣለኹ ኣልማዝ፣ ንስኻ እንዳተቐባበልክ። ሰዓተይ ማዕረ ሰብዓክን ኣለኹ። ያ ቀፅሊ፣ ኣጠቓልሊ ክብርቲ ሓፍተይ። ኣነ ይብል ኣለኹ እዚ ወዲ እንዲ ይዛረብ ፀኒሑ ክንዲ መን እዩ ዝበሃል ክንዲ ሰልጠና ኣይገበራን እየን እቲአን ኢሉ ኣውሪዱ ነተን ተጋሩ ኣብ ሕራይ እስኻ ኢኻ ዘይገበርካ እያ ክብሎ ዝኽእል ኣነ። ንምንታይ እስኪ ቅድሚ ሕጂ ህወሓት ዝገበሮ ጌጋ ከይኣክል ሕጂ እውን ኣብ ጌጋ እዩ ዘሎ። እቶም ህወሓት ዜና የሕልፉ ናብ ትግራይ ሚድያ ሃውስ ይብፃሕ ይብሉ። ናብ ትግራይ ሚድያ ሃውስ ዘይኮነ ናብ ሰልጠነ እዮም ዝብሉ ዘለዉ። ሕሰብዎ። ብተዘዋዋሪ። ካልኣይ እዘን ኣዴታትን እዞም ዕፅዋን ክባል በፂሕና ይብል ናብ ትግራይ ሚድያ ሃውስ ይብሉ። ትግራይ ሚድያ ሃውስ እንታይ ድዮም ዝገብሩ ኣለዉ? እዚ ሰልጠነ ሒዝዎ ዘሎ ገንዘብ ከዓ ካብኡ ንላዕሊ እንዳ የለን ክንደይ መላይን እንዳ የለን ኣብ ትግራይ ሚድያ ሃውስ ተጋሩ ዘውፅዎ። ብ140,000 ዶላር ሓቁ ድዩ ሓስዩ ብከምኡ እንዳበለ ዝዛረብ እንታይ ኣምፅኦ? ዋ ኣብኡ እንዳተቐተሉ ብኤርትራውያን እንዳተቐተሉ ኣሕዋትና እንዳተዘለፉ ኣብኡ ከይኣኽሎም እዚ ኣብዚ ደገ ከዓ ኣፍክን ሓዛ ይበሃል። እዚ ነውሪ እዩ። ያ ሕፅር ሕፅር ኣብላ ኢኽን ክብርቲ ሓፍተይ፣ ንኣልማዝ ክዓድል ክንባ እሞ። ሕራይ ሰምዓ። ተዛረቢ ኣልማዝ። እሺ፣ ከመይ ቀኒኺ ሰዓደይ ማዕረይ? ከመይ ቀኒኺ? ደሓን ዶ? ኣልሓምዱሊላህ ደሓን ኢና። ኣለና። ኣነ እኮ ቆልዓ እውን እኮ ትማልሲ ናብ ካሊእ ተሌለ ምንታ ክውድእ እቲ ቆልዓ ንባዕሉ መሕፈሮ ነይሩ ሰብ እየ። ቆልዓ እውን ባዕሉ እናተናገረ ኣለወ ንሱ ኮፍ ኢሉ ብንሃታት ብለመንቲ ክርደአሉ ህዝቡ ዝደሊ ደንቆሮ ወሓፍ እዩ እምበር ንሱ ክቃለስ ዝግብኦ መሕፈሮ ነይሩ። መሕፈሮ ከምቲ ሰልጠነ ዝእክቦ ዘሎ ኣኪቡ ንህዝቡ ክበፅሕ ነይርዎ። ንዚ ተቃወመ። ሚት ግበርያ እሞ ድምፂ ናትኪ ብርሃን፣ ሚት ግበርያ ድምፂ ናትኪ፣ ብድምፂ ናትኪ ሚት ግበርያ። ይስማዕ ኣሎ ዋጭዋጭ እንታይ ሽሙ ገጭገጭ። ሕራይ። እሺ ቀፅሊ ኣልማዝ። ዝተቃለሰ ርእስኻ ንከድነክን ንዓኻትክን ካብቲ ቃልሲ ካብቲ ሚድያ ከውፀክን ስለ ደለ እምበር ሓደ ጋህታፍ እዩ። ሓደ ጋህታፍ ይሓፍር። ይሓፍር። ንሱ ክገብሮ ዝግባእ ስልጣን ክገብሮ ይደሊ። ንሱ ንምንታይ ህዝበይ ባዕለይ የዋፅአ ካብ ደቂ ዓደይ የዋፅአ ዓደይ ህዝበይ ዘይረድእ ይብል። ባርያ ናቱ ምዃኑ ዝገልፀልኩ እኮ እሱ ጀልጋድ ምዃኑ። ለመንቲ እናተባሃሉ ከም ዝጥቀሙ ዘሎ ይፈልጡን። እወ ይቅርታ ክብርቲ ሓፍትኻ ኣልማዝ ኣቋሪፀክ እምበር። ጀልጋድ እዩ እዚ። እዚኦም መጀመርያ ነገር ዘምፁልና እኮ እዚኦም ኣግኣዝያን ዝበሃሉ፣ ኣግኣዝያን ማለት ከዓ እታ መድህን ገብረስላሴ ትበሃል ናይ ድምፂ ወያነ ዘላ ጋዜጠኛ ንሳ ኣግኣዘይቲ እያ ቀዳመይቲ። ንሳ እያ እዚ ኩሎ ከማን ሰበብ ዝጀመረት። መጀመርያ መጀመሪኡ ዝበኣሲ ትዝክሩ እንተኮይንኪ። ካላስ እሞ ከምኡ እንድሕር ዘይኮይና ደኣ እሞ እንታይ ኣምፅኦ? እንታይ ኣምፅኦ? ንሳቶም ሲ ኣብኡ ኮይኖም ንዓ ደስርሕዋ። ካላስ ካብ መጀመርያ ኣነ ኣስተውዒለ ዋላ ንቕድሚ ንድሕሪት ክምለስ እየ ገይሩኒ ከማ እቲ ተግባሮም። ኣቲ መዓረይ ስምዕኒ እንዶ ሓደ ስምዕኒ ረኪ ካብ መጀመርቱ እንተባላሸይዎም እቶም ናትና ስኮሉ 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 እናተባሃለ ሰብ ርእሱ እንተድነነ በዓልቶም እዮም ኣባላሽዮምዎ። ህዝቢ ኤርትራ መን እዩ ዘፍረድ ዘሎ? መን እዩ ዘፍቅዶ ዘሎ? ትዞም እኮ ይደረቃል። ክሳብ ሕጂ እኮ እዩ ዝዋግኡ ዘሎ። ኢሳያስ እዩ ዝዋጋእ ዘሎ። ኢሳያስ እኮ ቀደም ሞይቱ ተቐቢልዎ ኣሎ። ንኢሳያስ እኮ ሽሙ የልዓለቶን እያ ብዶክተር ኣብይ ፋሽስታዊ ተባሂሉ። ስምዕኒ ነግረክ እንዶ ሕጂ እኮ እቲ እቶም ተጋሩ እውን ሓንቲ ሻ መዝሓፍተይ እቶም ተጋሩ እውን ህዝቢ ኤርትራ ፈታዊና እዩ ጸላኢና ኮነ ይብለካ ኣሎ እዚ ዓንጃል ጀላዕ። እወ ሓንሳእ ይትለይ ብርሃን፣ ሓንሳእ ይትለይ ድምፂ ናትኪ ብጣዕሚ ታሽሙ ስለ ዝገብር ዘሎ። ወርቂ ኣዴታቱ፣ ኣዴታት ኤርትራ ወርቂ ኣዴታቱ ገዝአን ኣውፅኤን ኣብ ገዝአን ኮፍ ኢለን ኣለዋ። ነዴታቱ ንኣሕዋቱ ገዝኣተን ኣባሪረን ኣብኡ ሓርሳ ይበልዓ ይስንክታ ኣለዋ። ሰንኪተን ሓሪሰን ንዐአን ይሕርሰአን ኣለዋ። ኣዴታቱ ገረድነን ገይረን ነይረን። ወርቀ ናይ ኣዴታቱ ገይረንኦ ከይደን እየን። ሸሓነ ወዲ ሸሓነ ማንካ ወዲ ማንካ ናይ ኣዴታቱ ኣብ ህዝቢ ኤርትራ ኣዴታት ኤርትራ ዶ ይኮን እዩ ዘሎ? ኣዴታት ኤርትራ ዶ ይኮን እየን ተቐቢለንኦ? ከመይ ዝበሃል እንታይ ዝበሃል እቲ ህዝቢ? እልል እኮ ኢለን። ኢሳያስ ኣፈወርቂ እኮ ውልቀ ሰብ እዩ ይመስለኒ። ንሱ እኮ እዩ። ኢሳያስ ኣፈወርቂ ሓደ ውልቀ ሰብ እዩ። ኢሳያስ ኣፈወርቂ ተዝኸውን ወይ ቀቲልዎ ኣለዉ ወይ ቀቲሎምዎ ኣለዉ። በቃ ተወዲኣ። ህዝቢ ስለ ዝደገፎ ሰራዊት ኤርትራ መፂኡ እኮ እዩ ዝጭፍጭፍ ዘሎ። ክሳብ እዛ ለይቲ ሞማ፣ ክሳብ እዛ ለይቲ ሎሚ፣ ክሳብ እዛ ለይቲ ሎሚ ህዝቢ ኤርትራ፣ ህዝቢ ትግራይ ኣይዓረፈን። ኣብ ምዕራብ ዘሎ ህዝቢ ትግራይ ይጭፍጨፍ፣ ይቕተል፣ ይጋሰስዎን ካብ ገዝአን የባርርዎን ኣለዉ። ረሻዳ ወሓ እንዳ መን እዩ ንሱ? ንሱ መን ኮይኑ እዩ? ንሱ መን ኮይኑ እዩ? ንሱ ትግራዋይ፣ ንሱ ትግራዋይ፣ ጥሩይ ትግራዋይ እሞ ኣብ ባርያ ናይ ኤርትራውያን ኮይኑ ንትግራዊ ክፀርፍ መን እዩ ንሱ? መን እዩ ኣሚኑ ንሱ ከ ትግራዋይ ምዃኑ? ኣነ እውን እኮ ንኸምኡ እዩ። መን ንመን እዩ ካርድ ዝህቦ? መን ንመን እዩ ባንዳ ዝህቦ? ክመሓላለፍ የብሉን ካብ ሕጂ። ንሶም ዝገበርዎ ትትዊት ቀልጢፍካ ማለት እዩ ናብ ሚድያ እዩ ምውፃእ። ሓደ ከዓ ስለ ነግረክ እንዶ እዚ እኮ እንታይ መሲሉኪ ኣብ ውሽጡ ዘለዉ እውን ህዝቢ ኤርትራ እንታይ ኣነ ከምኡ ገይረ ክከሓስቲ ህዝቢ ትግራይ ደመ ከልቢ ክገብርዎ ድዮም ደልዮም? ከምኡ ሓሳብ፣ ከምኡ ሓሳብ። ደመ ከልቢ ክገብርዎ ብናይ ሰልጠነ ቅርሺ፣ ብናይ ሰልጠነ ቀፋጥ ቅርሺ ፍርቂ ብፍርቂ ዝኸስዎ ኣለዉ። ጓሓፍ ጓሓፍ እዩ እዚ፣ ሰብኣይ ኣይኮነን። ኣበይ ዶ ዝነበረ እዩ እሱ? ንሰልጠነ ፀሪፍክዎ ኢለ ይፍሮ ንእሽተይ እንታይ ኢኽን ትብላ ዘለኽን ኢሉ ምስ ኣሕዋቱ ክረዳዳእ ይኽእል። ፅሩይ ትግራዋይ እንድሕር ኮይኑ እንታይ እዩ ዝወፅእ ዘሎ ኣብቲ ህዝቢ? ፈሊጡ እኮ እዩ። ለሚኑ ክበልዓ ፈሊጡ ገንዘብ እንዳከፈለ የውፅኦም ኣሎ። ንተጋሩ ከፅርፍ ተጋሩ ብተጋሩ። ዋ ንሱ ትግራዋይ ትግራዋይ እንታይ ተጋሩ ይኾኑ፣ ተጋሩ ይኾኑ። እዚ ክፋል እምበር ዝተኸፈለ እዚ በለለ ኢሉ ኣፎ ሊሑ ዝዛረብ ዘሎ ዝተኸፈለ ዝዕይ እምበር ፅሩይ ትግራዋይ ሓፍቱ ዝሞተቶ ኣዲኡ ዝሞተቶ ናይ ትግራይ ሰቆቃ ዝርድኦ ሰብ ኣፍ ኣውፂኡ ብዛዕባ ሰልጠነ ይናገር። እንተተሰምዖ ዘይድግፎ እንተኮይኑ ኣፍ ሒዙ እዩ ሱቕ ዝብል። እዚ ግን ጓሓፍ ናይ ቤት ደራብ ከይዱ ምስኡ መፂኡ ይልሓስ እምበር ትግራዋይ ክጠሚ ኣብዚ ደረጃ እዚ ክበፅሕ ንሳቶም እዮም ገይሮም ዘሎ ኣብዚ ደረጃ እዚ እዮም ይፅፈን። ሓንሳእ ናይ ቆልዓ ድምፂ ስለ ዘለዎ ደሓን በብሓደ ከብለክን። ኦኬ፣ ይቕሬታ ኣልማዝ ከወድኣ እሞኒ ካልእ ሰብ ከዓ ከእቱ። ብርሃን ድምፂ ናይ ቆልዑት ስለ ዘለዎ ይቕሬታ። ኦኬ፣ ቢዚ እዩ ዘሎ። ሄሎ፣ ሰላም ዓለይኩም ኡስታዝ ሰዓድ። ወዓለይኩም ሰላም። ክዓፅዋ እንዳበልኩ ተቐቢልኪ። ሰላም ሰላም። ከመይ ዓፍያ፣ ደሓን ዶ? ደሓን ኣልሓምዱሊላህ። ከመይ? ዋይ፣ እዚ ደኣ ርእየ እንዲ ቀንየ ዝጋፋፍ ሰብኣይ ደኣ ኣነ እንታይ ዋጋ ኣለዎ ኢልኪ ኢኺ? ጋፋፍ ኣጋዛዊ እንድዩ ኡስታዝ መዓረይ። እወ እሞ ኣጋዚ እዩ። ኣጋዚ ምዃን ኣጋዚ እዩ፣ ምስ በዓል ሰልጠነ እዩ ዝሰርሕ ከዓ። የስ። ክትፈልጢ ዘለኪ። እወ እሞ እሱ ሰብኣይ እንድሕር ኮይኑ መጀመርታ ወራር ክጅመር ከሎ ኣብ ትግራይ እዩ። ክነግረካ ኣነ ባዕለይ። ነይሩ። ኣብ ትግራይ ነይሩ፣ ጭርኡ ደጒሉ መፂኡ ላይፍ ኣትዩ ይዛረብ ነይሩ። ሃዲሙ መፂኡ። ይዝከረኒ እዩ፣ ይዝከረኒ እዩ፣ ተዛሪቡ ሰሚዕናዮ ኢና። ሰብኣይ እንድሕር ኮይኑ ንምንታይ ኮይኑ ዘይቋሽሕ ከም ሰቡ? ካብ ኣብዚ መፂኡ ጋሕተፍተፍ ዝብል ሲ፣ ካብ ንሰልጠነ ኢሉ ዝሰግደሉ ሲ፣ ሰብኣይ እንድዩ ከምኡ፣ ሰልጠነ እኮ ከምኡ ሰብኣይ እዩ። ንምንታይ ከምኡ ዘይሰርሕ? ካብ ንሰልጠነ ስጊ ሰላም እንዳበለ ዝሰግደሉ፣ ንሱ ከዓ ጉሩብ ገይሩ። ስምዒ እንዶ፣ ደቂ ኣንስትዮ ወፂአን ተተኸላኸላሉ ሲ ደሓን ናቱ ልኡኻት እየን፣ ፋንስ እየን፣ ገለ ትብል ምሸለኪ፣ ግን ወዲ ተባዕታይ ከምዚ ኢሉ ወፂኡ ክዛረብ ብዛዕባ ሓደ ካልእ ወዲ ተባዕታይ ኤርትራዊ እሞ ኣጋኒኑ እሞ ባርያ ናቱ ኮይኑስ፣ ኣነ ሓፊረ፣ ኣነ ከም ትግራወይቲ ሓፊረ፣ ወላሂ ሓፊረ ክነግረኪ። ሓፊረ፣ በቃ ሓፊረ። ኣበይ ከም ዝኣቱ ጠፊኡኒ ሕጂ ሲ። ክገዲፈሎም ክኸይድ እሞ ኣብኡ በይኖም ይሕፈርዎ እምበረይ፣ በቃ ሓፊረ፣ በቃ ኣነ ትግራወይቲ ምዃነይ ከምዚ ዓይነት ትግራወይነት ኣይፈልጥን እየ። ስምዒ ክነግረኪ። እዚ እሱ ንትግራይ ኣይውክልን እዩ ብሓፂሩ። እሱ ንትግራይ ኣይውክልን እዩ ጋህታፍ። ደሓን ስምዕኒ፣ ትግራይ ሲ 17 ዓመት ዘፍሰሰቶ ደቂ ኣንስትዮ ተጋደልቲ፣ ሓንቲ ካብኣተን መራሒት ኮይና ዘይረኣና ስጋብ ሕጂ ክነግረኪ። መራሒት ሕጂ እንድዒ ማንጆሪኖ ዝበሃል ኢና ንሰምዕ ዘለና እምበር መራሕቲ ትግራይ ደቂ ኣንስትዮ ኣብ ዓቢ ስልጣን ዝኣተዋ ወላ እንታይ ሽሙ ደረጃ ሲ ኣብ ናይ ኣሃድግ ዝመፃ ከማን እንድዒ በዓል መን እያ ዝበሃል ዘን ደቂ ኣንስትዮ ሕጂ ዝነበራ ሲ በዚኦም ናህና ድየን ብኣብይ ኣሕመድ ዝመፃ ድየን? ኣነ ዝረኣኽዎን እዚአን ደቂ ኣንስትዮ ዝወፃ ብኣብይ ኣሕመድ እየን ከማን ዝገርመኪ። ኩለን ደቂ ኣንስትዮ ተጠቐመለን። ኩለን ብኣብይ ኣሕመድ እየን። ብኣብይ ኣሕመድ እየን ኣነ ርእየን ደቂ ኣንስትዮ ኣብ ፓርላማ ናይ ኢትዮጵያ ናይ ደቂ ኣንስትዮ መፅየን ዝረኣናየን ብጣዕሚ ፖለቲካ ተፃወተሉ ተጠቐመሉ ብሃይማኖት ብደቂ ኣንስትዮ ጀንደር ናይ ደቂ ኣንስትዮ መሰል ገለ ኢሉ ዝተጠቐመሉ ሰብኣይ እዚ እዩ ክነግረኪ። ብሙሉአን ወፂአን ምሁራት ብጣዕሚ ተጠቒሙሉ። ቁሩብ ሓንጎል ዝህልዎም ተዝኸውን ነይሩ ካብኡ እውን ተጠቐሙ ነይሮም። ንሳቶም እዚ ኩሉ ተጠቒሞምሉ ደቂ ኣንስትዮ ኣበይ ኣብ ክንደይ ብክንደይ ደረጃ ንርኢ ኣለና። ኣብ ኢትዮጵያ እኳ ኢትዮጵያ ደረጃ ግደፍዮሞ ካልእ ዓለም። ሕጂ ሲ እተን ተጋደልቲ ንትግራይ ደመን ዘፍሰሳ ደቂ ኣንስትዮ ሲ በዓል እዚኣቶም ወራዳ በዓል ከምዚኦም ወራዳ ደቂ ኣንስትዮ ትግራይ ከምኡ ኢሎም ክፃረፉ ከለዉ ሲ መን ነፃነት ዘምፀሉ ድዩ? እዚ ሕጂ ኣብ ኣሜሪካ ኮይኑ ዘንጋህልል ዘሎ መን ነፃነት ዘምፀሉ ናይ ትግራይ ድዩ? ንሱ ንባዕሉ ሃዲሙ መፂኡ ከይቃለስ ደቂ ኣንስትዮ እኮ ካብ ኣሜሪካ ካብ ዓዲ እንግሊዝ እኮ ክንደይ ኣትየን ይጋደላ ኣለዋ። ጀጋኑ ደቂ ኣንስትዮ ናይ ሞዴል መልክዐኛታት እሰንን መልክዐን እንታይ ዝመስላ ሓሙሽተ ደቂ ኣንስትዮ ንባዕለን ርኤ ንሳተንን መልክዐን እንታይ ዝመስላ ወፅየን ይጋደላ ኣለዋ። ኣንቲ እዚ ንህዝቢ ኣይኮነን ዝብል ዘሎ እዚ ሲ ነታ ኣግኣዛዊ ትበሃል ድርጅት ንዓኣ ንኸፀፅሕ እዩ ዝፅዕር ዘሎ እምበር ብኻሊእ ኣይኮነን። እሱ ኢልኪ እታ ጋህፃፅ ክሳድ ማዕፂድ ትመስል መድሂን ኢልኪ ኣለዉ ብዙሓት ብዙሓት ኣለዉ። ናይ ሚድያ ሃውስ ብጠቕላላ እቲ እንቲን ከይበልካ ብጠቕላላ ብምሉኦም ኣብኡ ዝሰርሑ ንሳቶም እዮም። ክንዲ ህዝቢ ሰራዊት ናይ ኤርትራ ክንዲ ምባል ሰራዊት ሻዕብያ ሰራዊት ህግደፍ ካብቲ ህዝቢ እንድዮም። ሰራዊት ኢሳያስ እንዳበሉ እወ ሓሳቦም እንታይ ድዩ? ውዒልና ሓዲርና ኣጋእዝያን ኮንና ምስቶም ኤርትራውያን ክነብል ስለ ዝኾንና ሲ በቃ ጽልኢ ኣይተብዝሑልና። ኖ ኖ ኖ። እሞ ድማ ያሬድ ተዝቕበልዎም እቶም ኤርትራውያን። ከምዚ ኩሉ ሰብ መሳኪን ኣናእሽቱ ዕሸላት ቆልዑት መፃወቲ ሰራዊት ናይ ኤርትራ፣ መፃወቲ ሰራዊት ናይ ኣምሓሩን ኮይነን ዘኒሀዋ። ወይለይ ባዕሎም ዝጀመርዎ መጀመርታ እኮ እዩ። ተጠሊዓ መድሂን ዘምፀቶ ሚድያ ዝተዛረበቶ እኮ እያ። ሃይለ ሚካኤል፣ ሃይለ ሚካኤል ተበልኪ ተጠሊዑ ይዛረብ ነይሩ። እቶም ናይ ኤርትራ ኣጋዛውያን እንዳምፀ ካብ ዓዲ እንግሊዝ እወ ኣብ ሚድያ የምፅኦም ነይሩ። ከናጥፈኩም እወ፣ ንዑ እዮም ዝሰርሑ ዘለዉ። ንሳቶም እውን እኮ ሕጂ እውን እኮ ኣግሂዶም ይዛረቡ ኣለዉ እዮም። ዝዘርእዎ እዩ ሕጂ ህዝብና ፈቲእዎ ዘኒ ዕሸላት ቆልዑት መናእሰይ ንኣሽተይ ቆልዑት ኣዴታቶም ዘይንሰን መሲለን ዕብየንኦም መላማመዲ ናይ ሰራዊት ኤርትራ ምቕታል ኮይኖም ዘኒሀው መሳኪን። ሕጂ ከዓ 300 ገለን ከዓ ወሲድዎም ኣሎ ተጋሪኦ። ንምንታይ ዳ ንዖም ድምፂ ዘይኾኑሎም ወሲድዎም ዘኒሀ ሰራዊት ናይ ኤርትራ? እንታይ ክዛረቡ የፅንትዎ እንዲዮም ዘለዉ። ሕጂ እኮ ህዝቢ ትግራይ እቲ ኦሪጂናል ትግራዋይ ኣፅኒቶም እዚ ድቓላ ኤርትራውን ትግራይን ዘሎ ንዕኡ እትዮም እዮም ትግራይ ሓዳሽ ክሰርሑ ደልዮም ምስ ኤርትራ ኮይኖም ከምኡ እዮም ዝሓስቡ ዘለዉ። ፍርቂ ፍርቂ በቃ ፍርቂ ኤርትራ። ዝገርመኪ ፕላኖም እንታይ ይመስለኪ? ፍርቂ ኤርትራ ፍርቂ ትግራይ ዘለዎ እሱ እዩ ሕጂ ንመፃኢ ትግራዋይ ኮይኑ ክቐርብ ዝደልይዎ ዘለዉ። እቲ ካልእ ኩሉ ከፅንትዎ ይቐትልዎ ኣለዉ። ስምዒ እስታዝ ሓቢብ ክነግረኪ፣ ኣብ ገዛ እኮ ሸውዓተ ሸሞንተ ዘይተቐተለ ሰብ እኮ የለን። ኣርባዕተ ሓሙሽተ ዘይተቐተላ ኣዶ እኮ የላ። ንዕብያ ዕብያ ዘይንሳ መሲላ እኮ ናይ ወላድ መኻን እኮ እያ ኮይና ኔቶ ትግራወይቲ ኣዶ ትግራወይቲ። ኣቦ ትግራዋይ እኮ ወሊዱ ከም ዘይወለደ ኣብ ዘዕርፈሉ ሰዓት ሕጂ መሳኪን ዘይንስቶም መሲሎም ወላ ከብድኻ ክበልዑኻ እያ እስታዛ፣ ወላ ከብድኻ ክበልዑኻ እያ እስታዛ፣ ወላ ከብቲ ርእዮም ገይሮም ከብድኻ ዝበልዑኻ እያ እስታዛ። ኣዴታት ብጥሜት እንዳሞታ ኣቦታት ብጥሜት ክፉእ ምርኣይ። ህዝቢ ትግራይ ይዕድል ነይሩ ንባዕሉ ሕጂ ለማኒ ኮይኑ ተሪፉ። በዚኣምን ብወዲ ከምዚኣምን ሰብ ተዋሪዱ ክመውት ክንዲ ንህዝቦም ድምፂ ምኳን ናታቶም ፃሕሊ መልመልቲ ኮይኖም። ያ እስታዛ ማዕለሽ ዕፀው ነብስኒ። ብጣዕሚ እዩ ዝሓቐካ። ደሓን ዝሓፍቲ እንታይ እሞ ክንገብር ኢልክና? እንታይ ክንገብር? እንታይ ክንገብር? እንታይ ክንገብር? ህዝቢ ትግራይ ሓዲኡ ግበር ለብዘበን ሓዲኣ ኣላ እምበረይ ከምዚኣ ኢልካ ከምታ ቅድሚ ሕጂ ተፃወቱልካሲ ሕጂ ካልኣይ ክፃወቱልካ ክትቅበል የብልካ እምበር ኤርትራውያን ሕወሓት ውሕውሕ እያ ትብለኩም ዘላ። ውሕውሕ ውሕውሕ ኢላ ኣውፅኣትልኩም። ኣኽላብ ትብለኩም ኣላ። ኣኽላብ ትብለኩም ኣላ እታ ትማሊ ዘመስገንኩማ ባዕልኹም። ኦኬ፣ መን እዩ ካልኣይ ደዊሉ ዝነበረ እሞ? ነዚ ሙራዋን ይድውለልኪ ኣለኹ። ብጣዕሚ እዮም ዘጉዩኻ፣ ብጣዕሚ እዮም ዘሕፍሩኻ። ኣብ ዝኣትዎ ጨኒቑና ሕጂሲ። ኣነሲ ብጣዕሚ ሓፊረ፣ ወላሂ ዓዚም ብጣዕሚ ሓፊረ ሓፊረ። ዋ ከምዚ ዓይነት ትግራዋይ መንነት ኣሎ ድዩ? ከምዚ ዓይነት ልኽስክስ ትግራዋይ ኣሎ ድዩ? ኣሎ ድዩ? ዋ ኣነ ከምኡ ፈሊጠ ዝኸውን ነይረ ኣነ ትግራዋይ ወፂአ ኣይከላኸልን። ኣነ ዝፈልጥ ግን ትግራዋይ ከምኡ ኣይኮነን። ኣነ እቲ ዘግድሰኒ ድማ እቲ ህዝቢ እዩ። እዚኦም ልኽስክስ እዚኣቶም ግን ለሓስቲ ጎይቶቶት ናይ በዓል ሰልጠነ ጎይቶት ዝገብሩ እዚኣቶም ሰብ ኣይኮኑን። ኦኬ፣ ቢዚ ኣለኺ። ብርሃን ከወደአኪ፣ ምክንያቱ ቆልዑት ዋጭዋጭ ስለ ዝበሉ እየ። ኦኬ፣ ትቐፅል ኣለኺ መስለኒ ክልቴኽን ደሓን እዩ። ስምዓኒ፣ በብሓደ ተዓፅዩ እኮ እዩ። በብሓደ ይድውለልክን ኣለኹ ዋጭዋጭ ስለ ዝበለ። ትዛረባ ፀኒሕክን ኣብ ላይቭ ዘለኽን መሲሉክን ድዩ? በብሓደ፣ ምክንያቱ ዋጭዋጭ ስለ ዝበለሲ በብሓደ ኣነ ከዓ ይፍትነልክን ንክልቴኽን ቢዚ ቢዚ ይብለኒ ኣሎ። ንሱ ኮይኑ እዩ። እወ ሕራይ ብርሃን መወዲ ጠቓልሊ፣ ደሓረይ ንኣልማዝ ክድውለላ፣ ምክንያቱ ብጣዕሚ ድምፂ ዋጭዋጭ ኢሉ። ኣነ ይብል ኣለኹ፣ ቅድሚ ሕጂ ዝነበረ ጌጋ ኣብ ህወሓት ተኣሪሙ ክንገብሮ ዝግባኣና ኣብ ናሃትኪ ሚድያ ንግበር ይብል ኣለኹ። ኩላህና ከዓ ንደማመፅ ይብል ኣለኹ። በቃ ብጣዕሚ ፅቡቅ ሓሳብ። በቃ እሱ እዩ ካብ ሕጂ ዘድልየና ናብ ሕጂ። ትግራይ ምድሃው ዝበሃል ነገር የለን። ገንዘብ ምልኣኽ እውን ዋላ ካሊእ ነገራት እውን እስኹም ከይተደሃልኪ ቀፅልዮ። ወዲእ ኣለኹ። ሕራይ ሕራይ ዝሓፍተይ፣ ብጣዕሚ ፅቡቅ ሓሳብ፣ ፅቡቅ ሓሳብ። በቃ ከምዚ ይኸውን ዘለዎ። ሕጂ ውሳነ ኢና፣ ኣክሽን ኢና ክንገብር ዘለና። ኣልማዝ እውን ክተጠቓልሊ ተቐበልኒ እሞ ኣለኸ ተኾንኪ። ሃሎ ኣልማዝ፣ እስኺ እውን ኣጠቓልሊ፣ ምክንያቱ ንክልቴኽን ይድውል፣ ኣነ ከዓ ኣብኒ፣ ምክንያቱ ቆልዑት ዋጭዋጭ ምስ በለሲ በብሓደ ከዛርበኪ ኢለ። እሺ፣ ከጠቓልለልኪ። እወ። እዚኡ ናይ ባዕሉ ሓደ ጓሓፍ እንታይ እየ ዝኸውን ዘለኹ? ሓደ ኤርትራዊ ንዓይ ለሚኑ ክተኽወለይ ኣነ ከም ምንታይ እናሃለኹ ክብል ዘይከኣለ ሓደ ጓሓፍ እዩ እዚ። ትግራዋይ እንተኮይኑ እሞ ንኣሕዋት ክፀርፍ ኣጋዚ እዩ፣ ኣጋዚ እዩ ኢላቶ፣ ኣጋዚ እዩ፣ ኣጋዚ እዩ። ኣብ ናይ እንዳመዳም ኣጋዚ እዚ እሞ ኣጋዚ እሞ እንድዕላ ድዩ? ናይ እንዳመን ኣጋዚ እዩ? ሕዚ እኮ ህዝቢ ትግራይ እዩ ዝሃልቅ ኣሎ። ኣጋእዝያን ወዲ ኣጋእዝያን ንኺድ እሞ ናብ ኤርትሩ። ኣጋእዝያን ዝበሃል ነገር ኣነ ኣይርደእንን። እንታይ እዩ ኣጋእዝያን? ኣጋእዝያን ነየናይ ትግራዋይ፣ ነየናይ ትግራዋይ ተዶ ነፃ ከውፅእ ወይ ከዓ ምግቢ ክኾና ኢና ንሕና? ዘዝቀደሙ ኣይጠዓሙና፣ ዘዝቀደሙ ንህዝቦም ኣይተቃለሱን። ንሕና እውን እኮ ህይወትና ኣቢልና ኢና። ዝዓቕምና ኣነ እወ ኣዘኪርክኒ፣ ንባዕልኺ ተጋዳሊት እንዲኺ ነርኪ፣ ስምዕኒ። ኣነሲ እዚ ኩሉ ደቂ ኣንስትዮ ተጋሩ ተጋዲለን ደመን ኣፍሲሰንሲ መሰል ናይ ደቂ ኣንስትዮ እኳ ዘይኽበር ማዕረ ከምዚ ኢሎም ወፂኦም፣ እዚኣቶምሲ ዝፈልጡ ተዝኾኑ ታሪክ ናይ ደቂ ኣንስትዮ ትግራይሲ ወፂኦም ከምኡ ገይሮም ደቂ ኣንስትዮ ከናእሱ፣ ብሓፈሽኡስ ኣብ ዓለም ለኸሲ ጓል ኣንስተይቲ መሰላ ተኸቢሩላ ክኸይድ እንዳተፃዓረስ እዚኣቶም ወፂኦም ከምዚ ክዛረቡ፣ ብዛዕባ እዚ ጉዳይ እዚ እንታይ ትብሊ እስኺ? እወ መስኮ ይብለካ ኣለኹ። ንሕና ተጋዲልና ሲ በቃ ዝሰምዐና ንተጋደልቶም ዘይኮኑ ስለዝኾኑ ተሰዲድና እኮ ይብለካ ኣለኹ። ኣነ እኮ ስዑዲ ሕዚ እየ መፅየ፣ ካብ ስዑዲ 23 ዓመት ተቐሚጠ እየ መፅየ ስዑዲ። እወ። ሰምዕኒ ኣለኹ ዶ? እወ። በቃ ዝሐይሽ መሲልና እቲ ውድብ ተቐላቂልና ተቓሊስና 83 ምስ ኣተናዮም ከዓ ዝድብረይ ደብሪምዎ። ትርድኒ ኣለኺ? እሺ እስቲ ንትግራይ ይሕሾ። ክሳብ ሕዚ እኮ ኣነ ግን እኮ እቲ ውድብ እኮ ናይ ውድብና እዩ። ኣሕዋትና እዮም እናተባሃለ እኮ ይድግፎም ኣሎ እዩ። እንተጥፍኡ ግን ክንነቕፎም ኢና ዘለና። ተጥፊእካ ተነቐፍ እናተባሃልና እናተነቓቐፍና መፂና። እቲ ነቐፌታ እቲ ግምገማ እንድዩ ንሶም ኣብዚ ስልጣን ዘየውፅእዎም። ዋላ ስልጣን ምስ ሓዙ ገምጋም ኣወፅወፅ ተበሎም። ትርድኒ ኣለኺ ዶ? እወ። ሕዚ ግን ካብ ጥፍኣቶም እንድሕር ክመሃሩ ዘይክኢሎም ትግራይ ንዕኦም ጥራይ ኣይኮነትን ወሊዳ። ትሰምዕኒ ኣለኺ ዶ? እወ። ንዕኦም ኣይኮነትን ወሊዳ። ንሕና ሓሳብና እናገለፅና ንፀንሕ፣ ሓሳብና ኣብ ማእኸል እትዮም እንታይ እዩ ጥፍኣትና፣ እንታይ ኢና ጌርና፣ ንሶም ድዮም ተጋግዮም፣ ንሕና ኢና ተጋጊና ኢሎም ክእርሙ እንድሕር ዘይክኢሎም መንግስትን ህዝብን ዘይሓዘ መንግስቲ፣ ህዝቢ ዘይሓዘ መንግስቲ ወደቃ እዩ። ህዝቦም ስለ ደብረዩ እንድዮም ግን ደባሪሮምዎም ዝኒሄው። ናይ ህዝቦም ምክሪ ተዝሰምዑ ዶ ኣብዚ ደረጃ እዚ ክበፅሑ ነይሮም እዮም? ቃልሶም ስለ ዝረስዑ እንድዮም ተባሪሮም ንህዝቢ ትግራይ ተሪፎም፣ ሓሊፎም ተሪፎምዎ ዘለዉ። ትርድኒ ኣለኹ ዶ? ስለዚ ካብ ዝሓለፎም መግደፍ እየ፣ ካብ ናይ ሕዚ ኣብ መዓንጦም ኣትዮም፣ ኣብ መንጎም ኣትዮም፣ እንደገና ናብ በረኻ ናብ ጉድጓድ ዘስፈርዎም እንታይ ኢና ኮይና ኢሎም ክሓስቡ እዩ ዘለዎም። ኢሳያስ ከዓ እዚኣ ተበሊፅላ። ካብ ኢሳያስ እውን ካብ ህዝቢ ኤርትራ እውን ኣብ ቅድሚ ዓይኖም፣ ንሕና እኳ ርሒቕና፣ ኣብ ቅድሚ ዓይኖም ኩኔዋ በኽያ፣ ሰራውረን ተገቲሩ፣ ጠምየን፣ ኣንጀቶም ተኣሲሩ፣ ደቆም ዝተወለዱ ይሞቱ ኣለዉ። ካብዚ ንላዕሊ እንታይ መርኣያ ኣለዎ? ህዝቢ ኤርትራ ኣንስቲ ኤርትራ እንድየን ኣብ መፅኦም ኮፍ ኢለን ነይረን ኣብ ባስኔቲ፣ ኣብ ሰለኽለኻ ገዛ ኣውፂኦም። ኣብኡ እንድየን ሓሪሰን፣ እሞ ሓሪሰን ከዓ ንዕና ኣተሓርሳ ኢሎም ኮፍ ኣቢሎምወን ነበሩ። ወረ ጥኑሳት ዝቕጥቅጠን ዝነበራ ደቂ ኣንስትዮ ኤርትራውያን ዶ ኣይኮናን? ኣይዋ፣ በላ በለን ቴሌፎን እዚ እኒሄ ከምዚ የምፀለይ እናበላ ዝዛረባ ዝነበራ ናይ እንዳማትና እየ እንደልን ዘይንብረትና እንደልን ዝብል ነገሩ። ኤርትራውስ ዓብዪ ሓር እምበር ዓብዪ ሰብ የለን ኣብ ኤርትራ እዩ ዝበሃል። ትርድኒ ኣለኹ፣ ባዕሎም እውን ይብልዎ እዮም። ስለዚ ዋላ ከምኡ ይሸግረና ግን ኣብቲ ገዛ ናይ ተጋሩ መፂኦም ደስ ዝበለና ክንዛረብ መብት ኣለና። ንስኻትክን ከዓ ዓዲ ዲሞክራሲ ኢኽን ኢኽን ደስ ዝበለክን ክትዛረባ፣ ዝተረኣየክን ጌጋ እንተኮይኑ ወረገይ ንሕና ካብኡ ንላዕሊስ ክልተ ስራሕ ኢና ንሰርሕ። ዝገርመኪ ቦርሳኽን ተቐደደ ቦርሳ ክትቅይር ኣይትኽእላ ዝብለና ሲ። ካብ ሰልጠነ ደም ኣሕዋቱ ዝግበር ዘሎ ክሳብ ሕዚ ከጥፍእ ካብቲ ለቃቂሙ ህዝቡ ክረድአሉ፣ ኣዲኡ ክረድአሉ ዘምጉስ ባዕሉ እቲ ዘጥፍአሉ ዘሎ ሓው ሰልጠነ። ደሓር ክነግረኪ ኣልማዝ ሓፍተይ፣ ቪድዮታቱ ክነግሮ እውን ዝደሊ ንዑ እቲ ቪድዮታቱ ከይዱ እሞ ይመልስ። ንዓኻትክን ንዒቑኩን ኢና ዝበለ ሓሳዊ ኮንካ። ቪድዮ ናይ ሰልጠነ ብምሉእ ከይድካ ረኣዮ። ብዛዕባይ ተዛሪቡ፣ ብዛዕባ ኣበባ ተዛሪቡ። ኣበባሲ ኤርትራ ዘይትፈልጣ ኣባሻውል ሕማቕ ትገብር ትሰርሓ ነይራ ኢሉ ተዛሪቡ። ብዛዕባ እተን ኤርትራውያን ከማን እቲኣ ቲቲ ትበሃል ክኸስበላ፣ ብዛዕባ ደቂ ኣንስትዮ ጥራይ እዩ ዘረቡ። እንተ ሓሳዊ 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 ለቕላቐይ ብዛዕባ ደቂ ኣንስትዮ ከምዚኣ ገይሩ ንደቂ ኣንስትዮ ክሕስር ክንዕቕ ርኢኻ ኣይትፈልጥን። ሓደ ካብኦም ስለ ዝኾንካ ከዓ ንዑ ደጊፍዎ እምበር ቪድዮታቱ ሲ ብምሉኡ ሲ ናይ ደቂ ኣንስትዮ እዩ ዝጥቀመሉ። ነዘን ደቂ ኣንስትዮ ዝጠቐመለን ከም በዓል ሜሪ ኣምፅኡ ንባዕሉ ርኢኺ ንኣድሒን ሲ ኣብ ዝተጠቐመላ ግዜ ተጠቒሙላ ወፂኡ። ንሳ ግን መልሓሳ ኣይትሰንፈሉን ከዓ፣ ተወታፊ ትገድፍ ገለ ትገድፍ ለቒቓቶ እያ፣ ኣውዲቓቶ እያ። ኣሳ ከማነይ ተረዲእኪ? ምክንያቱ ብደቂ ኣንስትዮ እዩ ዘረብኡ፣ ካልእ የብሉን። ኣነ ሓደ ኣሎ ተስፋ ብርሃን ዝበሃል፣ ተስፋ ብርሃን ኣግኣዚ ዝብል፣ ንሱ እውን ንዓይ ከም እስላመይቲ ኣይፈትወንን እንድዩ። ሓቂ ወፂኡ ግን ተዛረበ። ሰብ ዘይናቱ ኣይትህቦን ኢኻ። ሓቂ ወፂኡ ተዛረበ፣ ንሰልጠነ ተቃዊምዎ እዩ። "ንምንታይ ኢኻ ንደቂ ኣንስትዮ ከምኡ ጌርካ ተናእስ ዘለኻ?" ኢሉ ተዛሪብዎ እዩ። እሱ ርኢኺ ኤርትራዊ ኮይኑ ሓቂ ተዛሪቡ። እዚ ጋህታፍ ትግራዋይ ግን፣ እዚ ወዲ ማርያም ኢሉ ወፂኡ ዘሎ ትግራዋይ ምዃኑ፣ ኤርትራዊ ምዃኑ፣ ዋላ ፍርቂ ጎኑ ኤርትራዊ ምዃኑ ዝፈልጦ የብለን። እንታይ ኢሉ ከም ዝዛረብ ዘሎ ኣጠቓልል እሞ ከስምዖም እየ ናሃቱ። ኣጠቓልል። እሺ። ኣጠቓልል እስኺ እሞ። ግን እዚ ቆልዓ እዚ ገንዘብ ገዚእዎ እዩ። ብገንዘብ ከምኡ እዮም እኮ ዝገብሩ ኤርትራውያን። ኤርትራውያን ከምኡ እዮም ዝገብሩ። ትርድእኒ ኣለኺ ዶ? ሓደ ሕማቕ ሰው ኢሉ ይረኽቡ ዶ? ኣብ ዓዲ ማት ከይዱ እውን ዘይሓልፈሉ ሰሪሑ ዘይበልዕ ይረኽቡ። ከምዚ ኢልካ ተዛረበለይ። ኣፉ ናይ ምዝራብ ገለ ፅዕነት ዓባይ መኪና ድዩ ገለ እዩ ዝሰርሕ ዝገርመኪ እንድዕሉ። እንታይ ትምህርቲ ወላ እንታይ ኣለዎ እዩ እንድዒ። ኣነ ማኪና ኩሉ ግዜ ዓባይ ማኪና ሒዙ ክርእዮ ዝሪኦ ስርሑ ድዩ እንታይ ኣይፈልጥን። ኤኒወይ፣ ኣብ ሓደ ዲኹም ትነብሩ? ኣይ፣ ኣብ ኣሜሪካ እዩ። ኖ ኖ፣ ኣነ ማኪና ዓባይ ሒዙ ክርእየ ስለ ዝሪኦ እየ። መኪና ኣብ ኣሜሪካ ዘሎ ሕዚ ንምንታይ ደኣ ንጂጂ ዘይተንከፋ? ጂጂ ልክዑ ክተስምዖ ጂጂ ደኣ ቀዳማይ ነገር ጂጂ ክተስምዖ እያ ኢሉ እኮ እዩ። ግና ብዛዕባ እውን ኣምፂኡ እንድዩ፣ ሸምጠጣ እዩ ሸምጢጥዋ። ሸምጢጥዋ እዩ ምክንያቱ ሰሚዐዮ እንድየ። ትማሊ እኮ ሰሚዐዮ፣ ኮሜንት ክፅሕፈሉ ኢለስ ንምንታይ ከ ቪውስ ዝበዝሐሉ ኢለ ገዲፈዮ። ነዚኦም ሰሚዕካ ትድብርዮም። እወ፣ ኖ ኖ ኖ ኖ፣ ኣነ ናብ ምሳይ ነዊሕ ስለ ተጓዓዘ ኣግኣዚ ስለ ዝኾነ ከቃልዖ ስለ ዝደለኹ እየ እምበር ኖርማል ተዝኸውን ነይሩ ኣይምተዛረብኩሉን። እዚ ግን ነዊሕ ምሳይ ብውሽጢ ክንደይ ዳውን ክገብረኒ ስለ ዝፈተነ ይኣኽለካ ክብሎ ደልየ ኣነ ናይ ባዕለይ እዩ። ናደወለ ብውሽጢ? እወ፣ እንዳፀሓፈ ኣይሰማዕኽንን እምበር ኣርእየዮ እኮ ነይረ እቲ ፅሑፍ ናቱ ካብ መጀመርታ ምሳይ እንታይ ከም ዝብለኒ ዝነበረ። ነቶም ኤርትራውያን ብሕልፊ እቶም ኣግኣዝያን ዝብሉ ተተዛሪበ ብዛዕባኦም ንስኺ ትግራይ ኣይትውክልን ኢኺ፣ ንስኺ ገለ ኣይትብልን እንዳበለ ብውሽጢ ክንደይ ፈቲኑ እዩ ሱቕ ከብለኒ። መን እዩ ንሱ? ንዕሱ እየ እኮ ዝብሎ ዘለኹ። ግን ትግራወይቲ ኢኺ፣ ንባዕልኺ ንመሰልኪ ንዓድኺ ትዛረቢ። እኮ ናይ ባዕሉ ርእይቶ እዩ ዘምፅእ። እቲ ርእይቶ ተሓዊሱ፣ እቲ ርእይቶ ተጨሚቑ እዩ እኮ ሓደ ብሱል ነገር ዘምፅእ። ትርድእኒ ኣለኺ ዶ? ከዚ ኣለ ሓደ መራሒ ውድብ እሞ ከዓ መጀመርታ ዘይተስማዕመአና፣ ሕዚ እውን እናጎድአና ዝኸደ፣ ናትና እዩ እናተባሃለ፣ ናትና እዩ እናተባሃለ እናተጎድአ፣ ሕዚ እውን ይጎድእዎ ኣለዉ። ሕዚ ግን ዕፁው፣ ተስፋ ይገብር ዕፁው ኣኼባ ገይሮም ኣለዉ። ፅቡቕ ክንሰምዕ። ትርድእኒ ኣለኺ ዶ? ክንርኢ ኢና፣ እወ፣ ንፅበ ኢና ዘለና፣ እወ፣ ንፅበ ኣለና። ሓዲኡ የስምዑና፣ እንተዘየለ፣ ያ። ሓዲኡ ክመፅእ ይኽእል ወይ ለውጢ ክመፅእ ይኽእል። ከዚኣ እንደ ኤርትራ እናበልካ፣ ኤርትራውያን ክሳብ ሕዚ ኣብ ዓድና፣ ኣብ መሬት ዓድና ኮይኖም እናረገፁና። ካልኣይ ከዓ እንታይ ኮይኖም እዮም ኣተውዎ ዝሓዝዎ ዓዲ ልቐቑ እንትበሃል እንተለዉ፣ ሽመይ ድማ ዓዲ ሒዞም ኮፍ ይብሉ። ዓድና እውን ሲ ካሊእ ዜጋ እዩ። እቲ መሬት ምዕራብ ካብ ዓዶም ድዮም ዘይርእይዎ? ግራይ ኣትዩና እኒሄ እኮ እዚ መሬት ትግራይ ዓድና እውን ይልቀቁና፣ ዓዶም ክንለቀሎም። ንሕና ናይ ዓፋር ሒዝና መሬት ክንሕዝ ኣይንደልን። ዓድና ግን ኣብ ትሕቲ ፀላኢ እዩ ዘሎ፣ ኣብ ትሕቲ ኤርትራ እዩ ዘሎ፣ ኣብ ትሕቲ ኣምሓራ እዩ ዘሎ። ይፅልና ኢሎም መደራደሪ ክገብርዎ ይኽእሉ? ያ፣ ብዝኾነ የቐንየለይ ኣልማዘይ፣ ብጣዕሚ እየ ዘመስግን። ሕፅር ኣቢለ እየ ከብሎ ንሳቶም ዝደሊ። እዚኣቶም ዳውን ክገብሩኻ፣ ዳውን ክገብሩኻ ይደልዩ። እንኳን ደውኡ ሰውዚ እውን እንታይ ኢኽን እዞም ኤርትራውያን ትፀልኦኦም? ሰምዕኒ ኣለኺ ዶ? እወ። ንምንታይ ኢኺ ከምኡ ትኾና? ንምንታይ ኣብዚ እውን ከምኡ ኣለዉ። እናደቆስዎም እናሃለዉ ሻሂ ዝጋበዞ ምስኡ ኮይኑ ንዓኺ ዳውን ክገብረኪ ይደሊ። ትርድእኒ ኣለኺ ዶ? ዋ፣ እሞ ሓቆም እዮም እቶም ኤርትራውያን ዝብልዎ ብዛዕባ ትግራዋይ፣ በቃ ንእሽተይ ሂብካዮ ገለመለ ገለመለ ዝብልዎ ሓቆም ማለት እዩ። እሞ እንታይ ደኣ ሓቆም እዮም፣ ሓቆም እዮም። ሰምዐ ኣለኹ ዶ? ዋ። ስለዚ ዘይበሰለ ስቕ ኢሉ፣ ምክንያቱ ከምኡ ክንከውን እዩ፣ ከምኡ ክኸውን እዮም እያ ዝደልይዎ። ትር ኢሉ ዝተቃለሰ ኳሕ እናተባሃለ እኮ እዩ ነይሩ። ትውዓድ ንስኻትኩም ስለ ዘይትፈልጦ እምበር፣ ብዛዕባ ኤርትራ ተተዛሪብካ፣ ነቶም መራሕቲ ካብ ላዕሊ ጀሚርካ፣ ካብ መለስ ዜናዊ ጀሚርካ፣ ኳሕ ደለናዮ ነእቱ፣ ደለናዮ ንመርፅ፣ ከም ደስ ዝበሎም ይኹኑ፣ ከም ደስ ዝበሎም ይቆፀሩ እናበለ እናበሉ ኳሕ እናበልዎ ናብ ስደት። ሕዚ ኣብ ስዑዲ ዘለዉ ኣምሓራይን ትግራዋይን ድዮም ኦሮሞን ድዮም? ትግራዋይ እኮ እዩ ዝበዝሕ ስውዓት። እዚ እኮ ክሓስብ ነይርዎ ተኡ ዘሎ ኣብ ወፃእ ዘሎ ትግራዋይ። ኣንቲ ጓለይ ገፊሕዎ ስምዒ እንዶ እቲ ሽግራት ገፊሕዎ ብውሽጥን ብደግን ብኩሉ ኮይንዎ ሲ ትኽእሎት ይገብር ኣሎ። ኣብ ኩሉ ተዛሪብና ኣለዎም ንሳቶም ንባዕሎም ግን እዚኣቶም ረእዮም ናይ በዓል ሰልጠነ ንባዕሉ ቦርሳ ኮይኑ ናይ ሰልጠነ ቦርሳ ናይ ሰልጠነ ሸበጥ ኮይኑ ዘካይዱ ዘለዉ እዚኣቶም እዮም። እቶም ውርደተኛታት ናይ ግድን ክነብፅሐሎም ኢና። የቐንየለይ ዝሓፍተይ። እዚኦም እኮ ግዜ የብሎምን። እዚኦም ግዜ የብሎምን፣ ተቐባልነት እውን የብሎምን። እዚኦም ግዜ የብሎምን። ያ ግን ክንዛረበሎም ኣለና። ተዛሪብና መልክዖምን ልክዖምን ክንነግሮም ኣለና። ያ። ስምዒ ነገረኪ ክውደአልክ እሞ እዛ ሓንቲ ምሳሌ ክበኪ። ትማሊ ቤተክርስትያን እናሰገድና ሲ ብዛዕባ ወሎን ብዛዕባ ገለን ብዛዕባ ገለን እናገሩ ብዛዕባ ህዝቢ ትግራይ ዝጠሚ ዘሎ ቆልዓ ተዓፅዩ ገለ በለ ጸሎት ግበሩ ይብሉ። ትርድእኒ ኣለኺ? ካብኡ ኮፍ ኢልና ነርና ብዛዕባ ናይ ወሎ ከምዚ ገይሮም ቤተክርስትያን ኣፍሪሶምሎም ገለ መለ ክዳን ዘሎ ገንዘብ ኣዋፅኦ ተባሂሉ ይዘውር ነይሩ ገንዘብ። ትርድእኒ ኣለኺ? ገንዘብ ፅላል ገይሮም እናዘሩ ኣይትህብን ዲኺ ኢላሃኒ። ኣብ ጥቃይ ነይራ፣ ኤርትራዊት እያ ወይ ትግራዊት እያ ኣይፈልጥን። ኣይህብን፣ ኣነ እኮ ዓዲ ኣለውኒ ዝርድኡ ድኻታት ኣለውኒ ቤተሰብ፣ ኣነ የብለይን ሕዚ የብለይን ኣይረድእን ኢለ ኮፍ ኢለ። ካብኡ መይሶም ጸልዩ ኢሎም ተባሂሉ ንዕኦም ስገድሎም፣ ስግዳን ክንእዝዝ ኢና ንዕኦም ስገድሎም ኢልና ኮፍ ኢልና። ካብኡ ትግራወይቲ እየ ኢላሃኒ ሓንቲ። ኣነሲ ግራ ዝኣትወኒ ነገር ሓጢኣት ደኣ ይኣቱ ኣለኹ እምበር ንዕኦም እውን ተጸለኹሎም ጽቡቕ፣ ግን ሃይማኖት እሲ ዘርኢ ዶ ይፈሊ እዩ? ናይ ሃይማኖት መራሒ ዘርኢ ኣይፈልን። ኣብ ዓለም ዘሎ ኩሉ እሞ ትግራይ ኣብ ኢትዮጵያ ኣብ ዓለም ዘሎ ኩሉ ነስላማይን ክርስትያኑ ጸሎት ዘይኮነን እዩ ዝግበር ይብላ። ዋይ ዳሕና ጋሻ ኢኺ ማለት እዩ ዳህኒ። ሎሚ ንሳቶም ከምኡ ኢሎም ተዛሪቦም እውን ይእሰሩ እዮም። እዚ ገንዘብ ዝወፅ ዘሎ እኮ ንጦርነት እዩ፣ ቤተክርስትያን መስርሒ ከይመስለኪ ዳህኒ። ሰምዐ ኣለኺ? እወ። ቤተክርስትያን መስርሒ ከይመስለኪ፣ ንስኺ ጋሻ ኢኺ። ኣንሕና ግን ጥምት ጥምት ስለ ዘብላና 5 ቅርሺ ኣውዲቐ ዝኣከበ ከዓ ርኢኽዮ ኢኺ እንታይ ኮንኩም ንኢሱ ገንዘብ ኢሎም ርኢኽዮ ኢኺ እምበር ቀደም ደኣ ኮይሉ እንዲ ዘውፅእ ነይሩ። ሕዚ ግን ተማሪሩ ገንዘብ ውሒድዎ ካልኣይ ንጦርነት ምዃኑ ፈሊጡ እዩ ቀኒስዎ ምውፃእ ቅርሺ ገለ እዩ ዝድብሪ ዘሎ ትርእዮ ኣለኺ። እና ከምኡ እዩ እዚ ንቤተክርስትያን ኣበይ ቤተክርስትያን ክስርሑ ሕዚ እናዞሩ ፈቆዶ ቤተክርስትያናት ተትርኢ ዝእከብ ዘሎ ኣክቡ ክንድዚ ሽሕ እዩ ኮታ ተዋሂቡና ክንድዚ 75 ሽሕ እዩ 65 ሽሕ ኮታ ተዋሂቡና ኢሎም። ሕዚ እቶም ኣብቲ ጥቃ ገዛይ ዘለዉ ሃገረ ስብከት 65 ሽሕ ሲትራት 3000 ቅርሺ እየን ወፂአን። ትርድእኒ ኣለኺ? ብኩለይ ሰብ ማለት እዩ። ስለዚ ዋላ ኣብቲ ሃይማኖት ተሪርካ ከይትኣትዎ እናፀለኻ እናሃለካ እውን ዝስሕበኪ ነገር ኣሎ። ትርድእኒ ኣለኻ ዶ? እንታይ ኣነ ኣብ ምንታይ እዩ እንታይ እዩ ሃይማኖት ደኣ እንታይ ገይሩ ደኣ እቲ ህዝበይ ትብሊ ትርድእኒ ኣለኺ ዶ? ናይ ሃይማኖት ኣባ እውን ተግሊልና ንሕና ሲ ንመን ንመን ኢና ካብ ኩሉ እኮ ኢና ኣግሊሎምና ዘለዉ፣ ካብ ኩሉ ኢና ተገሊልና፣ ካብ ኩሉ እኮ ኢና ሓመድ ውልቀ ሰባት ይብሉ። ኣንቱም ሰባት ውልቀ ሰባት እንዲዮም ዝገዝኡና ዘለዉ፣ ውልቀ ሰባት እንዲዮም ባንዳታት ከም ዝገብሩ ዘለዉ። ብዛዕባ ውልቀ ሰባት ዘይተዛረብካ ደኣ እሞ ብዛዕባ መን ኢኻ ክትዛረብ ደኣ እስኪ ንገረኒ። ውልቀ ሰባት ጌጋ እንድሕር ገይሮም እሞ እንድሕር ከብፅሑ ዝኽእሉ ኮይኖም ንሕና እኮ ሕጂ እዚ ዋላ ሓንቲ ተሰማዕነት ኣለዎ ወይ ገለ ኣለዎ ኣይኮነን፣ ግን ብኸምኡ እዩ ዝኸይድ። ብኸምኡ ንሳቶም ነቲ ትኽክለኛ ቃልሲ ዳውን ክገብሩ ዝፅዕሩ ዘለዉ ናይ ግድን ክንዛረበሎም ኣለና እምበር ኣንሓና ምስኦም ዘራኽብ የብልና። ኣይፈልጦም ኣይፈልጡኒ፣ መዋዕልቶም ኣይኮንኩ መዋዕልተይ ኣይኮኑ። ብዛዕባ ናታቶም ሓንቲ ፕሮግራም ኣፂኻ ግን ብዛዕባ ናታቶም ክንዛረብ ኢና ዘይብልና እናደጋገምና እምበር ሼር እውን ክበሃል የብሎምን እምበር እቲ ግብረ መልሲ ማ ክወሃብ ኣለዎ። ግብረ መልሲ ሓደ ጋሕታን ኣፍ ክፍቲ ኣፍ መፂኡ ለሃጩ ዝዘርገልካማ ላ ተልካ ትሰምዖ። የቐንየለይ ኣልማዘይ፣ ከቋርፀኪ። ኣየኹን ምንም ግን ከታይ ክገብረኪ የብሉን እዚ። እሺ እሺ ዝሓፍተይ እሺ። ትግራዋይ ትግራዋይ መን መን እዩ ዳይ ትግራዋይ ዜግነት ዝህብ? ማንነት እኮ ኣይሽየጥ ኣይልወጥ። ንፃረይ ማለት እያ። ዳሕና እታ ዓድና ሰላም ትኾን እሞ መን እዩ ትግራዋይ መን እዩ ትግራዋን ክፍለጥ ይሻው። ያ ሓራይ ዝሓፍተይ የቐንየለይ። ሓራይ ዝሓፍተይ እሺ ቻው። ያ ናይ እዚ መን ሽሙ ከርእየኩም እየ፣ ምክንያቱ ኣነ ወላ ብኣይዲዮሎጂ ምስኡ ተዘይተሰማማዕና ኣብ ሓቂ ተዛረቡ ግን ሓቂ ተዛሪቡ ክብል እየ። ተስፋ ብርሃን ኣግኣዚ እዚ ማለት እዩ ናሃቱ ፔጅ። ሰልጠነ ኢልዎ። በሎ፣ ወላ ነታ ብዛዕባ እንታይነት ኣድሓነት ክትምስክረልካ፣ እንታይ እዩ ዝብል? ጽንሑ ኣንብቦሞ። ክትምስክረለይ ደልየሞ ንዒ ኢሉ ዝዓደማ ክሰሃላ ኣምስዩ። ናይ ኤርትራውያን ነገር ድማዩ። ናይ ኤርትራውያን ነገር እዩ። መስከርቲ ዶ ገለገለ ኣብዚሕዋ ደስ እዩ ዝብለኒ መሰኻኽር ክሰምዕ ከኣነ። ሕጂ ነዚአን ተጋሩ በል ክብሎም ኣምስዩ። መቸም ሓንቲ መን እያ ዝብልዋ፣ ትዕላ ኣራንሺ ዶ ዋላ ገለ ዝብልዋ እያ። ቆቢዕ ገለ ገይራ ትመጽእ ኣላ ትግራወይቲ። ኣነ መደባ ይከታተሎን ኣይትሓዙለይ። ኣይፈልጣን እየ ኣጋጣሚ። ኣልቦስ ኣይመጸትን ኣጋጣሚ ናተይ ግን ስሕስሕት ኢለ ሪአ ሓንቲ ትግራወይቲ ንሰልጠነ በል ኢላቶ መስለኒ። ካልእ ከዓ መቸም ንዜና ብለስድ ዝብልዋ ኣላ ሓንቲ ከዓኒ እዚኣ ዜና ብለስድ እዚኣ ንኣድሓነት ክፀርፍ ደልዮ እሞ፣ ንኣድሓነት ንዒ እስከ መስክርለይ ኢሉ ንኣድሓነት ንምስ ጆን ብላክ ኮይና ዜና ሰልጠነ ሓንቲ ምሸት በል ከብሉ ኣምስዮም ማለት እዩ። ብጣዕሚ ለባም ሰብ እያ ትመስል። ሽዑ ካነ ዝልፍ ኣቢለያ ነይረ። ንጓል ኣንስተይቲ ከማኽስ ኣይፀርፍ ኣይትገብርን ኣነ። እሞ ኸዓ ምስ ጆን ብላክ ኮይንካ ማለት እዩ። ብዝኾነ ነዚኣ ዜና ብለስት እዚኣ ነድሓነት ክብላ ዝደለኹ ኣለኒ፣ ክፀርፋ ገለ መለ እሞ መስክርለይ ገለ ኢሉ መቸም ዓዲምዋ ነዚኣ ዜና ብለስት። ብዙሕ ተዛሪባ፣ ነድሓነት ኣታላሊት፣ ከም መታለሊት ከም ዝኾነት፣ ቀደም ከም ትፈልጣ፣ ገለ መለ፣ ገለ መቸም ከም ዝሓገዘታ፣ ገለ ነጊራትና። ኣድሓነት ከኣ ቀላል ሰብ ኣይኮነትን። ሕጂ እኮ ጸርፊ ገዲፈ ትብል ኣላ፣ ይመላ ኣላ። ክንደይ እኮ ኣይትገድፉ፣ ቁሩብ እንተ ደኣ እቲ ሰብ ውሕድ ኢልዋ ምጽራፍ እያ ትጅምር። ኣድሓነት ትፈልጥዋ ኢኹም ወይ ኣርእስቲ ትቕይር ማለት እዩ። ሕጂ ኣብ ኣድሓነት ኩሉ ግዜ ዘለኒ ራእያ ትፈልጡ እዮም። ዝኾነ እምነት የብለይን ኣብ ኣድሓነት። ስለዚ ንዓስ ኣይትገብራ ኣይኮንኩን። ግን ናይ ሰልጠነ ሕጂ በቃ ንዜና ብለስት እዚኣ ትግራወይቲ እያ። ዓዲሙ ምስ ጆን ብላክ ንኣድሓነት በል ክብሉ ኣምስዮም ማለት እዩ። ሎሚ ግን ዜና ብለስት እዚኣ ገለ ካብ ዓፋር ዝወለደት ወዲ ዓፋር ዘይነብ ገለ ክብላ ሰሚዐስ፣ እዋ እንታይ ደኣ ግምጥር ኢሉ ገለ ኢለ ማለት እዩ። እንታይ ማለት እዩ? ገለ ገለ ኢለ ማለት እዩ። ስሒቐ ማለት እዩ። እዋ፣ እዚ ኩሉ ሰብ መስክረለይ ኢልካሲ ተገምጢልካስ ኣይትገብሮ። ብዝኾነ ሰልጠነ ኣብቲ ኩሉ ግዜ መዓት ክጻረፍ፣ ባይ ዘ ወይ፣ ሰልጠነ መዓት ክጻረፍ፣ ሰልጠነ፣ ኣረጋይ ሓጎስ፣ ጆን ብላክ፣ እዚኦም ኣድሓነት ኢልካ፣ እዚኦም ኩላ ሓደ ማለት ሰልጠነ እንታይ እዩ? እገብር እዩ፣ ሁማኒታርያን እዩ፣ በቲ ክጻረፍ መዓት እዩ። ባይ ዘ ወይ፣ ኣነ ብጸርፊ ዝፈልጦ ዓመት ሙሉእ ኣዋሪድኒ። ሕጂ ኣቴንሽን ሴከር ገለ እዩ ዝብለካ፣ ሓሳድ ገለ ብለካ፣ እዚኣ ሓሳድ ገለ ብለካ፣ ናቱ ወዕስካዮ ገለ ሓሳድ እዩ ዝብለካ። ከምዚ ኣነ ሕጂ ሓሳድ እየ፣ ኣብ ቅድሚ ሰልጠነ ማለት ኩሉ ግዜ ዘልዕሎ ንሱ ይልዕለሉኒ፣ ኣቴንሽን ሴከር ስለ ዝብለኒ ማለት እዩ። ኣነ ስራሕ እየ ዝገብር ዘለኹ፣ እንታይ ከም ዝገብር ከዓ እፈልጥ እየ። ብዝኾነ ንዜና ብለስድ ነዚ ሓንቲ ከዓ ሸዋይነሽ ድዩ ዋላ ገለ ትበሃል እያ በል ክብላ ኣምስዩ። ትግራዎት እየን። ልዕለይ ዝገበርክኖ የብልክንን ኢሉ እዩ። በቃ ነዚኦም ትግራዎት ማለት ዜርካ ዜርካስ ልዕሊ ትግራዎት ገይረ እዩ ዝብለና ዘሎ ትምክሕቲ። ኣነ ነግር እየ ኩሉ ግዜ ንትግራዎት ኣሕዋተይ። ናተይ ኩሉ ግዜ ቅንዕቲ እያ። ጎስጓስ ገብራ ኣነ እቲ ወፅዓ ኣብ ልዕሊ ህዝቢ ትግራይ ካብ መጀመርያ ደው ኢለ፣ ሕጂ እውን ደው ኢለ ኣለኹ። ኩሉ ግዜ ህዝቢ ትግራይ ካብ ክዕወት እዩ። ኣብ ትግራይ ዝኣተወ ፀላኢኻ መቓብሩ ትግራይ እያ ዝብል መትከል ስጋብ ሕጂ ከዓ በያ ዝኸይድ ማለት እዩ። ኣብ ካልእ ቆብጣዕጣዕ ኣይበልኩን። ክገብራ ዝኽእል ኩሉ ግዜ ኣብ መጀመርያ እዚኣ ልሳነይ እያ ኢለ ማለት እዩ። እቲኦም ብገንዘብ ዝሕግዙ ዓቕሚ ረኺቦም ፅቡቕ፣ ኣነ ብጣዕሚ ሕጉስ እየ ማለት እዩ። ግን ገይረ ከዓ ኣይትበሉ ኢለ ካብ ቀደሙ ተዛሪበ ነይረ። ገይረ ኣይትበሉ፣ ብፍላይ ኤርትራውያን ኢለ ነይረ። ብፍላይ ኤርትራውያን ገይረ ኣይንበል፣ ኣብ ልዕሊ ህዝቢ ትግራይ ገይረ ኣይንበል። ንጠንቀቕ፣ ንጠንቀቕ፣ ንጠንቀቕ። ገበን እዩ። ንሕና ኤርትራውያን ቅርሺ ክልተ ቅርሺ ንተጋሩ ሂብና ኣብዚ ግዜ እዚ ገበን እዩ። ገይረ ኣይንበል። ቀጻሊ ዝብላ ገሊኦም ነይሮም፣ ኣውራጃ ከምዚ ዶ፣ ዓዲ ከምዚ ዶ፣ ገለ ከምዚ ገንዘብ ምስ በሉ፣ ኣንቱም ሰባት ኣይትጋገዩ። ህዝቢ ትግራይ ህይወቱ እዩ ዝጠፍእ ዘሎ። ገይረ ኢልኩም ኣብዚ ሜድያ ሓሸፍሸፍ ኣይትበሉ ይብል ነይረ። ሕጂ እውን ንሳ እያ ቃለይ። ንሕና ንብረቶም ኣዕኒና፣ ንሕና ቀቲልናዮም፣ ንሕና ንብረቶም ዘሪፍና። ንተጋሩ ገይረሎም ክትብል ከለኻሲ ንሓደ ትግራዋይ ንብረቱ ዝሰረቅካሲ ንስኻ ቅርሺ ሂበካ ትብሎ ማለት እዩ። 1 ሚልዮን ገንዘብ ሰሪቕካሲ ቅርሺ ምስ ሃብካዮስ ኣነ ሂበካ ኣለኹ ትብሎ ኣለኻ ማለት እዩ። እዚ ኤውሮጳውያን ማለት ልክዕ ከምዚ ናይ ኤውሮጳውያን ከምኡ እዮም። ኤውሮጳውያን እንታይ እዮም ገይሮም? ንኣፍሪቃ ብምሉእ ኣዲኣ ሃገር ሒዞማ ምሽ ርዳእታ ሂቦምና ሽዑ ፋፋ፣ ፊኖ፣ ብሽኮቲ ሂቦምና። ረድኤት ንህበኩም ኣለና እንድዮም ኢሎምና። እንዳ ኦርፋን ከፊቶምልና። እንዳ ኦርፋናት መዓት ከፊቶም ኣብ ምሉእ ኣብዚ ኤርትራ ዘሎ መዓት እንዳ ኦርፋናት። እቲ ኦርፋናት ዝኾኑ ቆለውዕስ እንታይ እዩ? ኣብ ኲናት ዝሞቱ ደቆም እዮም። እቲ ኲናት መን ወሊዕዎ? እቶም ኤውሮጳውያን ዝወልዕዎ እዩ። ኣብ ምሉእ ኣፍሪቃ ከምኡ እዩ። ሕጂ ኣፍሪቃውያን ድዮም ድኻታት ወይስ እቲኦም ዓመፅቲ እዮም ገበነኛታት? ንሕና ኤርትራውያን ልክዕ ከምዚኣ ናይ ኤውሮጳውያን ዝገበሩዋ ንኣፍሪቃ ልክዕ ከምኣ ኢና ንገብር ዘለና ኣብ ትግራይ። ኣስተውዕሉ። ሓጊዝና ይንበል እየ ዝብል ኩሉ ግዜ። ሰልጠነ ሕጂ ለይትን መዓልትን ኣብዚሕዎ ማለት፣ ልቢ ግበር እየ ዝብሎ። ኣነ ቀጻሊ ዝዛረቦ እየ፣ ዝሰምዕ ዶ ኣይኮነን እምበር። ገይረ ገይረ ክብል፣ ማለትሲ ዔብ እዮ። መወዳእታ ማለትሲ ንህለ መወዳእታ ምስኦም ተጋሩ ምጽራፍ እዩ ዝኣቱ። ኣነ 4000 ሂበ እብል ኣሎ ሕጂ፣ 4000፣ ከማይ ከማን ኣይገበርክን እብል ኣሎ ማለት እዩ። ሕራይ ጽቡቕ፣ 4000 ቀሊል ኣይኮነን። እቲ ዝገበሮ ሓገዝ ጽቡቕ። ግን 4000 እሞ እንታይ እዩ? ልዕሊ 10 ሚልዮን ትኸውን ገንዘብ ተጋሩ ብኤርትራውያን ብሓደ ኤርትራዊ ተሰሪቑ ኣሎ። ናይ ቢልዮናት ዝኣክል ንብረት ትግራይ ተዘሚቱ ኣሎ ወይ ዓንዩ ኣሎ። መን ኢኻ ንስኻ ሕጂ ሂበ ኣለኹ ከምዚ ኢልካ ትብል? እሞ ኸዓ ኣብ ልዕሊ ተጋሩ ሓንቲ ትግራወይቲ ኣዲኣ ዝመተታ ኣላ፣ ኣቦኣ ዝሞተ ኣሎ፣ ሓዋ ዝሞተ ኣሎ፣ ሓፍታ ዝተዓመፀት ኣላ። ስድራ ቤት ሙሉእ ዝጠፍኡ ኣሎ ኣብዚ ደገ ምሳና ዘለዉ። ኣነ ነዚኦም ተጋሩ እዚኦም ሲ ልዕለ የገበርኩም ንኽብሎም፣ ነዚኦም ተጋሩስ ብገንዘብ ክጸባጸቦም ጽረ ዋላ ሓንቲ ይገበርክን፣ ቅድም ገንዘብ ኣክቢ፣ ገንዘብ ኣዋጽኡ ክብሎም ነዚኦም ተጋሩ ነ ብጣዕሚ ዝሓፍር እዩ ክነግረኩም። ኣነ ማለት፣ እዚኦም ኤርትራውያን ክነግረኩም፣ ቀጻሊ እየ ዝዛረብ። ኣነ ተጋሩ ፈቲኹም ጸሊእኩም ማለት እዩ። እቲ ዘረባ ክመርር ይኽእል እዩ። ናይ ኤርትራውያን ኣምሰሉነት ግን ኩሉ ግዜ ኣስተውዕልሉ። ንረብሓኹም ኢልኩም ምስ ኤርትራውያን ስርሑ እየ ዝብል ኣነ። ቀጻሊ ንረብሓኹም ክትረብሑ ክትብሉ፣ ምኽንያቱ ምስ ኤርትራውያን ተጻሊእካ፣ ምስ ኤርትራውያን ተዳሚኻ ንህዝቢ ትግራይ ዝረብሕ ስለ ዘይኮነ። ግን ካብ ህዝቢ ኤርትራ ማለት ካብ ብፍላይ እዚ ኤርትራውያን ኣምሰሉ ዝደገ ዘለና ተመሊስና ከምዚ ጌርናልካ ኢና ንብለካ። ቀጻሊ ዝብላ እያ ማለት እዩ። ነጻ እያ ነዚኣ ጉዳይ እዚኣ። ገለ ተጋሩ ከይሕጎሱ ይኽእሉ እዮም። ገሊኦም ከኣ ተስፋ ብርሃን ተመሊሱ ወቕሰና እውን ድብሉ ኾን እዮም። እወቅስ ኣነ ጻዕዳ ብ ጻዕዳ፣ እቲ ድውቀስ ወቅስ፣ እቲ ሓቂ ዝነገር ከኣ ይነግር። ኣብዝን ኣብዝን ተቋማት ዓኮ የብለይን፣ ከምዚ ገይረለ ዝምክሓሉ የብለይን። በንጻሩ ኣነ ገበነኛ እየ። ኣነ ኤርትራዊ ንህዝቢ ትግራይ ዘሳቐኹ እየ ኢለ ነብሰይ ኣብቲ ገበን እየ ዘእቱ። ንውልቀይ። ሰልጠነ ግን ንውልቀይ ዝገበርኮ የብለይን እዩ ዝብል ዘሎ። ኣነ ንውልቀይሲ፣ ኣነ ሰልጠነ ዝገበርኮ የብለይን ንህዝቢ ትግራይ ዝብል ዘሎ። ከመይ ገይሩ? ነፍሲ ወከፍ ኤርትራዊ ኣብ ልዕሊ ህዝቢ ትግራይ ገበን ገይሩ ኣሎ። ተሓተትቲ ኢና ኩላትና። ነፍሲ ወከፍ ኤርትራዊ ገበነኛ እዩ። ነዚ ክንዳሎ ይግባእ። ካብ ቀደም ዝብሎ እየ፣ ሕጂ እውን ዝብሎ እየ ማለት እዩ። ኣብ ንነብስና ከም ገበን ከም ዝገበርና ቆጺርና፣ ንህዝቢ ትግራይ ከም ዝበደልና ቆጺርና እንገብሮ ሓገዛት ምርኩስ ይኹን። ካብዚ ዝተበገሰ ጥራሕ እዩ ዘለዎ። ኣነ ብዛዕባ ህዝቢ ትግራይ ወጽዓ ክዛረብ ከለኹ፣ ኣነ ወጻዒ ኮይነ ዝዛረብ ዘለኹ፣ ኣነ ውጽዓኩም ኣለኹ። እዚ ዝገብሮ ዘለኹ ጌጋ እዩ። ኣሕዋተይ ይገብርዎ ኣለዉ። እቲኦም ኣሕዋተይ ኣብቲ ብኣካል ከይዶም ዝገብሩ ዘለኹ ትጋገዩ ኣለኹም፣ ትሰርቁ ኣለኹም፣ ትዘምቱ ኣለኹም፣ ትዕምጹ ኣለኹም እየ ዝብል። ኣብ ቅድሚ መድረኽ ዓለም ወጺኻ፣ እወ ኤርትራውያን ሰሪቕና፣ እወ ኤርትራውያን ዓሚጽና፣ እወ ኤርትራውያን ንተጋሩ ቀቲልና፣ እወ ኣብ መሬቶም ዘሚትና እየ ዝብል ዘለኹ። እዚ እየ ንዛረብ ቀጻሊ ማለት እዩ። ካብዚ ወጻኢ ኣይዛረብን እየ። እቲ ዘረባይ ትፈልጥዎ ማለት እዩ። ሰልጠነ ግን ሕጂ ኣብ ተጋሩ ተገምጢሉ ሕጂ ንህለ። ንህለ ተጋሩ በብሓደ ኣምጺኡ ይጸርፍ የዋርድ ማለት እዩ። ንስኽስ እንታይ ጌርኪ? 2 ቅርሺ ዶ ሂብኪ? ኣነ 4000 ሂበ። ንስኺ እንታይ ሂብኪ? ጣማዕ ንስኺ ትግራወይቲ ትብል ኣሎ። ነቲኣ ዜና ብለስድ ንስኺ ካብ ወዲ ዓፋር ወሊድኪ ዶ? ሰልጠነ ክጻረፍ መቸም መዓት እዩ። ንኹሉ ዘዘምጸ ኣነ ክዛረብ ኣይደልን ውልቃዊ ህይወተይ እናበለ መዓት። ንሓደ ወዲ ዘርእሰናይ ድዩ ገለ ዝበሃል ደራፋይ ኣሎ፣ እዚ ኣረጋይ ሓጎስ ዓርኩ ከኣኒ፣ ምስኡ ከኣኒ፣ መቸም ውልቂ ይዛረብኒ እናበሎ፣ ካብ ሰይቲ ሓውኻ ዓሚጽካ ዶ ገለገለ ብሎ። ኣብ ውልቂ እንታይ ዶ እቱ ኣለካ? ካብ ወዲ ዓፋር ትውለድ ዋላ ካብ ወዲ ሸይጣን ትውለድ? ግን ሰልጠነ ከምኡ እዩ። ቀጻሊ ኣነ ግዳይ ናቱ እየ ክነግረኩም። ኣነ ስለምንታይ ዘይገድፎ? ዓመት ሙሉእ ዝፀረፈኒ ስለ ዝኾነ። ግን ሕውነታዊ ኣቐፃሊ መልእኽቲ ዘሕልፈሉ። ዓገብ ኣይትጋገ። ነቲ ህዝቢ ዝጠቅም ብዙሕ ኣሎ። ብሕልፊ ንህዝቢ ትግራይ ክንሕግዞ ንኽእል ትሕግዝ ኣለኻ ኢለ ኣነ ካብቲ ንሱ ዝገብሮ ሰናይ ነገር ደጋፊ እየ። ገይረ ግን ኣይበል ዝብል እየ። ሕጂ ሎሚ ስለምንታይ ዝዛረብ ዘሎ መሲልኩም? ሕጂ ኣይወደን ከማን ሁሉ እዩ። ነቲኣ ዜና ብለስድ ነድሓነት ክፃረፈሉ ዓዲምዋሲ ሕጂ ሎሚ ከዓኒ ዝንጥላምሲ። ነቲኣ ዜና ብለስድ ነድሓነት ክፀርፈሉ ዓዲምዋ ትግራወይቲ እያ። ሎሚ ግን ክዝንጥላምሲ እዩ። ኣስተውዕሉ ግን ታክቲክ ኣሎ። ብኸመይ ኣገባብ እቲ ተግባራት ገብሮ ሙሉ ብርሃን ተስፋዝጊ ትበሃል ኣሎ ኣብዚ ስዊዝ። እዚ ሙሉ ብርሃን ሰልጠነ ብኸመይ ከም ዝሰርሕ ካፍለጥዎ ኣለዉ ናቲ ጉዳይ ዘዋዕውዑ። እዚ ሙሉ ብርሃን ትበሃል፣ ኣባል ብሩህ መጻኢ ነይሩ ገለመለ ሕጂ ምስ ዮናስ ማስቲካ ክጻረፍ ዝውዕል እዩ። ንሱ ሎሚ ምስ ዜና ብሌስ ትበሃል ብዛዕባ ኣብዚ ናይ ግዜ ሰላም 2018 ዝተዛረበቶ ነገር ኣብ መንጎ ኤርትራን ኢትዮጵያን ሰላም ኮይኑ እዩ። እዚ ኢድ ናይ ኣምላኽ እዩ። እዚ ሰላም እዚ ኮቶ ዝኾነ ሰብ ከይጻብኦ ኢላ ተዛሪባ ነይራ 2018። ኣነ እውን ተዛሪበ። ኣምላኽ ገለ ይብል ነይረ፣ ትፈልጡ ዲኹም? ግን እቲ ሰላም ብሂገዮ፣ ህዝብና እውን ብሂግዎ። ህዝቢ ኤርትራ ርኢኹሞ ኢኹም፣ ህዝቢ ትግራይ ርኢኹሞ ኢኹም፣ ብሓጎስ ተቐቢልዎ እዩ። ኩሉ ዓሊሉ እዩ እኮ። ክንደይ ህዝቢ ኤርትራ ናብ ትግራይ መጺኡ፣ ክንደይ ህዝቢ ትግራይ ናብ ኤርትራ ከይዱ፣ ንግዲ ተኸፊቱ፣ ጽቡቕ ጀሚሩ ነይሩ እኮ እዩ። ተሓጒስና ነርና። ነዚ ሰላም እዚ ባህጊ ነይርና እዩ። ዜና ብለስድ ከኣ ብዛዕባ እዚ ጉዳይ እዚ ተዛሪባ። ጌጋ ኣይነበረን። ብዛዕባ ኤርትራዊት ከላ ኢሉ ተዛሪብዎ። እቲ ሰላም ኤርትራዊት ኮይና ኣይኮይና ኣይኮነ፣ ኩሉ ህዝቢ ዓለም ሰላም ኣብ መንጎ ኤርትራን ኢትዮጵያን ዝደሊ እዩ ክነግረኩም። ሕጂ እውን ኣብ መንጎ ትግራይን ኤርትራን ሰላም ኮይኑ እቲ ዶባት ተኸፋፊቱ ህዝቢ ትግራይን ህዝቢ ኤርትራን ክስሕቕ እኮ፣ ዕልል ክብል እኮ። ዜና ብለስድ ከኣ ከምኡ እያ ኢላ። ሕጂ እዚ ሙሉ ብርሃን ግን ነዚኣ ጉዳይ እዚኣ ሼር ገይርዋ ያይ ከጸልማ ታርጌት ንምህራም እዩ። ሰልጠነ ከዓ ብምልኣት እቲኣ መደብ ኣምፂኡ። ማለት እቲ፣ ማለት ትከታተሎ እያ እቲ ማሕበራዊ ሜድያ ብኸመይ ታክቲክ ይግበር ገለ። ኣነ ንሰልጠነ ብቐንዱ እውን ንሙሉ ብርሃን እውን ነዚ ማለት ንሓደ ሰብ ከተጥቅዕዎ ከለኹም ማለት ሰልጠነ ኣገባብ ናትካ ፈልጦ እቲ መሓውራት ናትካ ማለት እዩ። ኣጋጣሚ በዚ ሙሉ ብርሃን ዝገብሮ ዘሎ ንሓደ ሰብ ከተጥቅዖ ከለኻ ዘይከውን ብፍላይ ሓደ ኣኽቢርካ ዝዓደምካያ ብዛዕባ ካልእ ሰብ ክምስክረልካ ዝዓደምካያ ሰብ ኣብ ካልእ መዓልቲ ብዛዕባኡ ከዓ ሕማቅ ክትዛረብ ከለኻ ንስኻ እንታይ ዓይነት ሰብ ከም ምዃንካ ናትካ መግለፂ ጥራሕ እዩ ዝኸውን ዘሎ፣ ካልእ ኣይኮነን። ትኽክል። ስለዚ ሙሉ ብርሃን በቲ ሓበሬታ ሂብካ ዜና ብለስድ ኣብ ግዜ ሰላም ኣብ መንጎ ኤርትራን ኢትዮጵያን ሰላም ኢላ ዓሊላ ብዙሕ ኣዳዕለለሎ። ኣነ እውን ክንደይ ተማጒተ ክነግረኩም። እዚ ሰላም እዚ ኣገዳሲ ኢለ ክሳብ ክንደይ 3 ወርሒ 4 ወርሒ ተማጒተ እየ። እዚ ሰላም እዚ ኣገዳሲ እዩ ንዓቅቦ ኢለ ምስ ብዙሓት ኤርትራውያን እውን ዝተማጎትኩሉ ኣሎ። ቪድዮ ክንደይ ቪድዮታት ሰሪሐ። ሰናይ ነገር ኢለ ፖለቲካ እዩ ርኢናዮ፣ ግን ክንደይ ሽርሒ ምስ ረኣኹ ከዓኒ ቀጥታ ከዓኒ ክቃወም ጀሚረ። ብዛዕባ ኣብይ ኢሳያስን ኣነ ርኡይ ብርኡይ ብግህዶ ክቃወሞ ዝጀመርኩ ነዚ ኢንጂነር ስመኘው ድገለ ዝበሃል ናይ ዓቢ ዲጋ ንዑ ምስ ቀተለ ኣብይ ኣሕመድ እዚ ሰብ እዚ ሓደገኛ እዩ ዝብል መርገፂ ሒዘ። ያ። እቲ ናይ ዲጋ ሚሊኒየም ዳም ኢንጂነር ንዑ ምስ ቀተለ ያ። እዚ ገሊጹልኩም። እንደገና ብጓል ራያ እዚ ብንጹር ደብልዎ። ንጓል ራያ ድማ ጋርድ ነበረ ገለ ዝዛረብዎ ኢሳያስ ኣባላሽ እዩ። እዚ ግደፍኦ። ንጓል ራያ ድማ ከመይ ገይሩ ካብ ጓል ራያ ንላዕሊ ኢሉ ድማ ብሓደ ቪድዮ እዚ ኣሳተ ቪድዮ መሲሉኒ። ንጓል ራያ ድማ ከመይ ገይሩ፣ ኣነ ካባኺ ንላዕሊ ከፊልና ኢሎም ምስ ጆን ብላክ ኮይኖም ኣዋሪዶማ ኢሉ እዚ ተዛሪቡ። ኣብ መንጎ ክልተ ህዝቢ ቂምታ ተቢሉ። ንዓይ ዓረባዊት እዩ ዝብለኒ፣ ልክዕ ከምቲ፣ ወዲ ማርያም ዝበለኒ ዓረባዊት እዮም ዝብሉኒ። ዝገርም ኣይኮነን፣ ንሱ እውን ከምኡ እዩ ዝብለኒ። ግን ኣብ ዘረባ ዝተዛረቦ ግን ተስፋ ብርሃን ትኽክል ዘረባ እዩ ተዛሪቡ። እስኻ ወዲ ማርያም ሲ ክንዲ ተስፋ ብርሃን እኳ ጌርካ ኣይገለጽካዮን ሰልጠነ። ባርያ ናቱ ዘብለኒ ዘሎ ስቕ ኢለ ኣይኮነን። ተስፋ ብርሃን ርኢኻ ሓዉ እዩ፣ ኤርትራዊ ከምኡ እዩ። ግን ናይ ባዕሉ ኣይድያ ዘለዎ ሰብ፣ ናይ ባዕሉ ኣይዲዮሎጂ ዘለዎ ሰብ፣ ዋላ ምሳይ ኣይሰማማዕ ብዘይግድስ፣ ንዓይ ዋላ፣ ዓረባዊት፣ ጃሃዳዊት ይበል፣ እዚ ናሃቱ ርእይቶ እዩ፣ ጸገም የብሉን። ግን ኣብ ናይ ሰልጠነ ዝበሎ ርእይቶ ግን ትኽክለኛ ገይሩ ገሊጽዎ። ንስኻ ግን ባርያ ምዃንካ ዘርእየካ ግን፣ እዚ እውን እኮ ኣጋኣዚ እዩ። እዚ እውን ኣጋኣዚ እዩ። ከማኻ ናይ ኣጋኣዚ እዩ ዓላማ ዘለዎም፣ ናይ ኣጋኣዝያ ምስ በዓል ተስፎም ገለመለ ትሰርሑ ኢኹም። ኩልኹም ብሓደ ኢኹም። ግን ንሰልጠነ ከመይ ገይሩ ከም ዘቕረቦ ርኢኻዮ። ተረዲእካ ዶ? ደቂ ኣንስትዮ ድማ ተናእስ ኣለኻ። እዚ ንደቂ ኣንስትዮስ ንዒቑክን ዝበልካ ወዲ ማርያም ሓሳዊ ኾንካ። ንሀለካ እኳ እዚ ከማን ይዛረበሉ። ብዛዕባ ዜና ብለስ ተዛሪቡ፣ ብዛዕባ ኣድሓነት ተዛሪቡ፣ ብዛዕባ ኣበባ ተዛሪቡ፣ ብዛዕባ ጂጂ ተዛሪቡ፣ ብዛዕባይ ተዛሪቡ። ክንደይ መክፈቕደልካ እየ ኣነ? ኣበባ፣ ጂጂ፣ ሜሪ፣ ኣድሓነት፣ መን እያ ካልእ ኸኒ? ሚዛን፣ እቲኣ ቲቲ፣ እታ ኤርትራዊት፣ ደቂ ኣንስትዮ እየ ዝብል ዘለኹ ብሓፈሽኡ፣ ተጋሩን ኤርትራውያንን። ብደቂ ኣንስትዮ እንጀራ ዝበልዕ፣ ደቂ ኣንስትዮ እዩ እንታይ ሽሙ ዝኸፍት፣ ኢዱ ዩቱብ ዝእቱ። እዚ ኸዓ ስጋብ ክንደይናይ ንዕቐት ዘለዎ፣ እታ ጓል፣ እታ ሰበይቱ ኸዓ ትግራወይቲ እያ ትበሃል። ዝገርመኒ ኣነ። ከምዚ ዓይነት ትምክሕተኛ ሰብ እዩ ሰብኣያ። ምክንያቱ ዘየድሊ ሓደ ሰብ ቅኑዕ ዝገብር ሰብ ዘየድሊ ግብረ መልሲ ክህብ ኣይትርእዮን ኢኻ። ግን ኢሉ ግዜኡ ይጥፍእን እዩ። ኣነ ቅኑዕ ዝሰርሕ ተልየ ዝተኣማመነሉ ተኮይነ ኣይምልሰሉን እያ ነገርኩም። ሰብ ኣይነበረን። ኣብኡ ከይዱ ንጀብሃ ኣንፃሮም ሽዑ ሽዑ እዩ ተላዒሉ። ኣብኡ ኣብ ትግራይ ከይዶም ብዙሕ ነገራት ዘበርከቱ እዮም። ኦኬ፣ ነታ ናይ ጓል ራያ ዝብል ኣብቲ ካልእ ቪድዮ ክትከውን ትኽእል እያ። ኤኒወይ፣ ኣብቲ ናቱ ኣቲኹም ክትርእይዎ ትኽእሉ ኢኹም። ሰላም ሰላም። ስለዚ ተጋሩ፣ እሺ፣ ሕራይ ክብለልካ። እስኻትኩም መናእስቲ ተጋሩ ደቂ ኣንስትዮ ተናእሱ፣ ንሕና ንዓኻትኩም ዳውን ኢና ንገብረኩም። ንስኻትኩም ዳውን ክትገብሩና። እንኳን ዶ ኣብ ዲሞክራሲ ዘለዎ፣ ነፃ ዘለዎ፣ ደቂ ኣንስትዮ ዝኽበረሉ ዓዲ እናነበርና። ሰላም ሰላም ኣብርሃም። ተን ኣብ ዓድና ዘለዋ ደቂ ኣንስትዮ ከማነይ ኣብ ኢትዮጵያ ሲ ብበዓል መለስ ዝመፀ ሕጊ ንባዕሉ ናይ ደቂ ኣንስትዮ መሰል ተኸቢሩ ሲ ማንም ወዲ ተባዕታይ ንኸይደፍረን፣ ማንም ወዲ ተባዕታይ ሕማቅ ከይገብረለን፣ ተፋቲሐን መሰለን ንክረኽባ፣ ንብረት ንክረኽባ ተሰሪሑ እዩ። ንስኻ ኣብ ኣሜሪካ ኮንካ ግን ሓደ ደንቆሮ ንደቂ ኣንስትዮ ከምኡ ጌርካ ክተናእስ፣ ቦርሳኽን ቀዳድ ቦርሳ ክትብላ ዘይትኽእላ ትብል። ንዓኻ ነናብረካ፣ ሙሽ ቦርሳ ንዓኻ ንባዕልኻ። ሰበይትኻ ድማ እንታይ ከም ትገብር ኣይንፈልጥን። ሰሪሕኻ ተብልዓ ዋላ ዓጺኻ ኣብኡ ትጭፍልቓ ትውዕል ኣይንፈልጥን። ሓደ ጭፍሉቕ ዝኾንካ ንስኻ፣ ወዲ ማርያም፣ ዘይወዲ ማርያም። ማርያም ትፈልጥ፣ ማርያም ተኽብራ ተኾንካ ክብርቲ ጓል ኣንስተይቲ ፈጣሪ ዘኽበራ፣ ኢየሱስ ዝወለደት ተረዲኡካ፣ ብዓለም ምሉእ ትዝከር ትኸበረት ሰበይቲ እያ። ንስኻ ወዲ ማርያም ክትኸውን ኣይትኽእልን ኢኻ። ወዲ ሸይጣን ኢኻ እምበር ወዲ ማርያም ኣይኮንካን። ኣብርሃም፣ ሰላም ሰላም፣ እንኳዕ ደሓን መጻኻ። ቀጽል። ሰላም ዶ፣ ሰላም። ከመይ፣ ደሓን ዶ? እዚኦም ባራዩ ናይ ኤርትራውያን ኣሸጊሮምና በጃኻ ኢለካ። ባይ ዘ ወይ፣ ኣነ ሓደ ነገር ክመኽረኩም ዝደሊ ከም ተመክሮ ማለት እዩ። ያ። እቲ ሽርሒ ጉርሕን፣ እንታይ እዮም ዝብልዎ፣ ኣቴንሽን ድራይቪንግ ዝበሃል ሜካኒዝም ኣሎ ኣብ ፖለቲካ። እወ። ኣቴንሽን ድራይቪንግ ሜካኒዝም ማለት እቲ ፎከስ፣ እቲ ትኹረት ብኻሊእ ፎርሜሽን፣ ብኻሊእ ለውጢ ፎርም ጌርካ፣ እቲ ሓሳብ፣ እቲ ካብ ተጠያቕነት፣ ቸክ ኤንድ ባላንስ ዝበሃል ናይ ተሓታትነትን ኣካውንታቢሊቲ ሪስፖንሲቢሊቲ ዝበሃል ክትፈልጡ እዮም። እወ። ንዕኡ ንምቕያር ዝስራሕ ናይ ኣቴንሽን ድራይቪንግ ሜካኒዝም ስታተስ እዩ። እወ። እዚ ኩሉ ዝግበር ዘሎ ኣብ ትግራይ መንግስቲ እየ ዝብለኪ ዘለኹ። ኤግዛክት። ንዞም ኩንትሮምሮ እናልዐልና እውን ግዜና ኣይንሕልፍ። እዚኦም ኣኽላባት ሸየጥቲ ኮላሊት ኢልናዮም ኢና፣ ሸየጥቲ ኮላሊት ስለ ዝኾኑ። ብኡ ስለ ዘሕፈሮም እቲ ሂዩሚሌሽን፣ እቲ ፀርፍታት ናብ ህዝቢ ትግራይ ሕድሕድና ናብ ምብላዕ፣ ብሃይማኖት፣ ብዓሌታት፣ ብገለመለ፣ ትግራይ ምንም ዘባእስ ነገር ብዓሌትን ሃይማኖትን የብላን። ሃይማኖት ክርስትናን እስልምናን ኣብ ዓለም ብጣዕሚ ዝተሳነየ ኮኤግዚስታንስ ዝበሃል፣ ብጣዕሚ ብኮኤግዚስታንስ ብስኒት ካብ ዝነብሩ ሃይማኖታት ኣብ ዓለም ሓደ ኣብ ትግራይ እዩ። እዚ ንማንም ፃዕዳን ፀሊምን ክፈልጦ ዝግባእ ማለት እዩ። ኣብ ማንም ዓለም ይብለኪ ኣለኹ። ከም ናይ ክርስትያን ኣስልምናን ኣብ ታሪኹ እውን መሰረቱ ካብ ኣፍሪቃ ኣብ ትግራይ፣ ኣብ ኤርትራ ይኾነ ኣብ ኢትዮጵያ ይኾነ እቲ ኮኤግዚስታንስ ወይ እቲ ምክእኣል፣ እቲ ፍቕሪ ሓልዮት እንደገና ካብ ዓለም ቀዳማይ እዩ ኣብ ትግራይ። ስለዚ ንዚ ዝውሰኽ ዝቕነስ ስለ ዘይብሉ ኤርትራውያን ካብ ናይ ሃይማኖት ናይ ክርስትናን ናይ እስልምናን ትግራይ ኢዶም ከውፅኡ በዚ ኣጋጣሚ እዚ ይሓትት። ናብ ካሊእ ከይተባፃሕና፣ ናብ ካሊእ ሽሞም እናፀዋዕና ሓደ ብሓደ ከየፅረናዮም፣ መፃወቲ ቲክቶክ ከይገበርናዮም ከለና ስረ ስርዓት ይግበሩ፣ ስረ ስርዓት ይግበሩ። ኣነ ይነግሮም ኣለኹ። እንድሕር ደልየ ኣነ ካብ ሰልጠነ ጀሚሩ መሸቀጢ ቲክቶክ ከም ዝገብሮ ክፈልጥ ኣለዎ። ስለዚ ገና ከሎ ማይ ሰትዩ ዓብዪ ሰብኣይ እዩ። ደቁ ሓዳሩ ብሰላም ብስኒት የዕቢ፣ ሓዳሩ ይግበር በሃላይ ኣነ። ተዘየለ በዚ ግዜ እዚ መፃወቲ ቲክቶክ ከይኸውን። እዚ ሓደ መጠንቀቕታ እዩ። ምክንያቱም ካብኡ ንላዕሊ በጊዕ ሰሪቑ ተኣሲሩ ብናይ ተጋሩ መዋጮ ኣብ ስዑድ ዓረብ ዝተፈትሐ ሰብ ገበነኛ ስለ ዘየለ ማለት እዩ። ናብ ውሽጢ ተኣቲና ካሊእ ጉድጓድ ኩዒትና ካሊእ ጥንቅርብዒታትን ሓሳኹን ናቱ ከይነውፅእ ኣብኡ ከሎ ተደፊኑ ክተርፍ ስረ ስርዓት ገብር ሓደ የጠንቅቖ። ሰልጠነ ዝበሃል ስልጣን እያ ክጥንቀቕ ኣለዎ። ሓደ እዚ እዩ። እቶም ካልኦት ተጋሩ መሲሎም ምድረ ድቃሩ ኣብቲ ጫፍ ጫፍ ተወለዱ ከምቲ ማርያም ገለ ዶ ግዛዕ ዶ ዝበሃሉ ሽሞም እኳ ክዛረቡ ዘይክእሉ ናይ መንነት ቅልውላው ዘለዎም ሽሞም ተተዛሪቦም ትራክ ተገይሩ ታሪኾም ከይፍለጥ ብሕጊ እውን ከይሕተቱ ንሽሞም ባዕሉ ከም ኮንፊደንሻል ወይ ምስጢራዊ ገይሮም ዝወስዱ ሰባት ግደፉ እዮም። እዚኦም ካብ ናይ ትግራይ ኩናት እውን ንህዝቦምን ንዓዶምን ኣይንዋጋእን ኢሎም ኣምሊጦም ብክንደይ ጉቦታት ከፊሎም በኣዲስ ኣበባ ኣምሊጦም ዝመፁ እዮም። እቲ ሕዚ ትብልዮ ዘለኺ ማርያም ግዛዕ ዶ ወዲ ማርያም ግዛዕ ዝብል ዘሎ? እወ፣ ንሱ ጉቦ ከፊሉ ንትግራይን ንህዝቢ ትግራይን ኣይቃለስን ኢሉ ኤርትራዊ እየ ኢሉ ኣምሊጡ ዝመፀ እዩ ካብ ትግራይ። ኤርትራዊ እየ ኢሉ እዩ ሸዊዱ ጉቦ ከፊሉ። ወይ ጉድ። ኖ፣ ኣነ ትኽክል እየ ዝነግረኪ። ኤርትራዊ መዓልቱ ስለ ዝኣኸለ እኮ እዩ ምቅልዑ ተሰቲሩ ይኸይድ ነይሩ ስጋብ ሕጂ እሞ በቲ መልሓሱ ባዕሉ ይቃላዕ። ፅቡቕ እምበር ንሕናስ ኣይንፈልጥን ነርና ወደይ። እወ። እወ፣ እናሲ እቶም ከምዚ ዝገብሩ ሰባት ኣነ ይፈልጦም እየ። ኣነ ስቕ ኢለ ማለት ናይ ምክብባር ጉዳይ ኢለ ስቕ ዝብል እምበር ኩሉ ኢንፎርሜሽን ኣለና። ኣነ እዚ ሰብ እዚ ኤርትራዊ እየ፣ ትግራዋይ ኣይኮንኩን። ልክዕ ከምዚ ጴጥሮስ ሰለስተ ግዜ ክትክሕደኒ ኢኻ ደርሆ ከይነቆየ ኢልዎ እግዚኣብሔር። ደሓርከ ኣነ ኣይፈልጦን እየ፣ ክርስቶስ ርእየዮ ኣይፈልጥን፣ ትጋገዩ ኣለኹም፣ እንታይ ኢኹም ትዛረቡ ዘለኹም ኢልዎ ነቶም ኣይሁድ። ልክዕ ከምኡ ንስኻ ትግራዋይ ኢኻ ተባሂሉ ኣብ ቦሌ ኤርፖርት ክትሓዝ ከሎ ኣነ ኤርትራዊ እየ፣ እንታይ ኢኹም ትብሉ ዘለኹም? ትግራዋይ ዝበሃል ኣነ ሰሚዐ ርእየ ኣይፈልጥን። ኤርትራዊ እየ፣ ኣይትእሰሩኒ በጃኹም፣ ኣነ ኣሜሪካ ዜጋ ዘለኒ ኣየ ኤርትራዊ እየ ኢሉ ብክንደይ ጉቦ ከፊሉ ካብ ኢትዮጵያ ኣምሊጡ እዩ መፅዩ። ንህዝቢ ትግራይን ንትግራይን ኩናት ኣይዋጋእን ከይመውት ኢሉ ፈሪሑ ጎዩ ዝመፀ ሽንታም ሸያኒ ሰብኣይ። ገርም እኮ እዩ። ባዕሉ እውን ተዛሪቡ እዩ። ኣምሊጠ መፅየ ብክንደይ ባዕሉ ብኣፉ ኣምሊጠ መፅየ እምበር ኣብቲ ኩናት ክቐሪ ነይረ እየ፣ ግን ኣምሊጠ መፅየ ኣጋጣሚ ኮይኑ ኢሉ ባዕሉ እውን ተዛሪቡ። ማንም ከብዱ ከይረገፆ። ያ፣ ሰሚዕናዮ። ንዑ ከካፍኦ ደልየ ገለ ከይመስለኪ ማለት እየ። ሓደ እዚ እዩ። እቲ ኦቨርኦል ቪው ናይቲ ፖለቲካ ክንሪኦ ከለና ግን እዞም ቂንጣሚንጥታት ውሽጦም ጎልጒልና ተውፂናዮ ብዙሕ ርስሓት እንዲ ዘሎ ህዝቢ መስሐቂ ክኾኑ እዮም። ድሕር ክንከውን ኢና ኢሎም መፃወቲ ቲክቶክ ክንገብሮም ንኽእል ኢና። በቲ ወራዳ ታሪኾም ማለት እዩ። እቲ ቀንዲ ነገር ግን ኣብቶም ዓበይቲ ዓበይቶም ትኹረት ክንገብር ከለና እቲ ሽግር ዝመፅእ ካብ መራሕቲ ትግራይ ኤርትራውያን ደቂ መንደፈራ እዚኦም እዮም እዚ ኩሉ ዘፃሕትርዎ ዘለዉ። ሕዚ ንኣብነት እዞም ደቂ መንደፈራ በዓል መንጀሪኖ፣ በዓል ደብረፅዮን ገለ ዘለዉ ኣብ ውሽጢ ትግራይ ተፈንፊኖም እዮም። ንስኹም ኣጥሚኹምና፣ ኣወዲእኹምና፣ ዓሌትና ካብዚ ዓለም እዚ ክጠፍእ ጌርኩምና ኢኹም። ናትኩም ይቅርታ፣ ናትኩም ሃተውተው ንባዕልኹም እውን ኣየድሐንኩምን። ደቅና ልዕሊ ፍርቂ ሚልዮን ኣበይ ኣለዉ? ኣጥፊእኹሞም። ኤርትራውያን ኣሕዋትና እናበልኩም ብኤርትራውያን ኣጥፊእኹምናስ ብኤርትራውያን ከኣ ተኸቢብና ዓሌትና ይጠፍእ ኣሎ ካብዚ ዓለም እዚ። ክትረኣዩና ኣይንደልየኩምን፣ በቃ ገጽኩም እውን ከይንሪኦኩም እዩ ዝብሎም ዘሎ። እዚ እቲ ሓቂ። እዚኣ ኣነ እውን ሰሚዐያ እዚኣ ሰሚዐያ፣ ከምኡ ኢለዮም እየ ኣነ ከማን ትማሊ ወፅየ። ገፆም ኤርትራውያን ገፆም ኣይተርእዩና እዩ ዝብል ዘሎ ህዝቢ ትግራይ። ብሱሩ እንቶም መራሕቲ ባዕሉ ንስኻትኩም ኤርትራውያን ኢኹም፣ በቃ ኣይትመርሑናን ከይትረኣዩና፣ ንስኹም ፀረ ህዝቢ ትግራይ ዓሌት ኢኹም፣ ንስኹም ናብ ሕጊ ትቐርቡ ይግባእ እምበር ኣይትመርሑናን እዩ ዝብሎም ዘሎ ይብለክ ኣለኹ። ዋላ መንእሰይ እውን ሕጂ እኮ ኣይጋደልን፣ ንመን ኢለ ዝጋደል እኮ ይብል ኣሎ፣ ንሰምዕ ኣለና። ምክንያቱም ትግራይ ከም ትግራይ ኣብ ፍርቂ ትግራይ ብሻዕብያ እናተመሓደረት ደብረፅዮን ኤርትራውያን ይምርሕዎ ትግራይ ኢሉ ወሲኑ። በቃ ኤርትራውያን ይምርሕዎ፣ ከይተጥፍእዎም ከይትቀትልዎም፣ ኤርትራውያን ኣሕዋተይ ህዝበይ ዓፅመይ ስጋ እዮም ይብሎም ዘሎ ደብረፅዮን። እዚ እቲ ቀንዲ ነገር። ሕዚ ንዚታት ንኸሸፋፍኑ ናብ መን ይመፁ ኣለዉ? ናብቶም ሰረቕቲ በጊዕ በዓል ስልጣን እያ ሰልጠነ እዮም ዝመፁ ዘለዉ። በዓል ሸይጠነ፣ እወ ሸይጠነ ኢና ኢልና። ናብ ሸይጠነ እቲ ቀንዲ ዕላምኡ ኸ እንታይ እዩ? ምስ ህወሓት ስለ ዝሰርሕ፣ ምስቶም ደቂ መንደፈራ ደቂ ዓዱ ምስኦም ስለ ዝሰርሕ፣ ንሶም እንታይ እዮም ዝብልዎ ዘለዉ? ንትግራዎት ፈላልየልና። ብቐዳማይ ነጊረክ እየ፣ ዲቫይድ ኤንድ ኮንኮር ስትራተጂ እዮም ዝኽተሉ። ኤግዛክት፣ እወ ከምኡ እዩ ዝግበር ዘሎ። ንህዝቢ ትግራይ ሓደ ህዝቢ ሓደ ሃይማኖት እስልምናን ክርስትናን ምዃኑ እናፈለጡ፣ ንስኻ እከለ ዶ ንስኻ ከምዚ ዶ ካሊእ ይትረፍ፣ ካብቲ እከለ እከለ ምባል ሓሊፎም ተሪፎም ሲ ካብ እከለ ወሊድካ ካብ እከለ ወሊድኪ፣ ብሕልፊ ናይቲ ረሳሕ ሰራቂ በጊዕ ሸይጠነ እንታይ እዩ ንሱ ዝብል? ንጂጂ ሓፍትና እውን እኮ ፀሪፍዋ እዩ። ንስኺ ካብ ኣምሓሩ ወሊድኪ ገለ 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 ኢሉ። እዚ ኩሉ እንደገና ሎሚ ከዓ ካብ ዓፋር ዶ ካብ ገለ ዶ ይብላል። እታ ቀንዲ ስርሑ ንህዝቢ ትግራይ ሽም እናሃብካ ምክፍፋል፣ እዚ እቲ ዋና ፕሮፌሽን ናቱ። እቲ ኣብ TMH እውን ሰሚዕካዮ ኢኻ፣ እቲ ባንዳታት ኣብ ኤርትራ ዝዓበይሉ ዝተዛረበ እውን ሰሚዕካዮ ኢኻ። የስ፣ እሞ እንታይ ድዩ፣ ስታሊን ማለት መን ድዩ? ስታሊን ማለት እኮ ናይ ኣቦ ስብሓት ሰላይ እዩ፣ ናይ መንጀሪኖ ሰላይ እዩ። ይውለድ እዩ ኤርትራ ሰልጠነ፣ እቲ ስታሊን ይውለድ እዩ እሱ ኸ ኤርትራ? ኦፍ ኮርስ፣ ኣብቲ ጫፍ ጫፍ ተወለዱ ኩሎም ብገሊኦም ኣቦኦም በዲኦም ዘይብሉ የለን፣ ቆፂርካ ይውድኡን እዮም እኮ ይብለክ ኣለኹ። ሕንሽሻት እዮም እዞም ሕንሽሻት እዚኦም፣ ናይ ልክዕ ከምዚ ናይ በለስ ሕንሽሽ ወሪሮም እዮም ናይ ትግራይ ስልጣን፣ ናይ ትግራይ ሚድያታት፣ ናይ ትግራይ ዓበይቲ ዓበይቶም ሒዞም እዮም። ብኩሉ መዳይ መለስ ዜናዊ ኣቐሚጥዎም፣ ፅቡቅ ገይሩ ቃንዩ ቃንዩ ኣቐሚጥዎም እዩ። ትርእዮ ናይ ትግራይ ሃይራርኪ ኣውቶሪቲ ተሪኺ ሆሪዘንታሊ ቨርቲካሊ ብድቃሉ እዩ መሊእዎ። ምክንያቱም ንቅንቅ ከይብለካ ንስኹም ሕዙ፣ ኣስጢምኩም ሕዙ፣ ሓዲኹም ተሞይትኩም ደቂ ደቅኹም ሃብዎም ኢሉ። ህዝቢ ትግራይ ዝበሃል ስልጣን ከይሕዝ ተባሂሉ እዩ። ትግራዋይ ፅሩይ ትግራዋይ ዝበሃል ይመሃር ይሃፍትም፣ እንዲያም ባንዳ ኢኹም እናበልኩም እሰርዎ፣ ቅተልዎ፣ ኣጥፍዎ ተባሂሉ ብመለስ ዜናዊ ትእዛዝ ተዋሂብዎም እዩ። ደብረፅዮን ዝሰርሕ ዘሎ ከዓ ነዚኣ እዩ። ተጋሩ ዝበሃሉን ፅቡቅ ገዛ ከይህልዎም፣ ብሰላም ከይነብሩ፣ ዓዲ ዝብልዋ ትግራይ ከይትህሉ ብኤርትራውያን ንተክኣዮም ተባሂሉ መፅነቲ ይስራሕ ዘሎ። ሕዚ ትግራይ ትኸዲ ወላ እቶም ሰለይቲ ዝነበሩ ከይቀረዩ ተመሊሶም ኣዲስ ኣበባ ጥራሕ ከይመስለኪ ገዛ ንትግራዋይ ብካልሽ እናወቕዑ ገዛ ዝምንጥልዎ፣ ፋብሪካ ሆቴል ዝምንጥልዎ። ኣብ መቐለ፣ ዓዲግራት፣ ኣብ ሽረ ኩሉ ትኸዲ ኤርትራውያን እዮም መሊኦም ዘለዉ። ንሶም እዮም ስራሕ ዝሰርሑ ዘለዉ። መንግስቲ ተፈቂድሎም ደኣ፣ መንግስቲ ተፈቂድሎም ደኣ እንታይ ኣዘጋጅሎም ደኣ እንታይ ደኣ ክገብሩ ደሊኻዮም? ገንዘብ ንባዕሉ ፍርቂ ፍርቂ ዝህቡ ዘለዉ መን ድዮም? ናይ ደብረፅዮን ካድረታትን ኤርትራውያን እኮ እዮም። ንዓይ ግደፍዮ፣ እዚ ማስረጃ ኣለኒ። ብምሉኦም ገንዘብ ዶላር ፍርቂ እናተቐበሉ 50 ብ50፣ 50 ፐርሰንት ንዓኺ ይህቡኺ፣ 50 ፐርሰንት ንባዕሎም ይወስዱ። እንደገና ሴሊንግ ባይንግ ሬት ዝበሃል ኣሎ ኣብ ናይ ልክዕ ከምዚ ናይ ባንኪ። ክቕበሉኺ ከለዉ ናይ ኢትዮጵያ መንግስቲ 49 50 ልዕሊኡን እዩ ዘሎ መሸጢ ሴሊንግ ኤንድ ባይንግ ሬቱ። ኣብ ትግራይ ትኸድኸ እቶም ድቃሉ ሻዓብያ ናይ ሰለይቲ ናይ ደብረፅዮንን እቶም ኤርትራውያን ባዕላቶም ኣብዚ ከም በዓል ሰልጠነ ዝኣመሰሉ ኤርትራውያን ስፖንሰር ዝገበርዎምን ብ25 ፐርሰንት እዮም ዝገዝእዎ እቲ ዶላር። ኣብ ኢትዮጵያ 49 ከሎ ኣብ ትግራይ ኸ ክቕበልዎ ከለዉ ይብለክ ዘለኹ። መሰረቱ ልክዕ ከምዚ ኣብ ኤርትራ ዶላር፣ 100 ዶላር 1500 ናቕፋ እያ። እዚ ማለት ናቕፋ ካብ ናይ ኢትዮጵያ ገንዘብ ዝተሓተ ከም ዘሎ ኮይኑ፣ ናቕፋ ን100 ዶላር ናብ 10,000 ናቕፋ፣ 100 ዶላር 10,000 ናቕፋ ክወሃብ ዝግብኦ ህዝቢ ኤርትራ 1500 እዩ ዝህቦ። ልክዕ ከምኡ እዩ ትግራይ ከዓ እዚ ናይ ሻዕብያ ናይ ዓዶም ፖለቲካ መፅቀጥቲ ኣምፂኦም ን100 ዶላር ኣብ ኢትዮጵያ 6,000 እናተሸረፈት ከላ ብባንኪ፣ ኣብ ትግራይ ኸ 3,000 ዝገዝእዋ፣ 3,000። ሕዚ ኢን ቢትዊን እንታይ ይወስዱ ከለዉ? ናብ ፍርቂ 3,000 ይሰርቅዎ ኣለዉ ማለት እዩ። ሓደ በሊ። ካብታ 3,000 ዝገዝእዋ ኸኒ እንደገና ፍርቂ ከዓ 1500 ንቤተሰብ ክሂቦም፣ 1500 ንባዕሎም ይወስድዎ። ስለዚ 3,000 ዝሰረቕዎ ክድመሮ 1500 ክንደይ ይኸውን? 4,500 ይሰርቁ ከለዉ ማለት እዩ። ንቤተሰብ ዝበፅሖ 1500 እዩ። ስለዚ ካብ 6,000 ቅርሺ 4,500 ናይ ደብረፅዮን ሰለይቲ ካድረታትን ኤርትራውያን ኣብኡ ዘለዉ ሰንሰን ዘበልዎን ህዝቢ ትግራይ ይወስድዎ ኣለዉ። ይጉሕሉና ኣለዉ፣ የጥፍኡና ኣለዉ። ብድሕሪኡ ኸ በዓል ሰልጠነ ዝኣመሰሉ ቅርንጫፍ ናይ TMHን ናይ በዓል ደብረፅዮን መንጀሪኖን ኣብዚ መፂኦም ተጋሩ ይሰርቁ ኣለዉ፣ ተጋሩ ከምዚ ይገብሩ ኣለዉ። መንግስቲ የለን ድዩ ትግራይ? ወዮ መንግስቲ ኣሎ ሓቀይ ተባሂሉ? መንግስቲ ተልዩ ንምንታይ ናብ ሕጊ ዘየቕርቦም? መንግስቲ ትግራይ ተሃልዩ ንምንታይ እከለ ከምዚ ሽሪፍካ ከምዚ ሰሪቅካ ዘይበሃል? ንምንታይ ዘይበሃል? ባዕላቶም እዮም ያ። ባዕልኺ ንባዕልኺ ክትኣስሪ ዲኺ? ንደቂ ክትኣስሪ እዮም ሳውዲ? ንገርኒ። ንደቅኽስ ተሓንቅዮም ዶ ተኣስርዮም ዶ? ዘጥፉ ተጥፉ። ኣይትገብርን። Thank you። ኣብ ትግራይ ከዓ መንግስቲ ሓደ ብሲቪሊያን ሊደርሽፕ ብስቴት ኦፍ ኢመርጀንሲ ይመራሕ ተበልና መንግስቲ ኣሎ ተባሂሉ። መንግስቲ ከዓ ናይ ሩል ኦፍ ሎው ወይ የህግ የበላይነት፣ ናይ ሕጊ ላዕላውነት ይከበር ተበልና ከዓ መን ንመን ክኣስር? ባዕሎም እንዲዮም፣ ባዕሎም እንዲዮም። ኣይትዓሽዊ። መን ንመን ክኣስር? እንደገና መን ንመን ክኣስር ተባሂሎም ተተኸኣሉ ከዓ በዓል ሰልጠነ ኤርትራውያን ገይሮም ከዓ ተጋሩ ይሰርቁ ኣለዉ፣ ከምዚ ገንዘብ ንህዝቢ ትግራይ የጓትትዎ ኣለዉ፣ ገንዘቡ ይወስድዎ ኣለዉ ኢሎም ከዓ ሕድሕዱ ትግራዋይ ከዓ ከየማርር ይፈላልይዎ ኣለዉ። እቲ ሲስተም ኣብቲ ላዕሊ እዩ ዘሎ ይብለኩም ኣለኹ። እዞም ቂንጣሚንጢ ኩንትሮሙረታት ኣይተልዕሉ። እቲ ሽግር ኣብ መንግስቲ ትግራይ እዩ ዘሎ። ግበሩ ኣይትግበሩ እናበለ ንህዝቢ ትግራይ ዝፈላሊ ዘሎ ዝውዕል ዘሎ ናይ ደብረፅዮን ምምሕዳር ይበሃል። ደብረፅዮን ኣድሚኒስትሬሽን ይበሃል። እወ ስማዕ እንዶ፣ ሕጂ እኮ እሞ እቲ ዓላማኦም ዘይምፍላጡስ ኩሉ ሰብ ይሓትት እንድዩ ዘሎ። እንታይ እዩ ዓላማኦም፣ እንታይ እዮም ክገብሩ? ተመቓቒሎም ኢና ንሰምዕ ዘለና። ገሊኦም ናብ ገለ ይብሉ ኣለዉ፣ ገሊኦም ናብቲ ይብሉ ኣለዉ። መጠረሽቱ እንታይ ክኸውን? በቃ እቲ ናይ ትግራዋይ ቃልሲ፣ እቲ ናይ ህዝቢ ትግራይ ቃልሲ ሲ ናበይ ክኸይድ? እንታይ ክኸውን? ነንሕድሕድና ዲና ከነባላዕ? ወላስ ከርግፁና እዮም ብኤርትራውያን ገይሮም? ባራዩ ናይ ኤርትራውያን ድዮም ክገብሩና? እንታይ እዩ፣ እንታይ ይረኣየካ ንዓኻ? እንታይ ከ ክንገብር ኣለዎ እቲ ህዝቢ ትግራይ ሲ ኣብ ደገን ኣብ ውሽጥን ዘሎስ እንታይ እዩ ክገብር ዘለዎ? ናይ ህዝቢ ትግራይ ቃልሲ እኮ ክጅመር ከሎ ንኤርትራ ሓርነት ነፃነት ተባሂሉ እዩ ተጀሚሩ እምበር ንትግራይ ህዝቢ ትግራይ ሓርነት ተባሂሉ ኣይወፀን። ንቶም ህዝቢ ትግራይ ተባሂሎም ሓርነት እቲ ረብሓ ጌጋ እዩ እዚ ንህዝቢ ትግራይ ክነውዕሎ ኣለና ዝበሉ በዓል ሓየሎም፣ በዓል ስየ፣ በዓል ፃድቃን እውን ትርእዮ ኣለኺ። ናይ ሎሚ 20 ዓመታት ተረፊቶም፣ ተኣሲሮም፣ ተረሺኖም እዮም፣ ተፈላልዮም እዮም። እዚ ዘርእየኪ እንታይ እዩ? ምእንቲ ህዝቢ ኤርትራን ነፃነት ኤርትራን ተባሂሉ ትግራይ ኩሉ ሻዕ ከም ትውቃዕ፣ ደቃ ከም ዝርሸኑ፣ ደቃ ከም ዝባረሩ፣ ጀጋኑ ደቃ ከም ዝሓፍሩ፣ እዚ ታሪክ ትረንድ፣ እቲ ሂስቶሪካል ሎንግ ዲስታንስ ሂስትሪ ናረኣኺ ክትመፅእ ዘለኪ፣ ብኡ ክትፈትሕዮ። እዩ እዩ እዩ። እሞ ኣነ እኮ እሱ ከም ዝኾነ ሲ በቃ ሰልቺና ኩላህና ኦ ንብል ዘለና እኮ በቃ ከምኡ ስለ ዝፀንሐ ከምኡ ስለ ናብኡ ክመፀልኪ እየ፣ ናብቲ መፍትሒ ክመፀልኪ እየ። እቲ ኣመፃፁ ባክግራውንድ እየ ዝነግረኪ ዘለኹ ምእንቲ ከይርሳዕ። ቅድሚ ሕዚ ኣሕዋትና እውን ኣነ ኣለውኒ ናይ ቀደም ተጋደልቲ ኤርትራ ነፃነት ይድግፍ እየ ኢሎም ፈሪሞም፣ ባዕለይ ፐርሰናል ሓቲተዮም። ከምዚ ዝበሃል ሓቂ ድዩ ኢሎም። ዋ፣ እዚማ ከይፈተና በፍንጫና ወይ ክንርሸን ኢና ወይ ካብ ትግራይ ውፅእ ኢኻ ትበሃል ቤተሰብካ ምሕርሻ ይምንጠሉ ኢሎምኒ። ስለዚ ፈሪሞም ንኤርትራ ነፃነት ኢሎም እዮም ኣትዮም። እቲ ጉዳይ ኣብ ትግራይ ዘሎ ሓይሊ ናይ ህዝቢ ትግራይ ደም ተጠቒሙ ንኤርትራ ነፃነትን ላዕላውነትን ዘኽብር ደኣ እምበይ ንህዝቢ ትግራይ ዘኽብር፣ ንህዝቢ ትግራይ ናብ ቁም ነገር ናብ ሞያ ክቕይር ዝኽእል ፖሊሲ ስትራተጂ ዘለዎ ሓይሊ የለን። ሽፍታ ናይ ሻዕብያ ኣምባሳደራት እዮም ዘለዉ። ኩሎም በዓል ደብረፅዮን ዓዶም እውን ኤርትራውያን እዮም፣ ደቂ መንደፈራ እዮም። እቲ ዕላምኦም ካብ ባዕሎም፣ እዝኒ ኣለኩም፣ ዓይኒ ኣለኩም፣ ስምዕዎ። ናይ ኤርትራ ነፃነት እዩ። Before, during and after ናይ ኤርትራ ነፃነት እዩ። ማይ እንታይ ዝበሃል፣ እቲ ከባቢ ኣየር ይውዓይ፣ ይሙቕ፣ ይቃፀል፣ ናይ መርገፂና ኣይቕየርን ኢሎም እውን በዓል ብርሃነ ገብረ ክርስቶስ፣ ኤርትራዊ ብርሃነ ገብረ ክርስቶስ ተዛሪቦም እዮም። በዓል ኤርትራዊ ፍስሃ ኣስገዶም ተዛሪቦም እዮም። ኤርትራዊት ጓል መንደፈራ መንጀሪኖ ፈትለወርቅ እውን ተዛሪባ። ወላ ህዝቢ ትግራይ ኩስትር ኢሉ ንሕና መርገፂና ንኤርትራ እዩ ዘገድሰና፣ ናይ ኤርትራ ነፃነት ዘገድሰና ኢላ ተዛሪባ። ደብረፅዮን እውን ወላ ህዝቢ ትግራይ ዝኩሉ ሃፍቱ ተሰሪቑ፣ እዚ ኣብ ምብራቕ ኣፍሪቃ ዝለዓለ ሃፍቲ ዝበሃል ዝነበረ ናይ ህዝቢ ትግራይ ናይ ትእምት ህዝቢ ትግራይ ኣዋፂኡ ዘውፅኦ በዓል ስየ በዓል ገብሩ ኣስራት ዝሰርሕዎ ፋብሪካታት ፈሪሱ፣ ዝኩሉ ልዕሊ 20,000 መኻይን ናይ ኮንስትራክሽንን ናይ ግለሰባትን ተሰሪቐን፣ ልዕሊ 1 ትሪልዮን ገንዘብ ተሰሪቑ፣ ሕዚ እውን ኤርትራ ካብ ተጠያቕነት ነፃ ኢሉ እዩ ደብረፅዮን። ነፃ እያ፣ በቃ ኣይንቐርብን። ሽምባይዶ ኤርትራ ክንሓታ ክንቀርባ፣ ወላ ብኩናት ወይ ብሕጊሲ ኣብ ትግራይ ፍርቂ ወሲዳቶ ዘላ በዓል ዘላንበሳ በዓል ገለመለ እውንሲ ከይትትንክፍዎም ኢልዎም ንሰራዊት ትግራይ፣ ከይትትንክፍዎም ተባሂሉ ሓለውቱ ይጎቦ ገይርዎም። ሕዚ ጥሜት ዝበልዕዎ ስኢኖም ቆሎ እዩ ዝወሃብ፣ ቆሎ ከዓ ተወዲኡ። ናብ ከምዚ ደረጃ ኣብፂሕና ዘሎ ብሰንኪ ኤርትራውያን ህዝቢ ትግራይ ይጥፋእ ተባሂሉ ተወሲኑ እዩ። በዓል ደብረፅዮን ወሲኖም። ወላ ህዝቢ ትግራይ ካብዚ ዓለም እዚ ይጥፋእ፣ ኤርትራ ጥራሕ ሃገር ትኹን እዩ። ስለዚ ኣነ መልእኽቲ ዘሕልፎ ከም ሓደ ትግራዋይ ካብ ባዕሉ ጀሚሩ ንዞም ሰንካማት ተንከሲስ ደቂ ኤርትራን ናይ ኤርትራ ዓሌት ዘለዎምን ካብ ስልጣን ትግራይ ምጉሓፍ፣ ንመጨረሻ ግዜ ምቅባፅ። እቲ ዋና መሰረታዊ ለውጢ ከምፅእ ዝኽእል እሱ እዩ። ሚልዮናት ህዝቢ ትግራይ ልዕሊ 10፣ 20፣ 10፣ 14 ሚልዮን ህዝቢ ትግራይ ይጥፋእ ዶ ሓሙሽተ ዘይመልኡ ደቂ መንደፈራ ይንገሱ? ህዝቢ ትግራይ ወስን። በቃ ሓሙሽተ ደቂ መንደፈራ ኤርትራውያን መራሕቲ ህወሓት ይንገሱ ዶ ወይስ 12፣ 13 ሚልዮን ህዝቢ ትግራይ ንዘለኣለም ንዚኦም ኣወጊዱ ከም ህዝቢ እዚ ዓለም እዚ ይቐፅል? ሕድሕድ ትግራዋይ ክውስን ኣለዎ። ቮት ክገብር ኣለዎ። እዚ ምርጫ ክህብ ኣለዎ። ድሕር እቲ ውሳኔኡ ርግፀኛ እየ ህዝቢ ትግራይ ክነብር ይሸና። ደቂ መንደፈራ ሓሙሽተ ካብ ዘሳቑዩና ካብ ዝነግሱ ንኤርትራ ኤርትራ እናበሉ ህዝቢ ትግራይ 12፣ 13 ሚልዮን ህዝቢ ትግራይ ይድሓን ተይልካ ኩልኻ ትግራዋይ ተልዓል። ምስቶም ጀነራላትና ኸይንና እዚኣቶም እንተስ ብመፈንቀለ መንግስቲ እንተስ ብሓይሊ ኣወጊድና ስቴት ኦፍ ኢመርጀንሲ ኣብ ትግራይ ተኺልና ሻዕብያ ንመጨረሻ ግዜ ቀባቢርና ካብኡ ዝረኣይ ፖለቲካ ሓቢርና ንሪኦ። ምስ ኢትዮጵያ ዲና ክንሳነይ? ምስ ኤርትራ ዲና ክንሳነይ? ብድሕሪ እዚኣቶምን ሻዕብያን ምስ ተቐበሩ ጥራሕ እዩ ዝውሰን። ካብ ዝወፃ ወልገድገድ እዚ ሽርሒ ናይ በዓል ደብረፅዮን ኣይትስምዑ። ንበዓል ሰልጠነ ደሞዝ ዝኸፍልዎም ኢቭን ገንዘብ ሂብና ኢልኩም እንኩም በሉ ዝብልዎም ጉቦ እዩ እዚ። ምሃብ ማለት ትሪልዮናት ገንዘብ ተሰሪቑ እናበልናስ 4,000 5,000 ክትዛረቡና። ኧረ በይዛኹም። ትሪልዮን ወይስ ናይ ገንዘብ በዝሒ እዩ ዘይፈልጦ ኮይኑ እቲ ትግራዋይ? ከምዚ ከይትብሉ ከዓ ትግራዋይ ምሁር እዩ። ትሪልዮናት ገንዘብ ተሰሪቑ ካብ ትግራይስ 4,000 5,000 ኢቭን ብሓገዝ ተኸይድኩም ኣበይ ኣሎ መኣዛ ትበሃል ብቴሌቶን ዝኣከበቶ ናይ ባዕለይ ባዕለይ ሽሕን ገለመለን ዘዋፀኽዎ ናይ ኩሉ ህዝቢ ትግራይ ነንበጣ ንግዛዕ ተባሂሉ ዝክር ኢኺ 2.5 ሚልዮን ዶላር ግደፍዮ ናይ ኤርትራውያን 60,000 እሞ ኣነ ባዕለይ ዘዋፀኽዎ ምስ መላእ ህዝቢ ትግራይ 2.5 ሚልዮን ዶላር። Where is it? ኣበይ ኣሎ? ኣበይ ኣሎ? መን ወሲድዎ? መን በሊዕዎ? We are talking about millions of dollars, not 60,000 or 50,000. ሓንቲ መኪና ዘይትገዝእ 50,000 ኣይኮንኩን ዝዛረብ ዘለኹ። 2.5 ሚልዮን ዶላር TDA ዝኣከቦ ህዝቢ ትግራይ ዘዋፅኦ ገንዘብ ናይ ባዕለይ ከይቀረ ኣበይ ኣሎ? ኣነ በቐዳማይ ኣብዛ ዓዲ ሓደ ሓውና ደዊሉለይ ክነግረካ፣ ካብቶም ናይ መኸተ ኩሉ ዝሰርሑ እዮም። ብዛዕባ ሓድሽ መኸተ ክብሉ ደልዮም ማለት እዩ። እንታይ ኢልካ ኢለዮ፣ ብዛዕባ ሓድሽ መኸተ፣ ሕጂ ሓድሽ መኸተ ሓሲብኩም፣ ኣነ ከዓ ተሓባባሪት ክኸውን ማለት እዩ። ምክንያቱ ኣብዚ እውን፣ ኣብዛ ዓዲ እውን ምስቲ ዘሎ ማሕበራት ኣክቲቭ ኮይነ ባዕለይ ንካልኦትን ከውፅኡን ገይረ እየ ማለት እዩ። ኣነን ባዕለይ ጀሚረ ማለት እዩ። ግዴታና ስለ ዝኾነ። ሕጂ ኢለዮ፣ ስምዓኒ እንደ ኢለዮ፣ እዚ ኩሉ ትግራዋይ ኣብ ዓለም ዘውፅኦ ከየጋዋሕኩም ከይተዛረብኩም፣ ናይ ዘይረብሓ ገንዘብ ኤርትራውያን ኣውፂኦም ኢልኩም ንዓና ርእስና ተድንኑና ዘለኹም፣ ሕጂ እንደገና መኸተ ሰብ ከውፀልኩም ኢለዮ፣ ረሳዕ ኢለዮ። 70 ካብ 100 ይመስለኒ ኣብ ዲያስፖራ ዘሎ ከውፅእ ኣይደልን እዩ መኸተ፣ ሕጂ ኣየውፅእን እዩ። ዓሻ ተኮይኑ እዩ ሕጂ ከዓ ዘውፅእ፣ ህዝቡ መቕተሊ መጥፍኢ ተኮይኑ እዩ ከዓ ዘውፅእ። መኸተ ዝበሃል ኣብ ሰዓት እዚ ገንዘብ ንማንም ከውፅእ የብሉን፣ እንታይ ሽሙ ኩነታቶም ከይፈለጥና። ምክንያቱ ኣብ መኸተን ኣውፅኡን ኢሎም ኣኪቦምና፣ እዚ ኩሉ ሰብ ንዓደይን ንህዝበይን ኢሉ ከውፅእ እንከሎ፣ ሕጂ ግን ኣብቲ ምሽጥራት ዝስራሕ ዘሎ ኣጀንዳታት ግን ምስ በዓል ሰልጠነ ደሪጎም ንዓና የዋርዱና ይውዕሉ ኣለዉ። ንመዋረዲና ዲና ደኣ መኸተ ኣውፂና? ንመዋረዲና ደኣ ሰብ ኣውፁ ኢልና? ንመዋረዲና ዲና ደኣ ህዝቢ ትግራይ ይጭነቕ ኣሎ ኢልና? ንኤርትራውያን ነፃነት ንክወፁ ኢሳያስ ኣውሪዶም ንዕኦም ነፃ ከውፅዎም ደኣ እዮም ብወዲ ትግራይ፣ ወዲ ትግራይ ደኣ ይብል እኮ ኣሎ። ኣነ ሕነይ ክፈዲ ደኣ እየ ክዋጋእ ዝደሊ እምበር ንዓቶም ነፃ ክተውፅኡ ኣይዋጋእን እኮ ይብል ኣሎ ወዲ ትግራይ። ሕጂ ኣይዋጋእን፣ ይእሰር ኣሎ፣ ቤተሰብ ይእሰሩ ኣለዉ፣ ወለዲ ይእሰሩ ኣለዉ። ሎማዓንቲ ኣብ መቐለ ኢሎምኻ ብሽጉጥ እዮም ገዛ ገዛ እንዳኣተዉ ከፈራርሕዎ ውዒሎም። እወ፣ እዚ እዩ እኮ እሞ ኣነ ዘዛርበኒ ዘሎ። ካብቲ ናይ ቀደም 40 50 ዓመት ንድሕሪት ተመሊስና፣ ኣሕዋትና ንኤርትራ ነጻነትና ተባህሉ ልዕሊ 40,000 ኣብ ውሽጢ 17 ዓመት ስብሓት ነጋ ረሺንዎም እዩ። መለስ፣ ስብሓት ነጋ፣ በዓል ጊደይ ዘርኣጽዮን ዝበሃሉ ቃለ ጉባኤ ናይ ሕጊ ሓለፍቶ ዝነበሩ ተረሺኖም እዮም በዚኦም። ሕዚ እንደገና ዝካየድ ዘሎ እንታይ እዩ? ልክዕ ብተመሳሳሊ፣ ኢቭን በዓል ጀነራል ጻድቃን እውን ኣብ ባድመ ጦርነት ድሕሪኡ ሻዕብያ ክነጥፍ ኢና ኣይተጥፍኡን፣ በዚኦም ተፈላለዮም። ህወሓት ዝፈረሰ እውን ሽዑ እዩ። ህወሓት ዝበሃል የለን። ናይ እወ፣ እሞ ሕጂ ሲ ኤርትራውያን በዓል ጀነራል ጻድቃን፣ በዓል ኩሎም፣ በዓል ምግበይ እዚኦም እንታይ ይገብሩ ኣለዉ? ኣነ ሲ እንታይ ይገብሩ ኣለዉ? ንሶም ንባዕሉ ኣነ ከም ዝሰማዕክዎ ኩላትኩም ሓቂ ፍለጡ። ክቐትልዎም እዮም ደልዩ ዘለዉ። ገለ ተኢሎም የሳድድዎም እዮም ዘለዉ። ኣብ ጦርነት ሞይቶም ተባሂሉ ክርሸኑ እዩ ዝሕሰብ ዘሎ። ሰለይቲ ኣለውዎም፣ ዝሕልውዎም ኣለውዎም። ናፈራርሑ ብፅፅ ከይትብል እናተባሃለ። ጀነራል ትግራይ ኣብ ራዕዲ እዩ ዘሎ። ኣብ 360 ዲግሪ ተኸቢቡ ኣብ ሓለዋ ናይ ደቂ ሰራየ ኤርትራውያን ንነፃነት በሃልቲ ተኸቢቦም እዮም ዘለዉ። ገለ ግዛዕ ተኢሎም ኣብኡ ኣብይ ኣሕመድ ቀቲልኩም ኢሎም ክቐትልዎም እዮም ዘፈራርሕዎም ዘለዉ። ስለዚ እዚ ጉዳይ ዝቐሊል ጉዳይ ከይመስለኩም። ትግራዋይ ንኤርትራ ነፃነት እናተባሃለ ሕዚ እውን ደቅና ሂብና ጠፊኦም። እንደገና ሻዕብያ ፍርቂ ትግራይ እናመሓደረ ንኤርትራ እንድሕር ዘይትነኽእዎም ኮንኩም እንታይ ኢና ክንገብር? ንመን ኢልና ኢና ክነጋድል? በዚ ብጥሜት እናተወዳእና፣ በዚ ብኣጉል ምስ ኣምሓሩ ጥራሕ፣ ኣምሓሩ እዮም ፀላእትኹም እናተባሃሉ ደቅና ምስ ኣምሓሩ እናበኣስኩም ተወድእዎም ኣለኹም። ምስ ኤርትራ ንምንታይ ሞት ንሞቱ መሬትናን ዓድናን ነፃ ኣውፂና፣ መድሓኒት እኽሊ ክነግነሉ ንኽእል ብሕሞራታት ሻዕብያ ሒዝዎ ዘሎ ነፃ ዘይነውፅእ ተተባሃለ፣ ሻዕብያ ኤርትራውያን ኣይነኽን፣ ኤርትራ ሃገር እያ እናተባሃለ ዓብዪ ሽግር እዩ ተፈጢሩ ዘሎ። ስለዚ ተጋሩ ሕዚ ከይንሓብር እንታይ ክንገብር ኣለና ከይንብል ምእንቲ ከዓ ብበዓል ሰልጠነ ሰይጣውንቲ ሰረቕቲ በጊዕ ብኣቶም ሸየጥቲ ኮላሊት ንኣከቡ ትግራዋይ ገንዘብ ኣዋፂኡ ይፈልጥን ገለ ስምዒ ደ ናይ 30 ዓመት ትእምት ዝኣከቦ ባንክታት ቻይና ኣሜሪካ ተቐሚጡ ዘሎ መን እዩ ሒዝዎ ዘሎ? በዓል ፍስሃ ኣስገዶምን ብርሃነ ገብረ ክርስቶስ ኣካውንት ናይ ትግራይ ሒዞሞ ዘሎ እሶም ኣይኮኑን ድዮም? እወ፣ ንሳቶም ከዓ ክነግረካ ኣብ ኣኼባ በዓል ንሳቶም ቶም ክልተ ኣምባሳደር ኤርትራ ምስ ኣተዉ መጀመርታ ኣብቲ ቃልሲ ኣብ ኣኼባ ዝገርመካ እንታይ ኢሎም ተዛሪቦም? ሻዕብያ ኣትያ ኣላ፣ ህዝቢ ትግራይ ይኽኣሎም፣ ኣትዮም ኣለዉ ንፈልጥ ኢና፣ ይኽኣሎም እዩ፣ ይፀመምዎም እዮም ኢሎም ተዛሪቦም። መሕፈርቲ እዚኦም ክልቲኦም ኣምባሳደር እዚኦም ንባዕላቶም ብወንጀል ክሕተቱ ዝግባእ እዩ። ከምኡ ኢሎም እዮም ተዛሪቦም። ኤርትራውያን እንዲዮም፣ ኤርትራውያን እኮ እዮም፣ ኤርትራውያን እዮም እኮ። ሕዚ እኮ ንሶም ንህዝቢ ትግራይ ሞያ ኣይሓስብዎን፣ ክንዲ ሕፃብ እግሮም እውን ገይሮም ኣይርእይዎን እዮም። ኤርትራውያን እዮም ያ። እንታይ ትፅበይ ካብ ኤርትራውያን? ኤርትራዊ እኮ ሃገረ ኤርትራ ኢሉ ይሰርሕ ዘሎ። ናይ ህዝቢ ትግራይ ደም ምስ ኣምሓራይ እናበኣሰ ንኤርትራውያን ሃገር ክገብር እዩ ዝቃለስ ዘሎ። መራሕቲ ትግራይ ዘለዉ ደቂ ሰራየ እኮ ዝሰርሕዋ ዘለዉ እዚኣ እቲ ሓቂ። ምስ ኣምሓራይ 100 ሚልዮን ኣብኡ ዘርእኻ ይወዳእ። ንህዝቢ ትግራይ ግን ኤርትራ ግን ኣይትንክፎን ኢኻ። ህዝቢ ትግራይ ንኤርትራዊ ኣይትንክፎን፣ መሬትካ ወላ ሒዝዎ እውን ኣይነውፅኦን። ኪድ ምስ ኣምሓራይ ተባኣስኮ እዮም ዝብልዎ ዘለዉ። ኪድ እሞ ምስ ስማዕ ኣምሓራ እንዶ ኢኻ ምስ እሞ ኢትዮጵያ። ኣቦኡ ዘፍለጠ ደኣ ህዝቢ ትግራይ ደኣ እሞ ምስቲ ህዝቢ ኢትዮጵያ መዓት ተኸፊቱሉ ምስ ኣብይ ኣሕመድ ኮይኑ ደኣ ከም ሰቡ ደኣ ዘይኸውን ደኣ እንታይ ደኣ ተጠቒሙ ኣሎ ማለት እዩ? ኣይ ቲንክ ኣነ ዝሐሸ መንገዲ ዝብሎ ሕዚ ከምኡታት እዩ ዝሐይሽ። ብጀነራላት በዓል ፃድቃን ምስቶም ጀነራላት ናይ ኢትዮጵያ ተዘራሪቦም ኣብ ውሽጥና ዘለዉ በዓል ደብረፅዮንን ንሻዕብያን ምቕባር እዩ እቲ ዘሎ ኣማራፂ። እዚ ተዘየለ ንሕና ምስ ኢትዮጵያውያን 100 ሚልዮን እቲ ትውድእዮ እቲ ተዓጢቑ ይመፅእ፣ እቲ ትውድእ እቲ ተዓጢቑ ይመፅእ። ኣሕዋትና እዮም ዝውድኡ ዘለዉ። ውሃ እንታይ እዮም ዝብልዋ፣ ማይ ምቕዳሕ እዩ። ማይ ምቕዳሕ፣ ተፍስሶ ትቐድሕ፣ ተፍስሶ ትቐድሕ፣ ምንም ሞያ ኮይኑ ፍረ የብሉን። ስለዚ ምስ 100 ሚልዮን ኢትዮጵያውያን እሞ ከዓ ብሚልዮናት ተጋሩ ከዓ ኣብ ኢትዮጵያ ዝነብሩ ዘለዉ ጅሆ ተታሒዞም እናተሓነቑ እናተቐተሉ፣ ምስ ኢትዮጵያ ጥራሕ ተባኣሱ ክብለና ደብረፅዮን ኤርትራውያን ከድሕን ክብል እዚ ሰብ እዚ ካብ ስልጣን ክውገድ ኣለዎ ይብለኩም ኣለኹ። ብግልፂ እየ ዝነግረኩም ዘለኹ። ኣብዚ ሕብእ ምብእ የብሉን። እዚ ሰብ እዚ ምስ ኢትዮጵያውያን ጥራሕ እዮም ፀላእትኻ ተዋግኡ እናበለ ህዝቢ ትግራይ ናፅነተ፣ ንኤርትራውያን ግን ፍርቂ ትግራይ ተቆፃፂሮም ከይትነኽእዎም ክብለና መሰል የብሉን ይብለኩም ኣለኹ። መሰል የብሉን። ናይ ህዝቢ ትግራይ ሃፍቲ ወርቂ እምነበረድ ሸይጡ 30 ዓመት ብቢልዮናት ልዕሊ 50 ቢልዮን ዶላር ኣብ ቻይና ባንክታትን ኣውሮጳን ኣቐሚጡ ሕዚ ብበዓል ሰልጠነ 50 ሽሕ 40 ሽሕ ኣዋፅኡ እናበለ ንህዝቢ ትግራይ እከለ እስኻ ካብዚ ወሊድካ ካብዚ ተወሊድኪ ንስኻ ከምዚ ኢኻ፣ እስኻ ባንዳ ኢኻ፣ እስኻ ከምዚ ኢኻ ክብል መሰል የብሉን ደብረፅዮን። እዚ ኩሉ ዝሰርሖ ዘሎ ብናይ ትእዛዝ ደብረፅዮን ምዃኑ ኣይትጠራጠሪ። ያ የቐንየለይ፣ ኣገዳሲ ኢንፎርሜሽን እዩ ኣብርሃም። እንግዲህ ኩሉ ህዝቢ ትግራይ ሸር በልዎ፣ ኩሉ ሰብ ይስማዕ። ኣብ ዲያስፖራ ዘሎ ሆይሉ ይተስእ። ህዝብኻ እንዳፀነተ ህዝብኻ እንዳጠፍአ ሱቕ ኢልካ ኢንፎርሜሽን እንዳፈለጥካ ካድረ ኮንካ ናይ ህወሓት ካድረ ኮንካ ምንባር የድሊ እንድሕር ትብሉ ኮንኩም ናትኩም ውሳነ እዩ። ንሕና ግን ካብ ርእስና ውሪድና ኣለና። ተስእ ህዝቢ፣ መንእሰይ ተስእ፣ ኩሉ ይደራጆ ይቃወም። ልክዕ ከምቲ ወፂኡ ንህዝቢ ትግራይ ንዕኦምን መንግስቲ ይኹኑ ኢሉ ኣብ ዓለም ሙሉእ ኣብ ዲያስፖራ ተዛረበሉ። ሕጂ እውን ይጋገዩ ኣለዉ፣ ህዝብና የጥፍእዎ ኣለዉ ኢሉ ክወፅእ ኣለዎ እየ ዝብል ኣነ። ዝኾነ ዴሞንስትሬሽን ኣንፃር ነዚ ደኣ ክትሳእ ኣለዎ እምበር ሕጂ ባና ሃቡና እዚ ክፈቱልና ኢልካ እሱ ዘረባ ኣይኮነን። ምክንያቱ ኮነ ኢሎም ባዕላቶም ከም ዝዓፀዎ እውን ተረዲእና እዩ። ትራንስፖርት ጥራይ ዘይኮነ ወላ ቴሌኮሙኒኬሽን ንባዕሉ ወላ እንተዝህቦም ከማን ባዕላቶም ከም ዝዓፀዎስ ርግፀኛታት ኢና፣ ንፈልጥ ኢና። ብፌስቡክ ዝዛረቡ ዝውዕሉ ዘለዉ ዝልጥፉ ዘለዉ ካበይ መፂኡ እቲ ፌስቡክ እቲ ኢንተርኔት? ካብ ኣሜሪካ ድዩ መፂዎም ካብ ዱባይ? እሱ ደሓን ግደፍዮ። እዚ ቀሊል ነገር እዩ። ግን እሱ ኣሕዋተይ ንስኻትኩም እንታይ ዝመኽረኩም፣ በዓል ሰልጠነ በዓል ገለመለ እዞም ሕንሽሻት መሳርሒ እዮም። እቲ ቀንዲ ብተጠያቕነት ክትሓትዎ ብሪስፖንሲቢሊቲ ኣካውንታቢሊቲ ክትሓትዎ ዝግብኦኩም ግን መንግስቲ ትግራይ ዘለዉ ደቂ መንደፈራ ኤርትራውያን ስልጣን መንግስቲ ሒዞሞ ዘለዉ እዚኦም እዮም። ምስ ኣምሓሩ ውዛሕ ተባሃሉ ዘርእኹም ይጥፋእ፣ ንኤርትራ ኣይተንክፉን፣ ንኤርትራ ሃገር እያ ዝብሉና ዘለዉ ንዚኦም ንቃለሶም፣ ንዚኦም ንሕተቶም። እዛ ሕቶ እዚኣ ከይትመፅያ ንበዓል ሰልጠነ ዝልእኩልክ ዘሎ ነኽላባት። ንሕና እውን እኮ እሱ ተረዲኡና። ስማዕ እንዶ ንሱ ተረዲኡና ብክብሪ መጀመርታ ከምቲ ልክዕ ተጋጊና ኢሎም ኣትዮም ንሃገር ኢሎም ዘበሉ እሳ ህዝቢ ትግራይ መንእሰይ ትግራይ ኣድሒንዎም እኮ ነዞም ውልቀ ሰባት እዚኦም ኣድሒንዎም እምበር እሳቶም ኣየድሓንዎን እዮም። ተመሊሶም ግን ሕጂ ኣብ ስልጣን ኮፍ ምስ በሉ ተመሊሶም ነቲ ዘድሓኖም ከጥፍእዎ ምድላዮም ግን ሱቕ ኣይበሃለሉን ኢልና ንዛረብ ዘለና እኮ ንዑ እዩ። በዓል ሰልጠነ እውን መሳርሒ ምዃኖም ሰለይቲ ምዃኖም ምስ ሻዕብያን ዳብል ኣጀንዳ ኮይኖም ከም ዝሰርሑ ዘለዉ ገና ቀደም ተዛሪብናሉ። ሕጂ ድማ ዓረብ ለኪ ክርብ ለኪ እንተ ኣበኺ ንበላዓይ ይበልኪ ኢና ክንብሎም እምበር ካልእ ወላ ሓንቲ ሓይሊ የብልናን ዓቕሚ የብልናን ንሕና። ኣነ እውን ንበዓል ጀነራል ፃድቃን ንበዓል ምግበይ ስጋብ ሕጂ ዘፅንሕዎም ከማን ብጣዕሚ እየ ተደኒቐ። ካብ መጀመርታ ከም ዝቐትልዎም እየ ዝፅበ ነይረ። ያው ሕጂ ከዓ ኣብኡታት ከም ዘለዉ እውን ነጊርካና ማለት እዩ ኣብርሃም። እና ኩሉ ፖለቲከኛታት ትግራይ ወላ ፓርትታት እውን ምስ ኣምሓሩ ምስ ኢትዮጵያ ኦሮሞ ተቃሊስና ኣይንውድኦን ኢና። ውቅያኖስ ንሓሚስ ክትውድይ 100 ሚልዮን ህዝቢ ክትቃለስ ኣይትኽእልን ኢኻ። ዓቕሚ እውን የብልክን። ሂማን ሪሶርስ ኣብ ሚሊታራይዜሽን ፓወር ዓብዪ ጌም ቼንጀር እዩ። እቲ ትውድት ይመፅእ 20 ሽሕ ትውድእ 80 ሽሕ ይመፁ። ከምዚ ናበልና ህዝብና ክውዳእ ብጥሜትን ብጦርነትን ስማዕ እንዶ ደው ክብል ኣለዎ። ሓሳቦም እኮ ምስ ህዝቢ ኢትዮጵያ ስለ ዘይቅበሎም ስለ ዝጓሓፎም ኣብ ትግራይ ንህዝቢ ትግራይ ኣንበርኪኾም ምስ ሻዕብያ ኮይኖም እንደገና ንኢትዮጵያ እውን እኮ የፅድፍዋ እዮም ዘለዉ። ተረዲእካ? ሓሳቦም ሲ ምስ ኤርትራ ኮይኖም ሲ ሓደ ሓያል ገይሮም መንግስቲ ኣብ ኣፍሪቃ ገይሮም ሲ ከምኡ እዩ እቲ ሓሳቦም። ብጣዕሚ እኮ ክፍኣት ተንኮል ስርሖም። ብጣዕሚ ክትሓዝኒ ኢኺ። ኣሕፂረ ሚስጥሩ ክነግረኪ፣ ህዝቢ ትግራይ ይወዳእ ኢሎም ዝወሰኑሉ ሚስጥር። ኣዲስ ኣበባ 75 ኪሎ ሜትር ቀሪና፣ 140 ኪሎ ሜትር፣ 70 ኪሎ ሜትር ቀሪና፣ ኣሜሪካ መንግስቲ ኣማራፂ ሂብዎም። ኣዲስ ኣበባ እንድሕር ትኣትዉ ኮይንኩም ፖሊሲ ስትራተጂ ናይ ልምዓታዊ ዶ ገለ ዶ ኤርትራ ነፃነት ዶ ትብልዎ ነገር ቀይሩ እዩ ተባሂሎም። እዚኣ ተኸይና ኣብይ ኣሕመድ ፕራይቬታይዜሽን ብቢዝነስ ዓይኒ እውን ናይ ኒዮሊበራሊዝም ሙሉእ እኳ ተዘይተቐበለ ሰሚ ኣኑዋል ሰሚ ሚክስድ ዝኾነ ካፒታሊዝም፣ ሙሉእ ኒዮሊበራሊስት ዘይኮነስ ፒር እኳ ተዘይኮነ ሚክስድ ኢኮኖሚ ግን ፕራይቬታይዜሽን ዘለዎ ትቕበሉ ሓደ። ካልኣይ ናይ ኤርትራ ነፃነት ዝበሃል ደምሲስኩም ኢትዮጵያ ባሕሪ ኣፍ ደገ ንክህልዋ ብዓሰብ ይኹን ብካሊእ እዚ እውን ትፍርሙ ዶ ተባሂሎም። እዚኣ ተፈሪምኩም ኣዲስ ኣበባ ትኣትዉ ኢኹም። ህዝቢ ትግራይ ከዓ ኩሉ ነፃ ኮይኑ ሻዕብያ እውን ምስ ኢትዮጵያ ዘለኩም ሽግር ፈቲሕኩም ተወግድዎ ትኽእሉ ኢኹም። እዚ ሽፍታ መንግስቲ እዚ ጀነራል ፃድቃን ኢልዎ፣ ሽፍታ መንግስቲ እዚ ናይ ኮንትሮባንዳ መንግስቲ ሻዕብያ መንግስቲ ኤርትራ ክጠፍእ ኣለዎ ኢሎም ኣሜሪካውያን ተስማዕሚዖም እዮም። በዓል ደብረፅዮን ኣይንደልን ህዝቢ ትግራይ ይጥፋእ፣ ኤርትራ ግን ክትነብር እያ፣ ሻዕብያ ክነብር ኢሎም ተመሊሶም ተመሊሶም። እዚ እቲ ምሽጥር። ጀነራል ፃድቃን ጠቒስዎ እዩ። ጀነራል ፃድቃን ተዛሪብዎ እዩ። ስለዚ እዞም ሰባት እዚኦም ክትስማዕምዒ ይቅርታ ክትበሃሊ ገለ ክትበሃሊ ኣምላኽን ሰይጣንን ዶ ፈጣርን ሰይጣንን ዶ ይተዓረቑ እዮም? ኣይተዓረቑ። እዚኦም እንደገና ምሳና ክተዓረቑ ስለ ዘይክእሉ ንዚኦም መፍትሒታት እያ ምርሻን እዩ። እዚኦም ትርሽን እዮም፣ ተጥፉ እዮም። ካብዚ ወፃኢ ንህዝቢ ትግራይ ሓደ ብሓደ ነቲ ናሽናሊስት ዝኾነ ብናይ ሻዕብያ ናታቶም ዓይነት ኣካይዳ ልክዕ ከምቲ ኤርትራ ዝገብርዎ የፅንትዎ እዮም ዘለዉ። ትግራዋይ ገዛ ገዛ እናሃደኑ ይኣስርዎ፣ ብዘይ ማይ ብዘይ ምግቢ ይውድእዎ እዮም ዘለዉ። ያ መቸም ብጣዕሚ እየ ዘመስግን ኣብርሃም። ሰማዓይ እቲ ህዝቢ ሰሚዑ ሓደ ነገር ክገብር ተስፋ ንገብር። ንሕና እታ መልእኽትና ነብፅሕ ኣለና። የቐንየለይ፣ ብጣዕሚ እየ ዘመስግን። ኦኬ ሳውዲ ሓፍቲ። ሕራይ ሕራይ፣ የቐንየለይ። ካብዚ ንላዕሊ እንታይ ዝበሃል ኣሎ? ካብዚ ንላዕሊ ሲ እንታይ እዩ ክዝረብ? እንታይ እዩ ክበሃል? እዚ እንዳሰማዕካ ትግራዋይ ኣብ ዓለም ሲ ስቕ ኢልካ ክትርኢ እንድሕር ኮንካ ሲ ብጣዕሚ ከቢድ እዩ፣ ከቢድ እዩ። ብዙሕ ኢንፎርሜሽን ድማ በብቤተሰቡ ይወፅእ ኣሎ እዩ። ይድውለልክ ኣለኹ። ልብኻ ይሕመካ። ኣበባ ኣለኺ ዶ? ኦኬ ክድውለልኪ ኣበባ። ደዊለልኪ መን ኢኸ ይመለስክለይን? ኣበባ እተዊ። ዋይ ጓሃት ተሎ ሕራረት ኢሎሞ። ተቐበለኒ ኣበባ። ሃሎ ኣበባ። ሃሎ፣ ከመይ ኣምሲኹም? ከመይ ኣምሲኺ? ሰሚዕኽዮ ዶ? ናይ ኣብርሃም ሰሚዕኽዮ ዶ? ብጣዕሚ ያ፣ እወ ብጣዕሚ ሰሚዐ። ናበይ ኢና ንኸድ? ተገሪመ። ያ ጉድ። ኦኬ፣ ከምኡታት ኣነ ከማን ሰሚዐ ነይረ። ኣደ መን ነጊርኒ ኣይፍለጥኩን እምበር ከምኡታት ሰሚዐ ነይረ። ከምቲ ኣብርሃም ድበሎ ማለት እዩ። ንምግበይም ዓፊኖም ድዮም ከም ገለ ዓይነት ማለት እዩ። በቃ ደብረፅዮን እንድዩ እቲ እንታይ ኣበሃል ስኢሉ ናይ ኤርትራ ፍቕሪ፣ ኤርትራዊ ድዩ ትግራዋይ እዩ ግራ ኢና እኳ። ትግራዋይ ደኣ እሞ ትግራዋይ ደኣ እሞ ኣንቲ ጓለይ ንትግራይ እኳ እዩ ድሓዝን። ትግራዋይ ንትግራይ እዩ ድሓዝን። ዝሕዝን ግን ተመሳኪን ህዝብና ተጨፍጪፉ፣ እቲ መንግስቲ ትግራይ እቲ ወታደር ትግራይ ከዓ ብጥሜትን ዝኩሉ ዓመትን ገለን ኣኽ እዚ ኸ ይድሕዝነካ። ብጣዕሚ ደሕዝን። ያ። ስማዕ ኣሎ ዶ? እወ፣ ስምዕ ኣለኺ፣ ስምዕ ኣለኺ፣ ተዛረቢ። ሕጂ ሲ ብጣዕሚ ዘሕዝን ታሪክ እዩ፣ ብጣዕሚ ዘሕዝን ነገር እዩ። እቲ ኩነታት ከማን ካብ መጀመርትኦም እኮ ኣይዘንጋዕናን ኢና፣ እንዳተዓዘብና ኢና ጸኒሕና። ወላ ኣነ ድየ ወላ ንስኺ ሲ ንዕዘቦም ነርና ኢና። TMH ኣውጣጭኡ ናበይ ነገር እዩ። ሕጂ ኣይኮናና ንሕና ባህኒና፣ ካብ መጀመርና ጀሚርና ነቒሕናሎም ኢና ጸኒሕና፣ ነስተውዕል ንዕዘብ ኢና ነርና። ምክንያቱ ኩሉ ግዜ ኣብ TMH ዝተመጸ ኤርትራዊ፣ ኤርትራዊ፣ ኤርትራዊ እዩ። እንታይ እዩ፣ እንታይ እዩ፣ ኩላና ሲ ንተሓታተት ኢና ነርና፣ ግን ትሕቶ መልሲ ኣይረኸብናሉን። ሕጂ ግን ዓይኑ ዘፍጠጠ ትግራዋይ እንታይ ዲኻ ክተምጽእ ኢኻ ተባሂልና፣ እሞ ኸዓ ኣብ ራብዓይ ክፍሊ ዘይወዱ ብበዓል ሰልጠነ ብዘይረብሑ። ዋ፣ ህዝቢ ትግራይ እኮ ንባዕሉ ኮይኑስ ንኤርትራዊ ጥሙይ ዘዐንግል ዝነበረ ህዝቢ፣ ዓዲ ለምለም፣ ንባዕሎም ጸጊቦምስ ንኤርትራዊ ከማን ዘጽግብ ዝነበረ ሃገር እዩ። ትግራይና ድኻ ዓዲ ኣይኮነትን፣ ሃፍታም ዓዲ እያ። ሃፍታም ስለ ዝኾነት እያ ክዕንገሉ እዮም መጺኦም ኤርትራውያን ስደተኛታት። ሕጂ ሲ ከመይ ጌርኪ ኢኺ ሃፍታም ዓዲ ሲ ብቐታሊኺ ዘይረብሕ ሰልዲ ክትቅሸሺ፣ እሞ ከኣ ልዕሊ ባሻሓት ዝቁጸር ዓድኻ ብርሃን ዝነበረት ናብ ጸልማት መሊሶማስ ከመይ ጌርኪ ኢኺ ብሰልዲ? እዚ ዝኾነ ነገር ከም ዘለዎ ተገንዚብና ተዓዚብና ኢና ጸኒሕና። ሕጂ ግን እቲ ዘስደምም እቲ ትግራዋይ ተስፋ ቁረጽ፣ ነቲ ትግራዋይ ተስፋ ቁረጽ፣ ኣብ ፌስቡክ ተዓፈራ ዘለኽን ትዛረባ ዘለኽን ታዲኽን ታምጻኢኽን ኢልካ ናይ ንዕቀት እኳ እዩ። እዚ እኮ ናይ መጨረሻ፣ እዚ እንታይ ይበሃል መሲልኪ? እቲ ናይ መጨረሻ በቃ፣ እቲ በቃ ተደምዲሙሲ በቃ ተስፋ ቁረጹ ዝብል ዓይነት መሴጅ እዮም ሰዲዶምልና በዓል ስታሊን፣ በዓል ሰልጠነ። ኣንሕና ግን ከም ተጋሩ መጠን ተስፋ ክንቆርጽ ኣይክእልን። ምክንያቱ ኣንሕና ተጋሩ ኢና። ንኤርትራውያን ተስፋኦምን ትንፋስ ከማን ሰኺዕሎም ትግራዋይ ንዓል ኣቡኹም። ትንፋስ እኳ ይሰኺዕሎም ንኤርትራውያን። ተመሲሖም ዘይድረሩ ዝነበረ ብትግራዋይ ትንፋስ ሰኺዖም፣ እሳቶም ንዓና ከዓኒ ተስፋና ጠጠው ካብልዎ ወይ ከዓ ናይ መጻኢ ህይወት ናይ ትግራዋይ ከጸልምቱ ኣይክእሉን። ኔቨር። ክንቃተላ ክንማወታ ተኮይና እምበር ኤርትራዊ ብልዕሊ መሬት ዝነብር ህዝቢ ትግራይ ልዕሊ 300,000 ፍርቂ ሚልዮን ዝኣክል ሰብ ጨፍጪፍካ ቀቲልካ ኤርትራዊ ብሰላም ክነብር እዩ ማለት ዘርፍ። ወላ ኣነ ብለኪ ኣለኹ ስጋ ዞም ደቀይ ኣውደ ኣመት እያ። ኣነ ዝብለኪ ኣለኹ እንድሕር ከምዚኣ ኮይና ደቀይ ጎቢዞም እዮም። በቃ ኣነ ብኡ ክኸይድ እየ። ምክንያቱ ኣብኣ ወይ ክንማወታ ወይ ክንናበራ ኢና፣ ካብ ክልቲኣ ሓዲኣ። ኩሉ ትግራዋይ ከዓ ይፈልጥ እየ፣ ከምዚ ናተይ ኣተሓሳስባ ብዙሕ ትግራዋይ ኣለዎ። ሓዲኣ ክትከውን እያ፣ ወይ ኤርትራዊ ክነብራ እዩ ወይ ትግራዋይ ክነብራ እዩ ዝዓለም። ክንረኣኣ ኢና። ንምንታይ ተልክኒ፣ ሕድ ሕድ ገዛ ኳሕኲሕኺ ሓሙሽተ ሽዱሽተ ፋሚሊ ዘይሞቶ፣ ኣዲኡ ብጥሜት ተዓጺፋ፣ ሞራል ናይ ትግራዋይ ተተንኪፉ እኳ። ኣንቲ ጓለይ፣ ኣንሕና እኮ ኣብ ደገ ዘሎ ከማን እኮ ያ ካብቶም ዝሞቱ ብላዕሊ፣ ካብቶም ዘለዉ ካብ ብታሕቲ ኮይና ኮነ ንነብር ዘለና። ምክንያቱ ሕጉሳት ኣይኮናን። ውሽጥና ደቂስና ንፈልጥ ኢና። ኮፍ ኢልና እንዲና ንሓድር ዘለና ዓርሰይ ዓርሲ ማኪ። ስለምንታይ ኢና ሕጂ እቲ ትግራዋይ ክንድዚ? ዋ መን እሞ ብኤርትራ እሞ በዚ ጥሙይ እሞ ብትግራዋይ ኢድ ተዓንገለ ኤርትራዊ ንዓና ሕጂ ሰብኣይ ክኾነልና እሞ ብሓሽከር ብሽዱሽተ ሃገር ኮይኑ መፅዩ እሞ ከዓ ስረ ዓጢቕና ንሕና እኮ ኤርትራውያን ክብሉና። ኔቨር ኔቨር። ወይ ክነብራ ወይ ክነብርዋ። ቁርፆም ክፈልጡ ኣለዎም ኤርትራውያን። ወይ ክነብርዋ እዮም በዛ ልዕሊ መሬት፣ ወይ ንሳቶም ክነብሩ ወይ ትግራዋይ ክነብር። ልቑሑ ዘይፈደየ ዝድቅስ ትግራዋይ የለን። ከም ድበሎ ኣብርሃም ደብረፅዮን ይኹን ደብረ ቅርፂፅ ይኹን እብለኪ ኣለኹ፣ ትግራዋይ ሕድሕድ ትግራዋይ ክኸይድ እዩ ባዕሉ። ክንደይ ትግራዋይ ኣሎ? ወላ ኩለና ክንከይድ ኢና። ወላ ኩለና ክንከይድ ኢና። ቀልዲ የለን፣ እመንኒ፣ ቀልዲ የለን። ወላ ኩሉ ትግራዋይ ክኸይድ እዩ። ኣነ ክንደይ ኣለዉ ተጋሩ ኣሕዋተይ ከምኡ ዝብሉ ዘለዉ ኣብ ኤውሮጳ። ምክንያቱ እንድሕር ብትግራዋይ ዝቅልድ ኮይኑ ወላ ደብረፅዮን ድዩ ወላ ደብረ ዕፍሪት ድዩ ኣይግድሸናን እዩ። ኣነ ዘገድሸኒ ብዛዕባ ህዝበይ እዩ። መንግስቲ ተኸደ መንግስቲ ዝመፅእ፣ ህዝቢ ግን ህዝቢ እንተሞይቱ ግን ካበይ ክተምፅዮ? ዋ ገዛ ብዘይ ሰብ እኮ ማሙቕ ኣይከውንን እዩ። ገዛ እኮ ባዶ ገዛ እኮ ሰብ እንድሕር የብሉ ትርጉም የብሉ፣ ሚኒንግለስ እዩ። ስለዚ እዚ ዘይርድኦ ደብረፅዮን እንተኮይኑ ሶሪ፣ ኣንሕና ኩሎም ትግራዋይ ሑሕ ኢልና ክንትስእ ኢና፣ ክንትስእ ኢና፣ ቀልዲ የለን። ሕጂ ኤርትራውያን ክፈልጡ ቁርፆም ዘለዎም ትግራዋይ ከም ዘይድቅሰሎም ግን ብተግባር ክነርእዮም ኢና። ኩሉ ትግራዋይ ክብገስ ኣለዎ፣ ክግስግስ ኣለዎ፣ ክትስእ ኣለዎ። ብኸመይ መገዲ ኢና ንሕና ሕጂ ነዚ መንግስቲ ትግራይ ዝገብሮ ዘሎ ኖ ኢልኪ ክትግልብጥዮ ኣለኪ። ክግልበጥ ጥራሕ እዩ ዘለዎ፣ ፈትዩ ፀሊኡ ማለት እዩ። ምክንያቱ ንህዝበይ ዘየኽብር መንግስቲ ይወርድ። መን ድዩ? ዋ ሓደ መንግስቲ እኳ እዩ። ስለዚ ኩሉ ትግራዋይ ይሕሰበሉ። እዚ ኩሉ ትግራዋይ ክሰርሐሉ ኣለዎ እየ ዝብል። TMH ም ንዒቅና እኳ እዩ። ኣንዒቆምና እኳ እዮም። እሞ ገሊፅልኩም እኮ ሕጂ እኮ ብላዕሊ ጀሚሩ ናብ ታሕቲ ዝመፅእ ከም ዘሎ እኮ ግልፂ ኮይኑልና። ንሕና ንጥርጥር እንዲና ነርና፣ ግን እቶም ናይ መንግስቲ ትግራይ ሲ ስጋብ ከምኡ ወሪዶም ተባላሸዉ፣ ከምኡ ዓይነት ኣተሓሳስባ ዘለዎም ኣነ ካብቲ ናይ ቅድሚ ሕጂ ዝሓለፈ ሲ ተማሂሮም ኢለ እየ ኣነ ኣሚነ ነይረ። ግን ለካ ሕማሞም ኣሎ ከማ ኢሉ ኣይገደፎምን። ኣነ እመኒ ኣይትእመኒ ኣውደ ኣመት እንድያ ፅባሕ እመንኒ። ኣነ ካብ መጀመርያ ክዕዘቦም ከለኹ ኣልማሞኦም ደስ ኣይበለኒ። ኣብ ኩሉ ነገሮም ቅድሚ ዓመትን ገለን ኣይ ደስ ኣይበለኒ። ንምንታይ መሲልኪ? ኩሉ ነገሮም ኤርትራ ኤርትራ ኤርትራ። ኣነ እንታይ ገድሸኒ ኤርትራ ብርእሳ ድዩ ትትከል? ወንተመልከተኒ ብዛዕባ ኤርትራ። ኤርትራ እኮ ህዝቢ ኤርትራ እኮ ወላ ኩሉ ሕድሕድ ኤርትራዊ ኣረጊት ስጋብ ንእሽተይ ኣብ ሳዋ ዘይነበረ ዘይተዓጠቐ ክፍኣት ግብሪ ዘይተማሃረ፣ ኣብዛ ሳዋ ድብልዋ እንዳረግምቲ ዝኾነት ትምህርቲ ቤቶም ኣብኣ ዘይኣተወ ኤርትራዊ ኣሎ ድዩ? ንምዃኑ የለን እኮ። ወላ ኣብ ደገ ዘሎ እኮ ጥዒሞም እኮ እዮም መፅኦም። ይፈልጥዎ እኮ እንታይ እንዳ ሳዋ እንታይ ከተማሂሮም ክፍኣተ ግብሪ ኣብዚ ደገ ደገ ክነግረኪ ወላ ኣብ ቲክቶክ ኣትዮም ንሕና ኤርትራውያን ንፈትወኩም። ኖ ኖ ኖ፣ ዝፈትወና ኤርትራዊ የለን። ንዓይ ንዓኺ ፈጊሙ ኣብ ገዛ ክነብር ዝደለየ ኤርትራዊ ጥራሕ እዩ ኣብ ልዕሊ መሬት ክነግረኪ። ስለምንታይ እቲ ትግራዋይ ሕጂ ሓዋን ድዮም ተግበሩ ገለመለ እቲ ከምኡ ዝብል ትግራዋይ ባይዘወይ ካብቲ ኤርትራዊ ኣይነኣእስን እዩ። ንዓይ እቲ ከምኡ ዝብል ትግራዋይ ባዕሉ ሻዕብያ እዩ። ተወዲኣ። ካልኣይ ነገር ኩሉ ትግራዋይ ብድሕር ሕጂ ማለት እዩ TMH ይኹን ገለ ይኹን TMH ሓደ ሚድያ እዩ። መን ስታሊን ሓደ ተቆፀረ ኣነ ንስኺ ህዝቢ ይቆፂርዎ። TMH ስታሊን እኮ ተቆፂሩ ዝመፀ እኳ እዩ። ዋርድያ ኣሎ በልዮ ድሓን ጋዜጠኛ ምዃን እኮ ዓብዪ ነገር ኣይኮነን እዩ። ወረገ ወላ ጋዜጠኛታት እውን ኣይኮኑን ብእንታይ ሽሙ እንተልዩ ሲ ብሓቂ ክንሪኦ እንተኮይንና። ተሸቂሎም ትማሊ ዝመፁ እንዲዮም። እንታይ እታ TMH እኮ ትማሊ እኳ ተተኺላ እንታይ ድያ ዓባይ ነገር እኮ ኣይኮነን እዩ። ትማሊ እኮ እዮም መፅኦም። ድሓር ፅቡቅ ገይሮም ተዛሪቦም ደይትርትሩ እኳ እዮም። እንታይ ደይትርትር ይተርትሮ ገለ እምበር ስታሊን እኮ ኣነ ሓይሽ ካብኡ ጓለይ ጠረጥረጋ በላይ ልበይ ከማን ያምፅእ መሴጅ እሱ ኸ እንዳበላ ውድቀት መፀካ ሁከት እዚኣቶም መፅኦም ተኣኪቦም እኮ እዮም ንዓና ሰላም ከሊኦምና። ስለዚ ኣስታሊን ድዩ ገረማርያም ድዩ እመንኒ እዚኣ ነገር ተዘይስርሕና ኣና ተጋሩ ኣይኮናን ከንቱ እያ። ዝኩሉ ግዒርና ግዒርና ወላ ኣነ ብለኪ ኣለኹ ኣውፂ ተባሃልኩ ካውፅኤ እመን ኣይትእመኒ ኣውፂ ዝበልኩምኒ ካውፅኤ ናህና ሚድያ ክንገብር ኣለና። ተወዲኣ። ኣንሕና እዚ ኩሉ ሽምና እንዳንጠልጠሉ ፎቶና እንዳንጠልጠሉ እዚኤን እዚ ኣስፋልት እዚኣ ኣበባ እዚኣ ጂጂ ትበሃል እዚኤን እንዳምፅኦ የብለንን እየን እንዳተባሃልና ብማንም ዝረብሕ ዘይረብሕ ንፀረፍ ኣለና። ስለምንታይ ሃገረይ ስለ ዝበልኩ ዓደይ ስለ ዝበልኩ ዓደይ ስለ ዝበልኪ እምበር ኣንሕና እኮ እንታይ ይብሉና መሲልኪ ኤርትራውያን ኣብ ቲክቶክ እስኺ ኢሎምኒ ካብ ኩሉ ትግራዋይ ሕልፍ ዝበልኪ ካብ ትግራይ ንበይንኺ ድያ ሕልፍ ትብል ፀሓፍኪ ኢሎምኒ ኤርትራውያን። ኣነ ካይልያም ኣነ ኣባይ ንዓይ ትመስለኒ ንዓይ ዝገብር እየ ዝገብር ኣይምልከተኩምን እዩ። እቶም ኤርትራውያን ንባዕሉ ክማጎቱ ጀሚሮም ሕልፍቲ ትግራወይቲ ድኽስኺ ልዕሊ ኩሉ ትግራዋይ ብላዕሊ ዋ ናይ ግድን ንሶም ዳ ንባዕሎም እንዲዮም ዝሰርሑ ዘለዉ። ንሶም እኮ ናይ ባዕሎም እዮም ዝሰርሑ ዘለዉ። ንዓቶም እኮ ዝገበሩ ተገበሩ ናይ ባዕሎም ረብሓ እዮም ዝሰርሑ ዘለዉ። ንሕና ግን ኣብቲ እቲ ትግራዋይ ሲ ርኢኽዮ ከምዚ ዝመለስኩሉ እዚ ወዲ ማርያም ድዩ ወዲ ሸይጣን እዚ ሕማቕ ወፂኡ ቦርሳኽን ታሽሙ ክተብላ ዘይከኣለ ዝበለ እዚ ሕማቕ። ንሕና ጀጋኑ ንሕና ሙሽ ሓደ ስራሕ ክልተ ስራሕ ንሰርሕ ደቂ ኣንስትዮ እኳ ኢና። ኣንሕና እስታ ዝሓፍተይ ኣውደ ኣመት እዩ። ኣንሕና እዚ ገይረ ትግራዋይ ኣይንጀሃር ኢና። ዝገበርናዮ ፈጣሪ ኣጅር ክገብረልና ስለ ንደሊ ክንፀድቕ ስለ ንደሊ ዝገበርናዮ ከም ብቑሊ ሰጢሕና ረኣዩልና ስምዑልና ኣይንብልን። ምክንያቱ ተጋሩ ኢና፣ ተጋሩ ኢና። ዝገብር ማይነግር እኳ ድበሃል። እዚኣቶም ግን ኣብ ኣዲኦም ዝዓበዮም በጃኺ ደቂ ተመሲሖም ዘይድረሩ ረሳሓት እኳ እዮም እዚኦም። ኣዲኦም ክትህብ ዘይረኣዩ ወላ ትግራዋይ ይኹን እዚ ወዲ ሰበይቲ ነጊረዮ እንዲ ኣብቲ ቲክቶክ እዚኦም ጨነውቲ ወላ ዲቓላ ክኸውን ይኽእል። ከምዚ ዓይነት ትግራዋይ የለን ሲጀመር። እንተሃልዩ ከዓ ባንዳ ፀላኢ ህዝቢ ትግራይ እንዳሞተ ንኤርትራዊ ዛቃጥር ሰልጠነ እኮ ከምዚ ጎበዝ እዩ ዝብል እዚ ሞዴስ ኢለዮ ኣለኹ። ሞዴስ ሞዴስ። ስለዚ ከምዚኦም ዝኣምሰሉ ርእሶም ርእሶም ኢና ክንብሎም። ንመን እሞ ንሕና ከዓ እምበኣር ክፈልጡ ዘለዎ ኣንሕና ሰናፋት ከም ዘይኮና ብተግባር ብተግባር ኢና ክነሪኦም። ዳሕራይ ወላ መንግስቲ ትግራይ ይኹን ንህዝቢ ትግራይ ዝጠቅም ዘይሰርሕ መንግስቲ ክወርድ እዩ ዘለዎ። ተወዲኣ። ያ ንቃወሞ ኢና፣ ብሓይሊ ክንቃወሞ ኢና ንብለኪ። ዓለም ሙሉእ ክነብፅሖ ኢና ዝገብሮ ዘሎ ግፍዒ። እንደገና ብዓለም ሙሉእ ከምቲ ፅቡቕ ይሰርሑ ኣለዉ ኢልና ንህዝቦም መሲሉና ሰርሑ ኣለዉ ኢልና ናይ ቅድሚ ሕጂ ጌጋ ዝገበርዎ ደሓን ሓሊፍናዮ ኢልና ዘበልና ወላ ሕጂ ዝገብርዎ ዘለዉ ጌጋ እውን ክንዛረበሉ ኢና። ንባዕሎም ኣይበሉ። ንግድን ያ ግድን። ካልኣይ ነገር እታ ውሽጢ ዘሎ ትግራዋይ እኮ ብቐዳማይ ሰላማዊ ሰልፊ ወፂኡ ነይሩ እኮ ናይ መቐለ ህዝቢ። እወ። ወፂኦም እኮ ከፊኢና ጠሚና ጓለይ መሳኪን ህዝበይ ኣኽ እዚ ኩሉ ግን ረኣዮ እቲ TMH ወዲ ርክምቲ ምዃኑ ክነግረኪ። ኣምፅኦሞ ግን ኣምፅኦሞ ሰላማዊ ሰልፊ ኣንፃር መንግስቲ ኢሎም ኣምፅኦሞ። ክነግረክ እንደ ሞ ሃይለ ሚካኤል ወላ ስታሊን ማለት እዩ መቐለ ህዝቢ ትግራይ ምስኪናይ ወፂኡ ኣንሕና ሕማቕ ኣለና እዚ ጦርነት ብጥሜት ብገለ ክብል ካሎ እንታይ እንዲኡ ኮይኑ ዳ ስታሊን ሲ እታ ናይ ትግራይ ናይ መቐለ ሰላማዊ ሰልፊ ጠሜና ዝበለት ናይ ትግራይ ዘያርአየ ናይ ኤርትራዊ ጥራሕ የርእየና ስታሊን። ኣብ ምንታይ ደኣ እዮም ቁርፅ ኣቢሎም እዚ ናይ ምሻለኪ እዚ ናይ ኣብ ናይ ፌስቡክ ስቕ ኢሉ ማንም ሰብ ባዕሎም ሪኮርድ ገይሮም ሸር ዝገበርዎ እዩ እምበር ኣብ TMH ኣየርእዩን እዮም። ኣየርእዩን እወ። ኣየርእዩን። ክሽቅጥሉ ገንዘብ መእከቢ ድማ፣ መኸተ መእተዊ ገንዘብ መእከቢ ድማ ህዝብና ይጠሚ ኣለዉ ኢሎም ድማ ይጥቀምሉ። እቲ ናይ ጥሜት ስእልታት እንዳውረዱ ይጥቀምሉ ኣለዉ ነቲ ትግራዋይ። ሰልጠነ ሕጂ እንታይ ድዩ ደልዩ መሲልኪ ድብሉ ደለዉ? ሰልጠነ እኮ ዝገብሮ ዘሎ ድራማ ሎማዓንቲ ዝሰማዕክዎ፣ ሰልጠነስ ዝሰደድክዎ ሰልዲ ተጨውዩ ተበሊዐ፣ ሕጂ ከዓ ጎፋንድሚ ክኸፍት እዩ ክብል እዩ። ትኽእልለይ እንታይ ትብል ነይራ? ኣዋ ክትብል ኢኺ። ሰሙን ከይመልአ ኣዋ እንታይ ትብል ነይራ ከይትብሊ፣ ሰልጠነ ጎፈንድሚ ክልምን እዩ። ንምንታይ መሲልኪ እቲ ተጨውዩ ዝብሎ ዘሎ፣ እሱ ዝሰደዶ ኤርትራዊ ሓው እንዲ ተቐቢልዎ፣ ያ ደቕበሎ ዘሎ ኤርትራዊ እዩ። ሕጂ ከዓ እንደገና ተጨውዩ ዝሰደድክዎ ተጨውዩ ተበሊዕና ኢና እሞ በቃ ሕጂ ጎፈንድሚ ክልምን ደልየ ኢሉ። ትኽእልለይ እንተዘይለሚኑስ እንታይ ትብል ነይራ? ኣባ ክትብል ኢኺ። ንምልማን ክጥዕመሉ እዚ ሌባ ከምዚ እንዳገበረ። ኣነ ግን ዝብል፣ ክንደይ ድዩ እቲ ትግራዋይ ኣይበራበርን ድዩ? እንድዒ። ዘይነቅሕ እቲ ትግራዋይ እንታይ እዮም ኮይኖም? ኣድጊሞም ሎም ድዮም እንዳ ጠንቋሊ ከይዶም? ኣንተ እንታይ ኢና ንገብሮ? ኣንተ ሓሚሞም ድዮም? እንድዒ ኣሎ። እንታይ እሞ ንፍለጥ። ስለዚ ሰልጠነ ሕጂ ናይ ሚእትታት ዓመት ዝጸንሐ ሕማም እሞ ብሓደ ለይቲ ዶ ክብል ኢልኪ? ግን ሕጂ ተሲኡ ኣሎ፣ ንተስእ ሕጂ እውን፣ ይኣክል ንበል፣ ይኣክል በቃ። ካብዚ ንላዕሊ ህዝቢ ትግራይ ኣይግብኦን እዩ። ሕጂ ከዓ መፂኦም ከምኡ ክገብሩ ከለዉ እቲ በቃ ክወርዱ ኣለዎም፣ ካብ ስልጣኖም ክወርዱ ኣለዎም እዚኣቶም ሕማቕ ዝሰርሑ ዘለዉ። ያ፣ ያ፣ ናይ ግድን፣ ናይ ግድን። ንበዓል ፃድቃን፣ በዓል ምግበይ፣ በዓል እዚኦም ኩሎም ጀነራላት ንትግራይ ዝብሉ ሓደ ካብኦም ተተተንኪፉ እዚኦም ንሳቶም ከም ምዃኑ ክነፍልጥ ኣለና ብሕጁ። ሓደ ካብኣቶም ገለ ነገር ተኮይኑ። ኣብይ ኣሕመድ ኣይኮነን። ንኣብይ ኣሕመድ ከይተረፈ ወፂና ክንከላኸለሉ ኢና። ኣብይ ኣሕመድ ከም ዘይኮነ ፍለጡ ብሕጃ። ገለ ተተተንኪፎም ኣብይ ኣሕመድ ኣይኮነን። ንስኻትኩም ከም ትቐትልዎም ኢና ንዛረብ። ኣብይ ኣሕመድ ድማ ብቐዳማይ ንድርድር ከማን ክነግረኪ ሰብ ነጊርኒ ዝነገረኒ ረሲዐዮ። ኣብይ ኣሕመድ ድማ ብቐዳማይ ንድርድር እሱ ንባዕሉ ባናና ሙዝ ክበልዕ መከራ ረኺቡ ኣሎ። ብዙሕ ብሄር ብሄረሰብ ምስኪና ኢትዮጵያዊ ኣሎ ምንም ዘይፈልጥ ድኻ ገበሬ። ሕጂ ኣይ በቃ ክዕረቕ እየ ክብል ካሎ እሳቶም እኳ በቲ ናይ ሑመራ እዮም ተባኢሶም እዩ ተባሂሉ። ሑመራ ናህና እዩ ናይ ጎንደር እዩ ኢሉ ኣብይ። ደብረፅዮን ደሞ ኖ ኖ ናህና እዩ በዚኦም ተባኢሶም ተባሂሉ። ግን ኣብይ ክገርመኪ ማለት እዩ እዚ ናይ ኣብይ ሴራ ኣይኮነን ባይዘወይ። ሕጂ ደብረፅዮን ናይ ኤርትራ ተጣባቂ ኮይኑ ኣብይ ኣሕመድ በይኑ ጠጠው ኢሉ ከም ቅርንጫፍ። ኣብይ ኣሕመድ ደሞ ሻዕብያ ወሪርዎ ስለ ዘሎ ሓንቲ ነገር ክገብር ኣይከኣለን። ሓንሳብ ምስ ተደፈረ ድምለስ ኣይከኣለን እምበር ንባዕሉ ሕጂ ጠጠው ኢሉ ዘሎ ሙዝ ባናና እዩ ድብል ዘሎ። እዚ ደብረፅዮን ግን ምስ ኤርትራውያን ኮይኑ ትግራዋይ ደጠፍጥፍ ትግራዋይ ደጥሚ ደሎ ማለት እዩ። ሕጂ ንሕና ከም ድበልክዮ ኣብ ኢትዮጵያ ጎኒ ኮይና ኖ ኖ ኖ ኖ ኣንሕና ህዝብና ካብ ጥሜት ክገላገል ስለ ንደሊ ብግልፂ እዩ ምዝራብ ዘሎ። በቃ ብግልፂ ወፂኻ ምዝራብ እዩ ዘሎ። ህዝቢ ዘጥምዮ ዘቐትሎ ዝጭፍጭፎ ዘሎ ኣፉ ዓፂዎ ዘሎ ንኸይዛረብ፣ ቴሌኮሙኒኬሽን ንባዕሎም ፌስቡክ እንዳተጠቐሙ ንህዝቢ ትግራይ ከሊኦሞ ዘለዉ ከም ዝበሎ ኣብርሃም ንሕና ወፂና ንህዝቢ ክንዓውና ክንዛረበሉ ዝግበኣና። ኣነም ሰሚዐ ኣብ ትግራይ ሎሚ ኤሌክትሪክ እንከለመለን ኣሎ እዩ ፈሊጦም እዮም ዓጊዶሞ። ኣሎ። ኣነ ሓደ ወየ ከይዛረብ ኢለ በስምዕ እንዶ ሓደ ገንዘብ ሰዲዱሲ ከፊልናሉ ኢሎሞ ስድርኡ። እንታይ ኢለ ከፊልኩምሉ? ናይ ማይን ናይ ኤሌክትሪክን። ዋ ማይን ኤሌክትሪክን ኣሎ ድዩ ኣብ ትግራይ? እዎ ኣሎ። ረእዮ ማዕረ ክንደይ ሓሶት ፖለቲካ ይጥቀሙ እዚኣቶም ሓስዮም ዝሕሰቡና ንዓና ከማነይ ብጣዕሚ እዩ ዘሕዝነካ ዝገርመኪ። ንሕናስ ሓፊርና ናበይና ክንከዶ ለብ ዘበን ኣነ ኣይፈልጥን። ኣነ በቃ ሓፊርና ሓፊርና። ብጣዕሚ ደሕዝን እዩ። ኖ ኖ ሕጂማ ቃለ መፈንቀል ኢና ንገብር እመንኒ፣ ቃለ መፈንቀለ መንግስቲ። ወለከ ጉድ ረኺብና ህዝብና ብጥሜት ተወዲኡ ንዚ ኩሉ ንዚ መናጢ ንዚ ቆዳር ኤርትራዊ እዚ ኩሉ ጎረሮኦም እያ ከይሓንቁስ ጎረሮ እንዳማቶም። ንሕና ሻዕብያን ኣብይ ኣሕመድን ኢልና እዚ ኩሉ ዓዕ ክንብል ከለና ናይ ባዕልና ኢልና ኣሚኖም ሰብ ዘቐመጦም እሞ መሪፅዎም እዩ ተባሂሎም 2 ሚልዮንን ገለን መሪፅዎም እንድዒ ተመራርፃ ከማን ሕጂ ይሕስበካ እዩ። መሪፆሞ ድዮም ወላ ባዕሎም ክመርፅ ገይሮሞ ኣይፈልጥን። እንደገና ተመሊሶም ንሳቶም ክጭፍጭፍዎ ክኣስሩ ወለዲ መናእሰይ ኣይንጋደልን ኢሎም ይኣብዩ ኣለዉ። ክነግረኪ ኣይንጋደልን ሕነና ዘይንፈድየሉ ንኤርትራ ንመን ኢልና ኢና ንመውት ንመን ኢና ንጋደል ይብልዎም ኣለዉ። ይእሰሩ ኣለዉ ወለዲ ተረዲእኪ? ዋ እዚ ሱቕ ዝበሃል ኣይኮነን። ህዝቢ ትግራይ ህዝቢ ከዓ ድሕን እዚ ፀላኢ ከይስሕቁና ኤርትራውያን ከይስሕቁና ኣምሓሩ ከይስሕቁና እዚ ዕሽነት እዩ። እዚ ሕጂ ይኮነን ተሳሒቁና ሕጂ ይኮነን ካብ ዝስሕቀና ነዊሕ ወዲኦም እዮም። ኣረ በልለይ ኣነ ክነግሮም እምበር እቲኦም ክቡራት ተጋሩ ኣሕዋተይ ኤርትራዊ ሹን ብውሽጡ ስሒቁ ወዲ እዩ። ስሒቁ ወዲ እዩ። ሕጂ ንዓኻትኩም ይመስለኩም እምበር ኤርትራዊ ስሒቁ ወዲ እዩ። ኣጸቢቑ ይፈልጥ ሰልጠነ፣ ሓው ሰልጠነ። ኣረ ክንደይ ነገር ኣሎ ድሓር ክነግረኪ እየ። እዋ ክድውለልኪ እየ ብፕሪቫት ክነግረኪ እየ። እዚኣቶም ሰንካማት እዮም እብለካ ኣለኹ። እዚኣቶም ሰንካማት እዩ። እቲ ትግራዋይ ግን እብለኪ ኣለኹ። እዚኣ ታሪክ ተዘይሰሪሕናስ ተጋሩ ኣይኮናን። ዋላ ኣብ ደገ ደለና ኣንስቲ ኮይና ግን ኣብ ስሮም ነሺናዮም ኢና። ሕጂ ክናሽኖም ኢና ክንነግሮም ኢና። ገና ብዙሕ ነገር ኣሎ ዝግበር። ብዙሕ ነገር። ወላ ደብረፅዮን ባዕሉ ሲ ከምዚ ቃሉ ተዘይቀይሩ ከም ዝባረር ክባረር እዩ። ዋ መንግስቲ እኳ እዩ፣ ኣምላኽ ኣይኮነን ደብረፅዮን። ነዚ ትግራይ ዘይሓስብ መንግስቲ ከዓ ይባረር። ህዝቢ መሪፅዎ፣ ህዝቢ ከዓ የውርዶ። ተወዲኣ። ጀውሃር እኮ ኣብ ደገ ኮይኑ እዩ ንኩሎም ጣጣጥ ኣቢልዎም። ብዲያስፖራ ኮይኑ ምስ ኣተወ ዳ እዮም ተፃዊቶምሉ እምበር ኣብ ደገ ኮይኑ እኮ እዩ ዝኩሉ እንታይ ሽሙ ገይርዎም። ኣስታዛ ንሕና እንድሕር ደሊና ሕጂ ኣብ ደገ ዘለና ብኩልና ብትዊተር ፅሒፍና ንዓለም መንግስቲ ኣፍሊጥና ክንግልብጥ ንኽእል እኳ ኢና። ቀሊል ድዩ? ያ ሓቆም እዮም እቶም ኤርትራውያን ሲ እቶም ህወሓት ኣይትፈልጥዎም ክብሉናስ ሓቃቶም እዮም። ኣነ እኮ ሕጂ እኳ እዩ ዝብለኒ ዘሎ። ኣይትፈልጥዮምን ኢኺ ኡስታዛ፣ ህወሓት እኮ ኣይትፈልጥዮምን ይብሉኒ። ዋ እቶም ሰባት ከማና እንዲዮም፣ ተጋሩ እንዲዮም፣ እንተኾይና ዘይንፈልጦም ከመይ ገይሮም ከምኡ ይገብሩ ካ ይብሎም። ኣነ ይካትዖም፣ ለካ ሓቃቶም እዮም ወላሂ ልዓዚም። ራእዮም እንዶ እኒሄው እንዶ ብጠጠውና ሸይጦምና፣ ባንዳ እኮ ተባሂልና፣ መሳኪን ወሪድና ንዓደይ ስለ ዝበልና። ስለዚ ሕጂ ከማን ደሓነይ፣ ሕጂ ከማን ብትዊተር ብገለ ጌርና ብንደምንም ነገር ጌርና ኩሉ ኢደ ኢድካ ተባሂሉ ክንሰርሐሉ ጥራሕ እዩ ዘለና። ክንሰርሐሉ ህዝብና ካብዚ ዕፀዋ ካብዚ ጥሜት ክገላገል ተኮይኑ በቃ መንግስቲ ትግራይ ክወርድ ጥራሕ እዩ ዘለዎ። ዋ ጉድ ረኺብና። ያ ሕራይ ኣባይ የቐንየለይ። ሕራይ ዝሓፍተይ፣ ሕራይ ሕራይ ማዕረይ፣ ቻው ቻው። እዋይ ጉድ ረኺብና፣ ለብዘበን ተረኺቡ። እዋይ ጸላኢኻ ደኣ ኖርማል እዩ። ብናተይ ዝበልካዮ እንደገና ከምዚ ግን እሱ እዩ እቲ ሽግር። ኣየሕልፈልኩም ረቢ ርጉማት። ኣንቲ ጓለይ ደጋጊምኪ ትድውሊ ኣለኺ፣ ይድውለልኪ ኣለኹ ተቐበልኒ እንዶኒ። ሃሎ። ሃሎ ሰላም። ሰላም ሰላም። ኣብዩኒ እኮ እየ ክንደ ሻዕ ደውለልክስ። ከመይ ደሓን ዶ? መብኣኪ ይኹን። ከመይ ኢኺ? ደሕና ዲኺ? ረመዳን ከመይ? ጽቡቕ ደሓን ኣልሓምዱሊላህ። እሺ ክልተ ሰባት ተዛረቢ። እወ ይሰምዐኪ ኣለኹ። እወ በቃ እቲ ኣብርሃ ዝፀወየሎ ኩሉ ግዜ ስለ ዝከታተሎ ብጣዕሚ እዩ ዝዓጅበኒ። ብጣዕሚ ትክክል እዩ። ደብረፅዮን ካብ መጀመርያ እስካዕ ሕዚ ዓፊንዎ ሰብ እሱ እዩ ለምፅኦ፣ መሻኪል እኮ እሱ እዩ ለምፅኦ። እሱ እዩ እኮ ካብ መጀመርያ እኮ ይብለኪ ኣለኹ እዩ። ኣነ ግን ኩሉ ግዜ እሱ እዩ ዝገብሩ ዓምፅፀና ኣሎ ልዕምፀሉ ህዝቢ። ሕዚ ከዓ ናይ ኣብርሃ ትክክል እዩ። ስስታ ሰዓት እዋይ ዓዲ መሳኪን ብክልተ ብሰለስተ እዩ ልሞትሎ ሰብ ይፀንትሎ እዩ። እሱ ከማን የንፅተሎ እዩ። ሻዕብያ ከማን ተፅትላ፣ ኣምሓራይ ከማን ተፅትላ እያ። በቃ መንእሰይሲ የለይ ንዓ ተጋደል ኣይጋደል ኢሉ በለ ናብ እስር ቤት ይወተ ህዝቢ ዝኣትሎ። ንወለዲ ወለዲ ናብ እስር ቤት እዮም ለእትይዎ ኣለዉ። ዝበፀ ርዳእታ ናበይ ሽሽጎ ኣሎ? ዝበፀ መድሓኒት ናበይ ሽሽጎ ኣሎ? ኢማራት ክንደይ ግዜ ኣራጊፋ መድሓኒት እንተኮይኑ እዩ ልስኣን ተእኽለ። ንምንታይ ብመኪና ብመኪና ለይውዝዕዎ ዝተሰዓት በበየዓዱ ንምንታይ ለይውዝዕዎ? ናበይ እዮም ዝልእኽዎ ዘለዉ እቲ እኽሊ? እቲ እኽሊ እውን ንዓፋር እዮም ዝልእኽዎ ዘለዉ ሰሚዐ። እወ ንዓፋር ይሰድዎ ኣለዉ። ላፍቶም ዓፋር ምስኣቶም ዝኾነ እኒአው ዓፋር ላኣቶም ይሰዱ። ላፍቶም ቆናባ በራሕሊ ልበሃል ላብኡ ውሽጣ ውሽጢ ብድሕሪኡ ገንዘብ ለለዎ ሃፍታም ብትለልኩኹ ዓዲ ኣይፀርሒ ዓዱ ብትለልኩኺ ሃፍታም ቅርሺ ለለዎ ሸሚቱ ይኣትሎ። እቲ መስኪን ግን ኣብ ኳናት ዓምፂፁ ይሞትሎ። ከምዚ ንምንታይ እዩ ልግበርሎ? መኪና ካብታ ሰመራ ተፂዕና ልመፀት ኣብኣ ተላ ንምንታይ ለይትውዛዕ? በብቦትኡ ለይውዛዕ። ምምሕዳር እኮ በቦትኡ ምምሕዳር እኒኦ እዩ። ውቕሮ ምምሕዳር እኒኦ፣ ዓዲግራት ምምሕዳር እኒኦ፣ ስንቃጣ ምምሕዳር እኒኦ። ንምንታይ እዮም መቐለ ለረ ያ ኣለኺ ዶ? ሄሎ። እወ ሓንሳእ ሰለስቲኹም እትየኩም ኣለኹም እንዳተቐባበልኩም ተዛረቡ ስጋብ ዝምለስ፣ ከየንዋሕኩም እንዳተሓላለኹም መጻኹ። ህዝቢ ናብ ካረባ ከፊልና እኮ ይብለኩ ኣለኹ። ናብ ካረባ ኢና ማይ ንኸፍል ኣለና እኮ ኢለኪ እየ ቅድሚ ሕዚ። ኣነ ሽዑ ኣይተዛረብኩን ነይረ፣ ምክንያቱ ስጋብ ብኩሉ ኣጸቢቐ ዝሰምዕ ኢለሲ ኣይተዛረብኩን ነይረ እምበር ሰሚዐ ካብ መጀመርታ፣ ግን ተደጋገሚ ክሰምዕ፣ ምክንያቱ ሓሶት ከይኸውን። ክጅመር ጸውየኪ እየ ኣነ እየ ዝጅምረልኪ ኣለኹ። ከዚ ከዓ ብቕድትን በዚ ሰሙን ለኣትየት እኒኣ ቤተሰብ ኣብ ኣዲስ ኣበባ ካብ ትግራይ መፅያ ኣብ ኣዲስ ኣበባ ተዓፀየት ካብኡ መፅያ ላብዚ ጅዳ ማለት እዩ። ጓላሲ ዳርጋ 20,000 ኣኽፊሎም ጓ ናብ ከረባ ኢሎም ዳርጋ 20,000። ናይ ኤሌክትሪክ ማለት እዩ። ካህረባ ናይ ኤሌክትሪክ እዩ። እወ። እወ ትዳፋዕ ነይራ እያቶም ኣብዚ ኮይኑ ገና ትፈለጠቶም ኣንድልቶም ታገይሮምኩም ብኣቶም ኢና ምናምን ምናምን ላለት ትዳፋዕ ነይራ። ኩድ ኢላ ኣዲስ ኣበባ ኣብ ድሮ ዓሚ ረመዳን ከይዳ ኣብ ትግራይ የኸለት ኣዲስ ኣበባ ኮይና ካብ ትግራይ ሃዲሙ ዝመፀ ኣስላማይ ዝፀወይዎ ታሪክ ኣብዲኺ በኺኺ በኺኺ ሲ ብደም ሰማይ ነፂፉ ደም ትኽእል እስና ሓነውነው ኢና ሃሪስና ኢና ብሓሪ ተደሓሒዝና። ናይ ህዝቢ ይፃወትዎ ኣለዉ። ካብ ኣምሓራይ እንታይ ገይርና ኣምሓራይ ዝፈሊና ኣለዉ እኮ ንሳቶም እዮም። ህዝቢ ኣምሓራይ መንግስቲ ኣብ እኮ ብኣቶም ክፉእ ክፉእ ስም ክፉእ ስም ሂቦም ሂቦም እኮ እዮም ለፃልኡና። እስካዕ ሕዚ ደምነት ሰሪሕና እኒና። መን እዮ ስራያት ፅጉኦም ስራ ኣይከኣል እቲ ተፈሓሩ ቡቲ ተፈሓሩ ብዙ ክትውዮ ተልክ ብዙ እዮም ፅኡ ዝኩሉ መሻኪል ኣተወይሉ መን ድዩ መን ድዩ ስታ ሰዓት መን ድዩ? ይገርም እኮ እዩ። ኢለኩ እኮ እየ ኢለኩ እኮ እየ ብቀደማይ ኣለኮ እቲ ሓወይ ዝፀወየኒማ እቲ ሓወይ ዝፀወየኒ ካብ ለኣዲስ ኣበባ ላተወርወርካ መንእሰይ ካብዚ ኩላይ ክረምቲ ምድሪ ለጥፍእዎ ኣምሓራ ዝወቕዕዎ ካብ ዓፋር መፂኦም ለኣትዩ ንሻዕብያ ተኮይኖም ለየጥፍእዎ ቀሊል ነይራ እያ ኢሉኒ እዩ ኢሉና እዩ። ቀሊል ሓሳብ ሓጃ በሲጥ ነይራ እያ። ልኡሲ ከጥፍእዎ ብደቂቃ ነይሮም እዮም ኢሎም ላኪን ኣይ ልኡስ ኣየጥፍእዎ እኮ ኢሎም ኢሎም። ኣይደለዩን። በቃ ብሓፂሩ ሻዕብያ ክጠፍእ ኣይደልይዎን፣ ንኤርትራ ክትንከፍ ኣይደለይዋን። ህዝቢ ትግራይ ግን ክመውት ኣለዎ፣ ክደሚ ኣለዎ፣ መታን ኤርትራን ህዝቢ ኤርትራን ክነብር ማለት እዩ። ከምታ ዝበላ። ኢለኮ እኮ ቀደም ሓወይ ውሽጢ ካብ ውሽጢ ትማሊ እዚ ሰሙን እቲ ቆልዓ ብደንብ ስቆል ኢሉኒ። ሕማቅ ፅቡቅ ኣይስቆል ኢሉኒ። እሽ ለበ መሓራይ ለበ ዓፋር ለእተይዎ ለበ ሓማ ለኣዲስ ኣበባ ዝወሰድዎ ንሻዕብያ መጥፍኢ ጀማር ምኾኑ መጥፍኢ ጀማር ጀጋኑ ትኾኑ ግን ክጠፍእ ኣይቦይ። ኣብ ዓዲግራት ህዝቢ ወዲ ዓዲግራት ትግራዋይ ወዲ ትግራዋይ ውሽጢ ተሰሚጡ ኤርትራ ሰላማዊ ሰልፊ ወፂኡ ክንዲ እኳ መንእሰይ የለን ትግራዋይ እሳቶም ይገፆም ተግ ክብሉ ኢሎም ሰበይቲ ፅቡቅ ክዳውንቲ ተኸዲነን ሰብ ዓዲ ኮይነን ንሳተን እታ መስኪነ እተ ደዋይ ትግራወይቲ ግን ተሸጒጥ ኣብ ሓመድ ትድብደብላ። እቲ ወዲ ሓወይ መንእሰይ ግን ኣብ ፍቓዱ የንከርደድሎ ፍቓዱ ይሕነቕሎ ይሞትሎ። እቲ ተወደ ኣምሓራ ይሓርዶ፣ እዚ ተመፀ ትግራዋይ ይሓርዶ። ሃመ ገይር ደኣ ክጋደል ንመንማ እዩ ክጋደል? ኣይጋደል እዩ ናምሲሉ ክጋደል ታምሲሉ እዩ ክጋደል። ዓላማኡ ለውፅኦ መጀመርያ እኮ ንናፅነት ንዓደ ኢሉ ክልተ ሰለስተ መልሓስ እዩ ዝናገርሎ ደብረፅየንማ ደብረፅየን ሰለስተ መልሓስ እዩ ተናጊሩ። ምሩኻተይ ንሰድዲ ምሩኻተይ ንድሕዚ ኣብኡ ኢና ክነጥፍኦም ተል ምሩኻት ሒዙ ይሰድድ። ፓይለት ሒዙ ይሰድድ። ፓይለት ተመሊሱ መቐለ ዝደብደበ እቲ ፓይለት እኮ እዩ። ካልእ እኮ ኮን ብኣቶም ኢሉ ድብደብ ለሰብ ብደብረፅየን ብደብረፅየን ትሕቲ ደብረፅየን ኮራኩር ዘለዉ ናይ ትግራይ የኾኒ ደም ትግራይ እዚኣቶም የኾኒ ሰብ ትግራይ ወዲ ትግራዋይ ፅሩይ ግን የለይ። ላብ ድብቕ ላበሉ ድብቕ ላበሉ እዮም ዝቐትልዎ ኣለዉ እዞም ሕማቓት ንሳቶም እዮም። ኣስቲም ክንሓዘ ንሕና ለቡዚ ተኸኣልናዮ ነመክን ኢና ኩሉ ሸይ ኣሕና ክንወፅእ ንኽእል ተዓፂና ኢና እኒና። ንስኻትን ረቢ ሓግዝክን እምበይ ህዝብና የንፅትዎ ኣሎ ብሊ ደብረፅዮን እዩ ዝጠፍእ ኣሎ። ሕራይ የቐንየለይ። መኽዘን መሊኡ መኽዘን መሊኡ እዩ እኒኦ። ኣኽሊ መቐለ ልድበቕ ኣሎ። መኽዘን ንምንታይ ይመልእ? ንምንታይ ይራገፍ ኣብ መቐለ? ናብ መቐለ ሒሳባ ንመቐለ፣ ናብ ውቕሮ ሒሳባ ንውቕሮ፣ ንዓዲግራት ሒሳባ ንዓዲግራት፣ ስንቃጣ ሒሳባ ስንቃጣ ሒሳባ ለይሰድዎ እቲ መኪናታት ከምኡ ኢሉ መመኽነይታ ናፍታ የብናይ መከፋፈሊ ናፍታ የብናይ መከፋፈሊ ታኮይኑ ናፍታ ለየለ ናፍታ ገዚኡ ሃፍታም ክሰርሕ ተበለ ካብ የምፂኻዮ ናፍታ መኪና ፀግዕ ኣቢሎም እቲ ናፍጥኡ ምሽጥ ኣቢሎም ውስድ። በጃጅ ድሕሪ ሰሪሓ ሪኦምዋ ድሕሪ ፅቡቕ በጃጅ ሰሪሓ ሪኦምዋ ካብ የምፂኻ ናፍታ። ጉደኛታት እዮም እዚኣቶም። ምስራሕ ከሊኦምዎ ምስራሕ ዓምፂፆም ክቐትልዎ ኢሎም በቃ ገንዘብ ምውሳድ ሰብ ምእሳር ዝቐትልዎ ኣለዉ ንሳቶም እዮም። ዝሓንቅዎ ኣለዉ ንሳቶም እዮም። ደብረፅዮን ዝበሃል ሲ ኣውፅዎ ንብል ኣለና በቃ ብሓፂሩ ደብረፅዮን ክወርድ ኣለዎ ክጠፍእ ኣለዎ ብሓፂሩ። ኣነ ፀውሎ ኣብዚኣ ወዲአ እኒአኹ ማዕለሽ ከም ዝሰማዕኽኒ። ሕራይ የቐንየለይ። ሕራይ የቐንየለይ። ክድውለልኪ እየ ሰብ ስለሌለ እዩ። ብውሽጢ ግን ብደንቢ ገይረ ከዋግዐኪ እየ። ሕራይ እሺ ፅቡቕ የቐንየለይ። ሕራይ ዝሓፍተይ። ሰላም ዓለይኩም። ኦኬ፣ ዓለይኩም ሰላም። ዘምዘም ተዛረብ እሞ ድሕሪኡ ዓሊ ተዛረብ። ኣይ ኣብቲ ሓሳባ እንታይ ድመስለካ ሓደ ነገር እቲ ድምፂ ናይ ህዝቢ መንግስቲ ማለት መንግስቲ ናይ ኩሉ ነገር ክቆፃፀር በተለይ በተለይ እቲ ህዝቢ ማለት ህዝቢ ዝኣመነ ናቱ ዝቆፃፀር ኣለዎ። ሓደ ነገር ዝበለ መራጃ ስለዝኾኖ እቲ መራጃ ተቐቢልካ ንቁም ነገር ምብፃሕ ዳ እዩ ነይርዎ። እንድሕር ወዲ ህዝቢ ኮይኑ ከምዚ ማለት ኣብይ ኣሕመድ ዝገብሮ ኣሎ ሓደ ኣምሓራይ ተዛሪቡ ከምዚ ግበር ተኢሉ ቀጥታ ከይዱ ይገብሮ ኣብ ካልኣይ መዓልቲ ሳልሳይ መዓልቲ ዋላ እየሰጠምሉ። ኣባና ግን ሓደ እተን ሚድያ ናይና ብምሉአን ሓሰውቲ እየን። ድድሕሪ ኤርትራውያን ዝጎያ፣ ድድሕሪ ምርኮኛ ዝጎያ እየን። እቲ ንእሽተይ ወረ ሰሚዑ እኳ ጨፍ ኢላቶ ፌስቡክ ላሰርሐ ኮይኑ ጨፍ ኢላቶ ዘይዝክር። ኣንሕና ዲያስፖራ ኣብ ደገ ለሎስ ለኣና ረዳኢና እዩ፣ ምንጭና እዩ። ኣንሕና ከመይ ጌርና ኢና ንብድሎ፣ ከመይ ጌርና ኢና ንጎድኦ ኢሎም ሓደ መዓልቲ ኣኼባ ገይሮም እንድሕር ንህዝቢ ትግራይ፣ ትክክለኛ ንህዝቢ ትግራይ ዝሓስቡ ኮይኖም ድምፅና ይሰማዕ እዩ። እዚ ዓገብ ለብለና ኣሎ ይመስለኒ ኣሎ። ድምፅና ይሰማዕ። ኣንሕና መራጃ ኢና ንብል ኣለና። ኤርትራውያን ተኾነ ናይ ባዕሎም ስራሕ ይሰርሕ ኣለዉ፣ ኣምሓራይ ተኾነ ናይ ባዕሉ ስራሕ ይሰርሕ ኣሎ። ንሕና ደሞ ናይ ባዕልና ስራሕ ንስራሕ እዩ። ኣብ ዓዲ ለለ ልቃለስ ኣሎ ብእጃሙ። ንሕና ደሞ ኣብ ዲያስፖራ ብገንዘብ ዝኾነ ብገንዘብ፣ ብሓበሬታ ዝኾነ ብሓበሬታ፣ ብሓሳብ ዝኾነ ብሓሳብ፣ ትሰርሕ ኣለኹ። ኩልና ንሰርሕ ኣለና። ግን ሓደ እንታይ እዩ እቲ ዋና ቁም ነገሩ ጠርናፊ ለይብላ ወላዲ ለይብሉ ገዛ ረብሓታ የብሉ። እቶም ቆልዑ ብትንትን ኢሎም እዮም ዝቐርዩ። ኣንሕና ግን ካብ መራሕቲ ሽግር ስለለሎ እዩ እምበይ፣ እዚ ኩሉ ዓመትን ካልኣይ ዓመቱ እዚ ውግእ እዚ እኳ ዝተጀመረ ቅድሚኡ እኳ ሕደግዮ ኣብ መንገዲ ጸኒሖም ላኻተርዎ ህዝብና ያው ሱቕ ኢሎም እዮም ነይሮም። ወላ ላሰምዕዎም ላረእኹም ነይሮም። ኩሉ ዓመት ኤርትራ ስለ ትግራይ እንታይ ከም ዝሓስብ ንፈልጥ ኢና። ብሶማል ገይሮም ናብ ጎንዲ ክኣትዉ ከለዉ ተማሪኾም፣ ብስም ተማሪኾም፣ ሕራይ ይቅርታ የድናዮም ኢና ተባሂሉ ይቅርታ ተባሂሎም ንወይኖም ገዛ፣ ንወይኖም ስራሕ፣ ንወይኖም ኩሉ ነገር ተደራጅዮም እዮም። ካብ መጀመርያ ምርኮኛ ኮይኖም ኣዲስ ኣበባ ኣትዮም። እቶም ምርኮኛ ኮይኖም ድማ ጠፊኦም ካብ ኣዲስ ኣበባ ዓዲ ኣምሓራ ድማ ያው ኣኼባ ይግበር ነይሩ። እቶም ኣምሓራ ባዕላቶም ይርእይዎ ይሰምዕዎ ነይሮም። ተላለፍ እንጂ ንነገር ለመሓላለፈት እያ ነይራ። ግን ሓደ ነገር ሓንትና በዚ እውን ፍትሕ ኢና ንደሊ። 27 ዓመት ህዝብና፣ 11 ዓመት ቃልሲ፣ 27 ዓመት ህዝብና ይጭቆን ኣሎ። ኣንሕና ፍትሕ ዓገጊና ዓገጊና ፍትሕ ኢና ንደሊ። እቲ መንግስቲ ንዕሪ ተኾነ ይዓሪ፣ ኣይኮነ ተኾነ ካብቲ ዘለዎ ይውረድ እሞ ብኻሊእ ንለባም ንህዝቢ ትግራይ ንከላኸል ይግበረልና፣ ይግበሩ። ኣነ ንዘ ግን ኣብ ውሽጢ ዓዲ ዘሎ ኣፉ ሃቲምካ፣ ኣብ ደገ ዘሎ ዲያስፖራ ኣይሰምዒ ኢልካ፣ እዚማ መንግስትነት ኣይኮነ። እዚ እውነትን እውነትን ሕዚ ተሰሚዕና። ሕዚ ወደ ኩሉ ግዜ ምስ ፀላእቲ ንከራኸር፣ ምስ ሰረቕቲ፣ ርኢኹዮም፣ ሬሳኹም እረዩ ኢሎም መዓንቲ ኣብ ቲክታክ ኮይኖም ሬሳኹም እረዩ፣ ሬሳኹም ጌርና ደርናዮ ጌርና ቃጢልና ኤርትራውያን። መን ድዮም ኤርትራውያን ዝበሃሉ? ኣንሕና እቲ ሎም እዚኦም ድዮም ኤርትራውያን? ብሃው ጌርና ቃጢልናዮ ኢሉ ኣነ እኳ ፈሪደ ከለኹ ማለት እዩ። ንምንታይ ኣብዚ ጉዳይ ዝኾን ኣሎ? ንምንታይ እዮም ኣብ መንቀራቕዕ ዝቕርዑ ኣለውና? ዝፀላኢ ሓዊ ሓፈሪ ዘእትዉ ኣለውና። ፀላኢ ተኮይኑ ፀላኢ እዩ ኢልካ ነብስኻ ዓጢቕካ ክሳዕ ሓዲኡ ንረጋጋዕ። ብረታዊ ቃልሲ ስለ ዝኾነ እቲ ሓደ ፈታዊ እዩ፣ እቲ ሓደ ፀላኢ እዩ። ኣፍካ ሓሊኻ ኢኻ። መንግስትነት ተኮይኑ ኣፉ እዩ ክሕሉ ዝደልዎ። ብምንም ነገር ተቀየሙ ትበሎ ህዝቢ ኮይኑ ብደንብ ገይሩ ህዝቢ ንህዝቢ ኤርትራ፣ ህዝቢ ኤርትራማ ሎማዓንቲ ሆ ሬሳኹም ደርቢናዮም ምስ ኣምሓሩ ኮይኖም፣ ዘለኣለም ድድሕሪ ከም ብልደሩ ሬሳኹም ኣቃጢልናዮም፣ ሬሳኹም ብገደል ጌርና ደውሪናዮም ኢሎም ተምኳሕቲ ጀሚሮም ኣለዉ። ካብዚ ዝበለ እንታይ እዩ እሞ? እንታይ ኢና መን ንገብር ንሕና? ኣንሕና ከዚ እውን ድምፅና ይሰማዕ፣ ድምፅና ይሰማዕ። እቲ ሓደ ቀቲሎም፣ እቲ ሓደ ብኣፉ ሃቲሞም፣ ወይ ደሞ ጸማም እዝኒ ሂዝካ፣ ህዝቢ ሒዝካ ከምዚ ዓይነት ዝግበር። ኣብቲ ዓዲ ዘሎ መን ከሰብ ክብሎ? ሰሚዕናዮ ኢና። ኩሉ ዓመት ድኻ እንድሕር ሓደ ድኻ ኮይኑ እንድሕር ተዛሪቡ፣ ዝሰምዖ የለይ። ብግቡእ ኢኺ ትኸዲ፣ ብግቡእ ኢኺ ትወፂ። ሰሚዕናዮ ኢና ኩሉ ዓመት። ግን እቲ ከምኡ እዩ ድዩ ቅጽል ከዝለ? ህዝብና እንታይ ገይሩ ኢሉ ይጭፍጭፍ ኣለዎ ኢና ንብል። ከዚ እውን ድምፅና ይሰማዕ። ከዚ እውን ሓደ ድምፅና ይሰማዕ። እቲ መንግስቲ ኮይኑ፣ ካብቲ መንግስትነት ኩሉ ዓለም መንግስቲ ዝገብሮ ኣሎ። መንግስቲ ይኹን። ኣይ፣ ኣነስ መንግስትነት ከቢድኒ እዩ። ከኣልኩ ወይ ክንደይ ምሁራት ኣለዉ ተጋሩ። ካብቶም ምሁራት፣ ካብቶም ፈላጣት ደፋራት፣ ንሃገር ንመርሑ ለኣቶም ኣረኪቡ ኣነ ወቅታዊ ህይወት የለ ይበሃል እዩ እኮ። ወቅታዊ ሓዘለይ ይበሃል እዩ እኮ። ኣመሓላሊፈ ኣለኹ እኮ ይበሃል እዩ። መንግስትነት ለኣነ ወላ ዓለም ክሰምዕ ኮይኑ ኣነ ከምዚ ስለ ዝኾንኩ መንግስትነት ከመሓላልፍ ከልየ ኢሉ ፈሪሙ እዩ። ሓታ ኣብይ ኣሕመድ ተፈሪሙሉ ተውሃቦ ወቅታዊ ማለት እዩ። ስለዚ ኣንሕና ከዚ እውን ፍታሕ ኢና ንደሊ። ኢና ንብለና። ደብረፅዮን ፍታሕ ድለ፣ ዘይከኣልካ ተኮይንካ ይዋ ይበሃል እዩ። በቃ ኣነ ከኣልኩ እከለ ወደይ ይሕለፎ ካባይ ሰብ ዝሐሸ እዩ ዝበሃል እምበይ ህዝቢ ዓጢኻ ምጭፍጫፍ ምፀላእ ኮይንካ እዚ ለይኣዋፅእ እዩ። ኣነ ከዚ እውን ተጋሩ ኣሕዋተይ ድምፅና ይሰማዕ እየ፣ ድምፅና ይሰማዕ። ኩሉ ግዜ ንፀላእቲ ንፀላእቲ ሃም ዝገበሩና ሃም ዝሓነቁና ሃም ዝበሉና ተለይኮነ ኣንሕና ኣብ ውሽጢ ዓዲ እንታይ እዩ ዝግበር ኣሎ? ኣባና በዓልና ንበዓልና እንታይ ኢና ንገብር ኣለና? ፍቅሪ ናይ ኩሉ ግዜ ያው እቲ ሓንቲ ምስ ኤርትራዊ ኮይና እቲ ናይ ህዝባ ትጭፍጭፍ፣ እቲ ሓደ ከምኡ ሕምብለይ ሕንግልጭለይ ብዙሕ ነገር ኢኻ ትርኢ። እዚ እንታይ ስለ ዝወለዱ፣ እንታይ ዝወለዶ ስለ ዝኾነ እዩ እቲ ህዝብና ከምዚ ፋሕ ጭንግራሕ ኢሉ? 30 ዓመት፣ 27 ዓመት እዚ ህዝቢ ባዕሉ ባዕሉ ይመርሕ ነይሩ። ወላ ኸላስ ኣዲስ ኣበባ ምስ በፅሑ ኩሉ ሰብ ትግራይ ረሲዖሞ እዮም። ኸዚ ግን ንምንታይ እዩ ተጠለእቲ ዝገብሩና? ወላ ንስኺ እኮ ተጠላኢት ኢኺ፣ ወላ ኣነ ተጠላኢት እየ። ወላ ሓቂ እንድሕር ትናገር ኮይንኩ ክትጥላኢ ኢኺ። ሎመዓልቲ ስእልኽን ገይሩ ገንዘብ ኣሕና ህዝብና ጠፊኡ ንላስ ሰልጠና ገንዘብ ጠፊኡኒ ኡይ ይብሎ፣ ኡይ ገንዘብ የምፅለይ፣ ገንዘብ TMS ንዑ ኡይ እኮ ይብሎ ሰብኣይ። ኣንሕና ግን ህዝብና ጠፍኡ ኣሎ ትበልና ዝሰምዐና ሰብ የለ። እዚ ኣነ ልብል ድምፅና ይሰማዕ እየ ልብል ኣነ። ውሳዳ ሰዓት እዚኣ እያ እቲ ሓሳበይ፣ ድምፅና ይሰማዕ እዩ በቃ። ኦኬ፣ የቐንየለይ ዘምዘም፣ ዓሊ ተዛረብ። ሽክረን ጓለይ፣ የቐንየልና ኣባስ ጓለይ፣ የቐንየልና ኣባስ። ሳባ ደውልና ንእሽተይ ነተንፍስ እኳ፣ ንእሽተይ ተብል ኢልካ እኳ ተንተንፍስ፣ ምሳኺ ምስ ህዝብና ምስቲ ውፁዕ ህዝብና እባ ነተንፍስ። የቐንየለይ እባ። እሺ፣ ሽክረን እባ። የቐንየልና ዘምዘም። ዓሊ ተዛረብ። እሺ ዝሓፍተይ። እሺ ዓሊ፣ ናትካ እዩ። መርሓባ። ሰላም ሰላም፣ ከመይ ደሓን ዶ? ዓለይኩም ሰላም ወረሕመቱላህ። ሰላም። ያ ሚት ግበርለይ ዘምዘም፣ ናትኪ ሚት ድምፂ ጥፍእያ። እዋ ሓንሳእ ይትለ ወይ ንበይንኻ ክድውለልካ፣ ድምፂ ቆልዑ ስለ ዘለዎ ሓንሳእ ክዓፅዋ እሞ ክድውለልካ። ያ። እስከ። እወ፣ ነዊሕ ጽሑፍ መልእኽቲ መጺኡኒ እሞ፣ ኦኬ፣ ዳሕራይ ከንብቦ። ነጠቓልል ኢና። ያ። ሃሎ ዓሊ፣ ኣርእስቲ ኣይሰማዕኻን ዲኻ ደኣኒ? ኣይረኣኻዮ እንድሕር ኮንካሲ፣ ኣርእስቲ ነዊሕ እዩ ነይሩ እሞ ብዙሕ ተዛሪብና። ናይ ተፈላለዩ ኣይረኣኻያን እንድሕር ኮንካስ። ኣላ ኣብ ቲክቶክ ሲረኪ ኣብዚ ክስልመኪ ኢለ። እወ፣ ኣብ ፌስቡክ እየ ዘለኹ ላይቭ። ኦኬ። ያ። እሞ እንታይ ኣሎ ኣርእስታት ኣጋጣሚ ያው ሓሳብ ንእሽተይ። ያ፣ ኣርእስቱ ሲ ብዛዕባ እዚኦም ወፂኦም ተዛረብዎ ተጋሩ፣ ኣብ ትግራይ ዝርከብ ዝግበር ዘሎ እዚ ሓድሽ ኩነታት ኩሉ ብዛዕባኡ እዩ ነይሩ። ኦኬ። ያው ኣነ ከም ዝመስለኒ ያው ህዝቢ ማንኛውም ትግራዋይ ድምፂ ክህብ ኣለዎ በሃላይ እየ። ድምፂ ምሃብ ክስኺ ኩሉ ግዜ ናይ ትግራይ ድምፂ ኢኺ፣ ኩሉ ግዜ ብኣኺ ትሕበን። ግን ዘለዎም ሓሳብ፣ እቲ ሓሳብ ዘይዓቀቡሲ ክናገሩ ኣለዎም። መፍትሒ ዝበሃል ንትግራይ፣ ንመንግስቲ ትግራይ፣ ንህዝቡ፣ እቲ ኣብቲ መፃኢ ዕድልና እውን መፍትሒ ዝበሃል ነገራት ካብ ድምፂ ህዝቢ ክስማዕ ኣለዎ እየ ዝብል ኣነ። እወ፣ ዓንቶም ኣብርሃም ኣይሰማዕኻዮን እምበር፣ እቲ መንግስቲ ዝገብሮ ዘሎ ጌጋታት ተዛሪቡሉ ነይሩ። ሕጂ ከዓ ዋላ እቲ ፌስቡክ ናይ ባዕላቶም እንዳሰርሐ ፌስቡክ ኣብ ትግራይ እውን ኤሌክትሪክ ከም ዘሎ፣ ማይ ከም ዘሎ፣ ሰብ ድማ ይኸፍል ከም ዘሎ እዩ ዝገልጽ ዘሎ። በቤተሰቡ ደዊሉ እንዳሃለወ ዓፊኖሞ ከም ዘለዉ፣ ህዝቢ ትግራይ ከይስማዕ ድምፁ ይግበር ከም ዘሎ እዩ ዝዝረብ ዘሎ። ሕጂ ሲ ኣብ ካልእ ደረጃ ኢና በፂሕና ዘለና። ያ፣ ኣይሰማዕኻን። ማዕረ መንነት ክንዘራረበሉ እሞ፣ ብዙሕ ነገር ስለ ዘሎ። ማዕረ መንነት ደኣ ኮነ፣ እንታይ ማ ተሪፉና? ካብቶም ጸላእቲ እኮ እንትን ዝበል ነገር የለ። ያ፣ እሱ ብዛዕባ እሱ ይዛረብ ዘሎ፣ በቃ፣ እቲ መንግስቲ ዝገብሮ ዘሎ ጌጋታት እዩ ሕጂ በፂሑ ዘሎ። እወ፣ ብዛዕባ እዩ ዘሎ እሞ፣ በቃ፣ ኣብ ድንጋፀ ኢና ዘለና፣ ኣብ ስንባደ፣ ኣብ ሾክ ኢና ዘለና። ክትኣምኖ ዘይትኽእል ግን እዚ እቲ ፋክቱም ከዓ እዚ እዩ። በቃ፣ ንዑ እዩ ድማ ንሕና እውን ንህዝቢ ኢና ካብ መጀመርታ ወፂና፣ ንህዝቢ ዝወፀ ካብ መጀመርታ ስጋብ መጠረሽታ ንህዝቢ እዩ ዝቕፅል። ንመንግስቲ፣ ህዝበይ ዝመረፆ መንግስቲ ኢልና ኢና ኣኽቢርናዮ ነርና። ህዝቢ ትግራይ ስለ ዝመረፆ ንስኻትኩም እንታይ ኣእተወኩም ንብል ነርና እምበር፣ ህዝቢ ትግራይ መሪፅዎ ንህዝቢ ትግራይ ዝጭቁን ንህዝቢ ትግራይ ዝጨፍልቕ ተኮይኑ ኣይንድግፎን ኢና። ሕጂ እውን ካብ ርእሲ ህዝቢ ትግራይ ውረዱ ኢና ክንብሎም ዘለና እምበር፣ ተቐቢልና ሰሚዕናሲ ዓገብ ክንግብል ክንክእል ኣለና። እዚኦም ገሊኦም እንዳወፁ መራሕትና ኣይትቀፉ፣ መራሕትና ኣይተብሉ፣ ገለ መለ ዝብሉ እዚኦም ካድረታት ኣበይ ኣለዉ? እዞም ኩሎም ካድረታት፣ በዓል ባሻይ፣ በዓል እዚኦም ኩሎም ካድረታት ኣበይ ኣለዉ? ዳ ወፂኦም ዘይዛረቡ፣ ዝግበር ዘሎ ጌጋታት ንምንታይ ዘየንፀባርቑ? ስቕ ኢልካ ናይ ኣብይ ኣሕመድ እየ፣ ናይ ኢሳያስ እየ ጥራይ እንታይ ዋጋ ኣለዎ? ኣብይ ኣሕመድ ካብ ኢሳያስ ንሳቶም ዘይሓይሹ እንድሕር ኮይኖም ሰብ ክዛረበሎም ክኽእል ኣለዎ። ያ፣ እሱ እዩ እቲ ናህና ነጥቢ። ትክክል። ያዊ ዳርጋ መወዳእታ ኢና፣ ኣጠቓልል እሞ ክንዓፂ ኢና። ኦኬ፣ ኦኬ፣ ጽቡቕ። እሱ እዩ እቲ ዋና ወሳናይ፣ እሱ እዩ ኡስታዛይ። ንሕና ለ ኣብዚ ኣብፅሐና፣ ኣብዚ ካብ ኣብፅሐና ዝኸኣለ ድምፂ ብምዕፋን እዩ። እስካብ ሕዚ ድምፂ ይዕፈን ነይሩ እዩ፣ ድምፂ ህዝቢ ትግራይ። ንሕና ዘላለማዊ ጥንቲ ላተዓፈና ወይ ላሞትና ወይ ላተቓለስና ኣይኮነን ነብር። ሰላም ነብር፣ ሓድሽ መንግስቲ ላመረፅና ብሰላም ዘላትና ዕድመ ኢና ንነብር ንደሊ። ባይዘወይ እቲ ሓሳብ፣ ከምዚ ዓይነት እንተ ደኣ ጀምሮም፣ ህዝቢ ትግራይ እዩ ክበልዖም። እቶም ጸላእቲ ከም ትበልዕዎ እሶም እውን ከብልዑ ከም ምዃኖም ክፈልጡ ኣለዎም ማለት እዩ። እቲ ህዝቢ ተቓሊስዎ እምበር እሳቶም ምንም ዝገበሩ ነገር የብሎም። በጃኹም ሸር በልዎ። 52 ሰባት ጥራይ ኢኹም ሸር ኢልኩሞ ዘለኹም፣ ብተኻእለ ኩልኹም ሸር በልዎ። ያ፣ እና እሱ እዩ። እሶም እዮም ክብላዑ። እቲ ህዝቢ እዩ ተቓሊስዎ፣ ደቂ ህዝቢ እዩ ተቓሊሱ እምበር እሳቶም ኣብ ወንበሮም ኣብ ጽቡቕ ደረጃ እዮም ስማዕ እንዶ፣ ስማዕ እንዶ፣ ንህዝቢ ትግራይ ካብ፣ ህዝቢ ትግራይ እኮ ንኣብይ ኣሕመድ ተቐቢልዎ ነይሩ እዩ። ብሰላም ኢዱ ዘርጊሑ ተቐቢልዎ እዩ። ጸገም ኣይነበሮን። እምበሺ ተን ኣዴታት ሲ ማይ ወሒዱና ኣሎ፣ ማይ የብልናን ኢለን ጠሪዐናሉ እየን ሽዑ። ተረዲኻኒ? ድማ ተማህፂኖም፣ ደቂ ኣንስትዮ መፅየን እውን ንደብረፅዮን በጃኹም ጦርነት ይትረፍ ኢለን ተማህፂነንኦም እየን፣ ለሚነንኦም እየን። ኦኬ፣ ደሓን ንሱ ሓሲብዎ ስለ ዝነበረ፣ ትኽክል ውሳነ ወሲኖም እዮም ኢልና ኣሚንና ኣሎም። ስጋብ ሕጂ ከዓ ህዝቢ፣ ቃልሲ፣ ህዝባዊ ቃልሲ ኮይኑ ሰብ ተቃሊሱ ምስኦም፣ ኣብ ደገ ዘሎ፣ ኣብ ውሽጢ ዘሎ፣ መንእሰይ ዘሎ፣ ኣዴታት ትግራይ ዘሎ። ሕጂ ተመሊስካ ንኤርትራውያን ክድሕኑ ኢልካ ንህዝቢ ትግራይ እንደገና ምጭቋን ግን እንታይ የምፅኦ? እንታይ የምፅኦ? ስጋብ ዝድሕኑ፣ ስጋብ ዝረኽበኪ ረኻቢኺ ይርከበኒ፣ ምስ ረኻብኩኺ ግን ረኻቢኺ ይርከብካ ዓይነት ገይሮም ክሰርሕዎ ግን ብጣዕሚ ውርደተኛታት እዮም። ብጣዕሚ ዘሕፍሩ እዮም፣ ክነግረካ። እንድዒ፣ በቃ ረቢ ባዕሉ እቲ ህዝቢ ይርዳእዮ። ከም ገለ ገይሩ ሲ ንዕኦም ከም ገለ ገይሩ ነቲ ህዝቢ፣ ነቲ ምስኪናይ እምበር እሳቶም ኮነ ኢሎም ፍርቂ ጎኑ ኤርትራዊ፣ ፍርቂ ጎኑ ትግራዋይ ዝኾነ እዮም ሕጂ ኣብ ትግራይ ዝዘርእዎ ዘለዉ። ከምዚ ታሽሙ ፍየሩ ወሲድካ ካብ ሓደ ዓዲ ናብ ሓደ ዓዲ ትዘርኦ ወይ ካብ ሓደ ቦታ ናብ ሓደ ቦታ ከምኡ እዮም ዝገብሩ ዘለዉ። ኣብ ትግራይ ሲ ፒዩር ፅሩይ ትግራዋይ ክህሉ የብሉን ተባሂሉ ፍርቂ ፍርቂ ገይሮም ዘቕምጥዎ ዘለዉ እሳቶም እዮም። እንድዒ እንታይ ከም ንብል እኳ ጠፊኡና። ኦኬ፣ ኦኬ፣ ጽቡቕ ኣለኺ ኡስታዛይ። እሱ እዩ ድድለይ እኮ፣ እዚ ድምፃዊ እዩ፣ ካልእ የብሉን። እሳቶም ዝገበርዎ ኣረመንነት፣ ስርሒት፣ ኩሉ ነገር ይትረፍ፣ ዝደሓረ ዶ ኮን፣ ንእሽተይ ነገር ዶ ችግር ክፈጥር ብማለት እስካዕ ሕዚ ህዝቢ ትግራይ ተሸክምዎም እስካዕ ሕዚ በፂሑ ኣሎ። ሓድሽ ናይ ዝሓለፈ ተይኮነን፣ ሓድሽ እንተ ደኣ ጀሚሮም ምጥፋኦም ምዃኑ ክፈልጡ ኣለዎም በሃላይ እየ ኣነ እውን። ኧረ፣ ሓድሽ እዩ፣ ሓድሽ እዩ። በቃ ኤርትራ ኣይትትንክፍዎን፣ ህዝቢ ኤርትራ ኣይትትንክፍዎን እዮም ዝብሉ ዘለዉ። ያ፣ ከምኡ እዮም ዝብሉ ዘለዉ እና፣ ኤረትርያ ጸላኢ እምበር፣ ምስ ህዝቢ ትግራይ ተሓዋውሱ ዝነብር ህዝቢ ኣይኮነን። ጸላኢ እዩ፣ ጥንታዊ ጸላኢ እዩ። ኣምሓራይ እውን ኣይኮነን። ዋና ቀንደኛ ጸላኢና ኤረትርያ ትበሃል ሃገር እያ። እዚኣ ማንም ሰብ ክፈልጦ ዝግባእ ነገር ኣነ ኣብዚ እንትን ድብለኪ ማለት እዩ። እና እቲ ስርሒት እውን ኣብ ጽቡቕ በፂሑ እዩ። ስኽር ትንቀሳቐስክዮ ስርሒት ኣደና ዋዕሮና ኩሉ ነገር ዝገበርክዮ ኣሐብኑና እዩ። ኣብዚ በፂሕና ኢና፣ ጸላእትና ጥንቲ ጸላኢና ፈሊጥና ኢና ማለት እዩ። ሕዚ ብሕዚ ኣትሊስት ድሕሪ ሕጂ ትግራዋይ ሱቕ ኣይብልን። ክፈልጡ ዘለዎም ሲ ኣፉ ከፊቱ እዩ። በቃ ድሕሪ ሕጂ ትግራዋይ ሱቕ ዝብል የለን። ድሕሪ ሕጂ ሱቕ ዝብል የለን። እንኳን ዶ ኣብዚ ሲ ኣብቲ ውሽጢ ኮይኑ እውን ይቃወሞም እዩ ዘሎ። ዓፊኖሞ ዳኣ እዮም እምበር ይቃወም እዩ ዘሎ ትግራዋይ ኣብኡ ኮይኑ ሕጂ እውን። እና የቐንየለይ ዓሊ። ኣጠቓልል መጠረሽታ ክእትዎ ሓደ ሓውና ይድውል ኣሎ ድሕሪኡ። ፅቡቕ ፅቡቕ። ኣነ ካጠቓልል ስኽለ ነዊሕ ግዜ ክገብር ክመስለኒ ስታዛ ኣተኹ ኣብ ቲክታክ ንእሽተይ። እወ ኣብዚ 3 ሰዓት ገለ ጌርና ሕጂ 3 ሰዓት ኢና፣ 3 ሰዓት ኮፍ ኢልና ሕጂ ኣይኣተኹን ቲክቶክ ጋና። ያ ረቢ። ሕጂ ኣየፍጠርኩን ከማን ማይ ሰትየ ጥራይ ተምርን ፃባን እየ ሰትየ ከፍጥር እየ ጋና ኣየፍጠርኩን። ያ ረቢ ያ ረቢ። እና ጀዛኪላሁ ኸይራን ኡስታዛ፣ ሰርሒ ዘለኺ ስርሒት ንዓና ሕቡንና እዩ። ኣልሓምዱሊላህ ረብል ዓለሚን፣ ኣላህ ይጠውል ለና ዑምሪክ። እሺ። እና ተሓጉስና ኢና። ኣጆኺ፣ ህዝቢ ትግራይ ነቑሑ እዩ፣ ኣብ ጎንኺ እዩ፣ ንእሱ ዓብዩ ኣብ ጎንኺ እዩ ዘሎ። እና ንዑ ነፍዓ ድኸውን ሕጂ ማ እንታይ ድመስለካ ኣንፃሮም ሬቮሉሽን ኢና ክንገብር። በቃ ሬቮሉሽን ኩሉ ዝተስኣሉ ኢና ክንገብር። ብሙሉእ ህዝቢ ትግራይ ክትስእ ኣለዎ ኣንፃር በቃ ንረብሕኡ ኣንፃር እዚኦም ኩሉ ግዜ ዝዕምፅዎ ሰባት። ተተኻለ ተተኻለ እወ። ያ ከምኡ ኢና ክንገብር። ህዝቢ ትግራይ ድሮ ለውጢ የብሉን። ካብ ገርመኪ ነገር ማለት እዩ ለውጢ የለን። እታ ብዙሕ ነገር ክልወጥ ነይርዎ እዩ፣ ግን ክልወጡ ምስቶም ሰባት ምስቶም ፀለእቲ ዝገብርዎ ስርሒት እኳ እኒ ንእሽተይ ርእዮም ሓንቲ ቃላት ሓንቲ ሓንቲ እኳ እኒ ዝሰርሕዋ ነገር የለን። ካብ ዝገርመኪ ነገራት። ያ ባዕሉ ብፅፍሩ ዘማዕበላ ትግራይ እያ ነይራ እምበር ውሪድዎ። ይገርመካ እዩ፣ ይገርመካ እዩ። እና ኢሊት ብትምክሕትነት ብኣተሓሳስባ ኣነ ዝበኽዎ ነገራት ክኾን ኣለዎ ኢልካ ጥምዘዝ ኣካያይዳ ግን መጥፍኢ እምበር መልምዒ ኣይኮነን። ስለ ናይ ኤረትርያ እውን ርኢናዮ ኢና። ባዕሎም ሰለልቲ፣ ባዕሎም ቀተልቲ፣ ኩሉ ኣሎ ዝበሃል ነገራት ገይሮሞ እዮም እቶም ፀላእቲ። ግን ንዕኦም ላጨብጨቡ ዝነብሩ ሰባት እንተ ደኣ ኮይኖም ህዝቢ ትግራይ ደኽምዎ እዩ፣ ሰልኽይዎ እዩ ዘሎ ብኦም። እና ክበልዖም እዩ ክብለኪ እዩ፣ ክበልዖም እዩ ህዝቢ ትግራይ። ቅድሚ ምውራዶም ግን ባዕሎም ክስተኻኸሉ ኣለዎም በሃላይ እየ ኣነ፣ ዕብይ ብድበለ። ያ ፅቡቅ ኣለኻ። የቐንየለይ ዓሊ፣ ብጣዕሚ እዩ ዘመስግን። እና እሺ መርሓባ። እሺ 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 እሺ። ሰላም። ኦኬ ወርቅና ከእትወካ እሞ زي ما حضراتكم شايفين سبحان الله. በዓል ህዝቢ ትግራይ ብደርፍን ብትግራይ ዓደይ ትግራይ ዓደይ ክትዕሽዎ ካልእ ክትሰርሕሉ ደሊኹም፣ ትግራይ ዓደይ ትግራይ ዓደይ እንዳበልኩም እንዳደረፍኩም ንኤርትራዊ ክተጥዕምሉ ውርደተኛታት። ሃሎ። ሃሎ ሃሎ ወርቅነ። ሃሎ፣ ከመይ ቀኒኺ? ከመይ ቀኒኻ፣ ደሓን ዶ? ኣለና እግዚኣብሔር ይመስገን። ኣነ እንታይ እየ ከምቲ ኩሉ ግዜ ዝብሎ፣ እዚ እቲ ነገር እንኳይ ሕዝስ ቀደሙ ቀሊል ኣይነበረን እና ሕዚ እውን ንተሓባበር። ሕዚ እውን ፀላእትና ንፍለጥ። ፀላእትኻ ምፍላጥ ሓጢኣት ኣይኮነን፣ ምትሕብባር መድሕንካ እዩ። ብዙሕ ነገራት እንተተሰምዐ እንተተራእየ ዘይተራእየ ዘይተሰምዐ ክሳብ ሕዚ የለን። ብዙሕ ነገር ንበዚ ሕዚ እውን ብዙሕ ኤክስፔክት ዘይትገብሮ እውን ክትሰምዕን ክትርእን ኢኻ። ስለዚ ንሕና ከም ህዝቢ እቲ ነገር ብዞም ክልተ ብኢትዮጵያ መንግስቲ ብናይ ኤርትራ መንግስቲ ብዙሕ ነገር መፂና ኣሎ። እቲ ዋንኡ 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 ግን ኣብ ገዛኻ እዩ ዘሎ። ኣብ ገዛኻ ዘሎ ነገር ተዘየፀፂኻ ናብ ንየ ክትስግር ኣይትኽእልን። ጉዕዞ ታብ ገዛኻ ኢኻ ትጅምር። መገዲ ብሓሳብ ይኹን ብኩሉ ታብ ገዛኻ ታብታ ዘለኻ እያ ኢኻ ትጅምር። እና ሕዚ ኣነ ክዛረበላ ዝመፃኹ ኤርትራውያን ሓገዙና፣ ኤርትራውያን ደገፉና ኢልካ እንዳብረሱኻስ ንስኻ ሰብ ዲኻ ዋላ I don't know ኣበይ ወርልድ ኢኻ ዘለኻ፣ ከመይ ዝመሰልካ ትግራዋይ ኢኻ? ኤርትራውያን እንዳብረሱኻ እንተለዋ እቶም ሓደ ክልተ ክንርስዖም ኣይንኽእል፣ ብስሩ ክሓቶ ኣይኮናን፣ ክንክሕዶም ኣይንኽእል። ሓደ ክልተ ሰለስተ ዝበሃሉ እዮም። ንሶም እውን ኤርትራውያን እዮም። ንሶም እውን ኤርትራውያን እዮም። ፅቡቅ ይሓግዙኻ፣ ይስርሑ። ኣይትስርሑ ኣይትብሎምን፣ ኣይትሓግዙ ኣይትብሎምን። ንምንታይ ቢልየንስ ኦፍ ቢልየንስ ከይዶም ኣብኡ እውን ይዋግኡ ምእንተ ንዓና ምእንተ ንዕኦም ኢሎም። ግን ንስኻ እታ ትግራዋይ ትበሃል እዞም መዓት ዘውርዱልካ ዘለዉ ከባቢ ኢትዮጵያውያን ይኹኑ ኤርትራውያን ንዕኦም ምስኦም ካብ ጎኖም ኮይንካስ ንሕዋትካ ክትጸርፍ ንሕዋትካ ክትንኣስ ምእታውካ ግን ንዓይ ጸላኢ ሓደ ኣፊቱ እቲ ባንዳ ዝበሃል ትግራዋይ ተኮይንካ ምንም እዚ ናይ ክስታይ እዩ ኣብኡ ክትቅመጥ። ኣንታ ደሓን መሲልካ ግን ሓላይ መሲልካ ግን ንመንግስቲ ትግራይ እውን እኮ ይደገፍካዮ። ቅድሚ ሕጂ ዘይምዝራብና ተኣኪብና ሓሳብና ዘይምቕራብ ንመንግስቲ ትግራይ ቀደም እቲ ሓይሊ እንዳሃለወ ክእሎ እንዳሃለወ ገንዘብ እንዳሃለወ ባንኪ ኣየር እንዳሃለወ እኮ ኣማናይ ኮይንካ ዝበለካ ስለ ዝሰማዕካ ሓጊዝካዮ ማለት ኣይኮነን። ኣብዚ ስሕተት ወዲቅካ ንባዕልካ ነፃነት ስኢንካ ታብ ብኸርስኻ ታብ ውሽጥኻ ነፃነት ስለ ዘይነበረካ ክትዛረብ ስለ ዘይከኣልካ ተታሒዝና ናብ ገደል ኣቲና። ዋቶም መራሕቲ እኮ ናትካ ዕድመ ናትካ ርእሲ ናትካ ኣተሓሳስባ ዘለዎም እዩ። እታ ስልጣን ብዕድል ድዩ ብሰብ ድዩ ብኣጋጣሚ ድዩ ስለ ዝሓዝዋ ብክእሎ ድዩ ስለ ዝሓዝዋ እምበር ንስኻ እኮ ኢኻ ኣብኡ ዘለኻ። ስለዚ ኣይሓገዝካየን። ሕዚ እውን ኣሕዋትካ ኣርባዕተ ሓሙሽተ ይኾና ስኽፍ ኢልወን ስለ ዘበላ እናተፀረፋ እናተመጎታ እንዳተወገዛ መፅየን። እታ ዝበለኣ እናኾነት እታ ተባህለት እናኾነት መፅያ። ሕዚ ከይበርሀልካ እንዲ ዓይንኻ ድማ ዝገርመካ ዋላ ሓንቲ ይወደቐትን ካብቲ ዝበልናዮ ሰለይቲ እዮም። ግደፉ ንህዝቢ ትግራይ ኢሎም ሓልዮም ኣይኮኑን ግደፉ ኢልናዮም ሰለይቲ ኮይኖም ወፂኦም። ሕጂ እውን ሪኢኻ ብኣውርኡ ምስቲ ኤርትራ ዝብል መንግስቲ ሰራሕተኛታት ኮይኖም ተረኺቦም። እወ ሕዚ ኣነ ነቶም ፀላእቲ ስርሖም እዮም ዝሰርሑ ዘለዉ ዓላምኦም እዩ ናቶም ክሳ እዩ። ንስኻ እንታ ትግራዋይ ግን ሚልዮን ሓጊዞም ንኤርትራዊ ኢልካስ ንዓና መፂኻ ክትእምንን ክተድንቁርን ምእታውካ ትግራዋይ ኮይንካ ግን ከይዱ ከይዱ ኣብ ርእሰይካ እዩ ዝትኮስ። እቲ ሓቂ እቶም ኤርትራውያን እቲ ሓቂ ከቕርብዎ እዮም። ንሕና እኮ ኤርትራውያን ኣይጎረባብትናን ኣየሕዋትናን ብስጋ ብደም ኣይንራኸብን ኣይበልናን። እዚኦም ግን ፀላእቲ ኮይኖም መፂኦምና እዮም። ፀላእቲ ጥራይ ድማ ኣይኮነን ሓሪዶም እኳ ጎሚዶም እኳ ኣብሪሶም እኳ እዮም። ኣትክልትኻን እንስሳኻን እንተይቀረየ መሬትካ የቃፅልዎ እዮም ዘለዉ። ሕዚ እውን እኮ ሓኒቖም ብብዙሕ ዳይሬክሽን ሓኒቖም ምስ ኢትዮጵያ መንግስቲ ኮይኖም እኮ እዮም። ተዘይጠፊእኻ ንስኻ ተዘይጠፊእኻ ንሕና ኣይንነብርን ኢሎም እኮ እዮም ዘጥፍኡኻ ዘለዉ። እዙይ ክትርኢ ዘይትኽእል ትግራዋይ ተሊእኻ መቸም ንስኻ ኢኻ ገገኛ እምበር ብዙሕ ትግራዋይ ኣይተጋገየን። እና ሕዚ እውን ንተሓባበር። ተዓንቶ ዝብላ ነበረ ኣብርሃም ዝብላ ነበረ ኣነ ኢትዮጵያ 100 ሚልዮን እያ እሞ እታ ኢትዮጵያ ተብርሰና ዘላ ዓዲ ተመሊስና ከም ክስታይ ነመዓዱ ማለት እዚ ንባዕሉ ምጭብርባር ክሕደትን እዩ። ናና ኣይኮነን ኣባህሉ ተረዳእዮ ኣባህሉ ኣይኮነን ከምኡ ኣይኮነን ዝበለ እሱ ዝበለ ንሳቶም ምስ ኢትዮጵያ ኣባኢሶም ምስ ኢትዮጵያ ዘይውዳእ ሰራዊት ዘለዋ ኣባኢሶም ንዓና እንደገና ምስ ኤርትራውያን ኮይኖም ከፀጉዑና ከጨፍልቁና ዝደልዩ ዘለዉ ዳ እዩ ዝወቕዐ እምበር ንሕና ናብ ኢትዮጵያ ንኽድ መን እዩ ዝበሃል ኣብርሃም ካብ መጀመርታ ትግራይ ሃገር ክትከውን ትኽእል እያ ኢሉ ዝማጎት ዝነበረ እዩ። ንሶም ስለ ዘበኣሱኻ ኣይኮነን ፀላእቲ ስለ ዝኾኑኻ እዮም። ንሶም ዘይነበሩሉ ዘመናት እውን ፀላእቲ ኮይኖም ወጊኦምኻ እዮም። በተለይ ኢትዮጵያ ናይ ኢትዮጵያ ክስታይ ወጊእኳ እዩ። በተለይ ኣምሓራይ ኩሉ ግዜ ከጥፍአካ ዘሚቱ እዩ ን800,000 ዓመት ዝኾን። ሕዚ ትውስውስ ፀኒዕኻ ተቃለስ ክትነብር ዲኻ ክትጠፍእ ዲኻ ከም ህዝቢ ፀኒዕኻ ምቅላስ እዩ። ወይለይ ወይለይ ትብል ተኾይንካ እሞ ስማዕ እንዶ እሞ ሕጂ ምስኦም ስለ ዝኣበዮም ከምኣ ስለ ዝገበሩ እዮም። እቶም መራሕትና እውን እታ ወይለይ ወይለይ ንሳ እያ ኣብዚኣ ኣውዲቓት እሞ ስምዓኒ እንዶ ወርቅነ እሞ ሕጂ ንሕና ካብ ኢትዮጵያ ወፂና እንደገና ናብ ኤርትራ ክንፅጋዕ ኣለና ማለት ድዩ? ዋዋ ዘይበልኩ ኣነ ከምኡ ኣይበልኩ። ኤርትራውያን ኤርትራ መንግስቲ ፀላኢኻ እዩ ናይ ኢትዮጵያ መንግስቲ የጥፈካ ፀላእትኻ እዮም እዚኦም። ንስኻ ከምቲ ዘለኻዮ ከምቲ ዘጀመርካዮ ተቃለስ ሕበር ተቃለስ። ኣብ ዝፈረሰ ኢትዮጵያ ኣብ ዝዓነወ ኢትዮጵያ በዚ ሕዚ እኽሊ በቂሉ ብሰላም ክበልዕ እየ ትብል ተኮይንካ ድማ ንስኻ ንባዕልኻ ትጋገ ኢኻ ዘለኻ እምበር ምስ ኤርትራ ንኹን ዝበለ ኣይበልኩን ኣነ ኣይብልን። እወ ሕጂ እንታይ ድየ ክብለካ ደሊ እንታይ ድዩ መስለካ ሕጂ ንሳቶም ዝገብርዎ ዘለዉ ግን ንኢትዮጵያ ጥራይ እዩ ፀላኢና እንዳበሉ ነቲ ናይ ኤርትራ ገበን ዝገበረቶን ዝተገበረን ደፊኖም ነቲ ህዝቢ ትግራይ ኣደንዚዞም በቃ ሕጂ እቲ ስትራተጂ ዝግበር ዘሎ ሪኢኻ ዋላ እቲ ጂኦግራፊ እዮም ዝቕይርዎ ዘለዉ። ናይቲ ሰብ ጂኦግራፊ ንባዕሉ ሲ ናይቲ ትግራዋይ ቀንዲ ኣፅኒቶም ዘየድሊ ኣልጊሶም ሲ ንዕኦም ዘድልዮም ሰባት እዮም ኮፍ ዘብሉ ዘለዉ። ስለዚ እዚ ንባዕሉ ሲ ብጣዕሚ ሓደገኛ እዩ። ኣነ ሓደ ትግራዋይ ንባዕለ ኣብዛ ግዜ እዚኣ ንፅባሕ እንታይ ይኸውን God knows። ኣብዛ ሰዓት እዚኣ ኢትዮጵያዊ እየ፣ ምስቲ ኢትዮጵያ ይሕሸና ዶ? ከምዚ ብዙሓት እዮም፣ ሚልዮን ዶ? ሚልዮንካ ከይድካ ኣብኡ ተሸረፍ። ዋላ ኤርትራ ሂውኒ ትብል፣ ኣብ ኤርትራ ከይድካ ተሸረፍ። ኢትዮጵያ ሚልዮን እዮም፣ ከየጥፉና ጠፊኦም እዮም ብዙሕ ኣሕዋትና፣ ኩልና ስለ ዘይጠፋእና ዲና? ገና እውን ከጥፍኡና ኸ እዮም። መእትዮምስ እንታይ ኣብኡ ደይ እኒሄ፣ ኣብ ውሽጦም ዝነብር ትግራዋይ ኮኒ። ንዓ ክትናፍቕ፣ ንዓ ስለ ንሳ ክትዛረብ፣ ስለ ትግራዋይነትካን ስለ ትግራይ መሬትካን ክሳዕ መጨረሻ ተማጎት፣ ተኸራኸር። ኤርትራውያን ጸላእትኻ እዮም፣ ኢትዮጵያውያን ጸላእትኻ እዮም። ዋ፣ ኣብዚ ሕዚ እዚ ናምበር 1 ጸላኢኻ ኤርትራ እዩ። ናምበር 2 እንድያ መሰረታዊ ጸላኢ ኣብ ኢትዮጵያ ይሃሉ እምበር፣ እቲ ናምበር 1 ኮይኑ፣ ተዋናይ ኮይኑ ዝኒሄ እዚ ሰዓት እዚ ኤርትራዊ፣ ናይ ኤርትራ መንግስቲ እዩ። ናይ ኤርትራ መንግስቲ ድማ ንናይ ኤርትራ ህዝቢ ዝውክል እዩ። ስለዚ ሰልጠነ ውክሉ እየው ንሓንቲ ትግራዋይቲ ስለ ዝፃረፈ ትግራዋይ ገንዘብ ሂቡ እዩ እሞ ይፅረፋ ትብል እንተኮይንካ፣ ኣንታ ስሱዕ ከብዳም ፅቡቕ ኣይመፀልካ። ኤርትራ፣ ምስ ኤርትራ ተሓንፈፅ፣ ምስ ኢትዮጵያ ተሓንፈፅ ኣይብልን፣ ትማሊ እውን ኣይበልኩን። እቲ ትማሊ ዝበልዎ መራሕትና ናይ ኤርትራ ይኹን ናይ ኢትዮጵያ ፈሰሶም ኮይኑ ፈሲሶ ኣለዉ፣ ወዲቆ ኣሎ። ሕዚ ግን ድምፂ ተኣኪብና ሓይልና ሕዚ ኣፍናን ተወሰነ ገንዘብናን ድማ ኢና ንህዝብና ክንሕግዞ ንኽእል። በተለይ ኣብ ደገ ዘለና ምትሕብባር እዩ እቲ ዋና ወሳኒና። ብልሳንና ብገንዘብና ንሓግዞ ህዝብና። ካብኡ ዝሓለፈ ኣብኡ የለናን ኢና። ኣብዚ ሕዚ እውን We are the world ዝብል ኣብ ትዊተር ኣሎ። ትኽእልዎ ኮንትሪቢዩት ግበሩ። ናብቲ ውፁእ ህዝቢ ዝኸይድ እዩ። ምስ መንግስቲ ዝተሓዝ የብሉ፣ ምስ ፓርቲታት ዝተሓዝ የብሉን። ብቁሩብ እንዳሓገዝና ብዙሕ ክንዛረብ ንኽእል ኢና። ስለዚ ንሕና ሕዚ እውን ንተሓባበር። እታ ናተይ መልእኽቲ ብናይ ኢትዮጵያ ብናይ ኤርትራ ደስ ዘይክብለኩም ይኽእል እዩ። ናይ ባዕለይ ኣመላኻኽታ ኣለኒ። እቲ ኢትዮጵያዊ ክስታይ ኢልካ ተምፀለይ ተኮይንካ፣ ምስኦም ገደል እቶ። ኤርትራውያን ኢልካ ተምፀለይ ተኮይንካ፣ ምስኦም ገደል እቶ። ሕዚ እውን ህዝብና በታ ዘለናያ መራሕቲ፣ መቸም እዚ ህዝቢ እዙይ ከምዚ ዝመሰለ ህዝቢ መራሒ ክስእን ግን የሕዝነካ እዩ። መራሕ እሞ ሕጂ እኮ እቶም መራሕቲ እዮም ዝጋገዩ ዘለዉ እኮ እዩ ዘዛርበና ዘሎ ወርቅነህ። መራሕቲ ይደፍርዎ ኣለዉ ህዝብና። መራሕቲ እወ፣ ንመራሕትኻማ ውቀስ፣ ቀደም እውን ክትወቅስ ነይርካ ኢለ እየ። ካብኡ ሓሊፉ ግን እዚኣ ስለ ዘበለት ብኤርትራ ከምዚ ዝመሰለ ንኢትዮጵያ፣ ብኢትዮጵያ ከምዚ ዝመሰለ ንኤርትራ እናበልካ ከም ኩዕሾ ክስታይ ታፍቲ ታፍቲ ክተዋፅእ ኣይትእቶ። ቀኒዕኻ ትግራዋይነት መስመር ሒዝካ ተቓለስ፣ ስለ ትግራይ ህዝቢ ተቓለስ፣ ስለ ትግራይ መሬትካ ተቓለስ፣ ሓግዝ። ከምቲ ዝብሎ ዘለኹ ሕዚ እውን ሎማዓንቲ ሓገዝ እኒሄ ብሰዓት እዙይ። ኣነ ብዙሕ ስለ ዘይሰማዕኹ እቲ እንታይ እዩ ተርእስቱ ብዙሕ ኣነ ጭልፍ ኣቢለ ንሳ ስለ ዝሰማዕኹ እየ ዝወቅስ ዘለኹ። ንሳ እውን ንተኣራረም እየ ዝብል ዘለኹ። ያ፣ እሺ፣ የቐንየለይ ወርቅነህ። ብመሰንጀር ለኣኸለይ ኢኻ እታ ትብላ ዘለኻ እሞ ሸር በለለይ፣ ሸር ኢለ ከውርዶ ኣነ ኸዓ። እሺ፣ thank you። ሕራይ፣ የቐንየለይ። እሺ በሉ ክቡራት ኣሕዋትን ኣሓትን፣ ብዙሕ ነጥብታት ኣልዒልና ኢና። የቐንየለይ ንፃንሒትኩም ብጣዕሚ እየ ዘመስግን። ብተኻእለ መጠን ግን ሸር በሉለይ፣ ምክንያቱ ብዙሕ ሰብ ኣትዩ ነይሩ፣ ግን ሸር ብዙሕ ኣይኮነን ጌርኩሞ። ሸር ሲ ምንም ዝውድእ ነገር የብሉን። ብሕልፊ ድሕር ትግራዋይ ጉዳይ ዓድኻ ዘግድሰካ ኮይኑ 53 ሰባት ዳርጋ ዓንተወይ ስጋብ 100ን ገለን ነይርኩም። 50 ፍርቂ ሰብ እዩ ዳርጋ ሸር ኢልዎ ዘሎ እሞ ሸር በልዎ። ኣቲኹም ዝነበርኩም ዋላ ዳሕራይ ኣቲኹም ትርእይዎ ሰባት እውን ሸር በልዎ ሓደራ። እዞም በዓል ከምዚኦም ከዓኒ፣ እወ፣ ክዋረዱ እዮም ጋና። ብዙሕ ሰብ ከማን ኮሜንት ኣትዩ ፅሒፉ ብዛዕባኡ። ብጣዕሚ ፅቡቕ። እቶም ሓሰውቲ፣ እቶም ኤርትራውያን ድማ፣ እቶም ብሕልፊ ኣግኣዝያን እንዳኣተዉ ሓቅኻ ሓቅኻ ይብልዎ። እንታይ ክብሉኻ ደኣ እሳቶም ደኣኒ? እንታይ ክብሉኻ ደኣኒ? ስለዚ የቐንየልና። ፅቡቕ ለይቲ። ኣብ ካልእ መደብ ስጋብ ንራኸብ። ፅቡቕ ለይቲ። وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.